Hi everybody. Let's see, share ክንገብር ኢና። ሰላም ሰላም everybody፣ ደሓን ዶ? ሃይ ሃይ፣ ሰላም ኣቲኹም ዘለኹም ሰላም በሉ። ሃይ፣ ሰላም ሰላም። Hi everybody፣ ሰላም ክትብሉ ትኽእሉ ኢኹም። ሕቶ እንድሕር ክትፅሕፉ ከዓ ትኽእሉ ኢኹም። ክንፅበ ኢና ቁሩብ። ሃይ ሃይ፣ ሽመይ ኣድሓነት ዘርኣብሩኽ ይበሃል። I don't know ካብ ፌስቡክ ዲኹም መፂኹም ዋላ፣ I don't know. So ሽመይ ኣድሓነት ዘርኣብሩኽ ይበሃል። ኣብ ሴንት ሉዊስ ሚዞሪ እየ ዝነብር። ኣብ ፌስቡክ ላይቭ ቀዳም ቀዳም ይመፅእ፣ ኣብዚ እውን ይገብረልኩም እየ ማለት እዩ። መብዛሕትኡ ግዜ ኣብቲ ፌስቡክ ላይቭ ትገበርኩ ናብዚ የሕልፎ እየ ማለት እዩ። ሎማዓንቲ ከዓ ኣብዚ ላይቭ ክንኣቱ ኣቢልና ኣለና ማለት እዩ። ሕቶ እንድሕር ኣለኩም፣ ሎማዓንቲ መደብና ብዛዕባ ናይ ኦቲዝም፣ ብዛዕባ ADHD ወይ ከዓ ዝኾነ developmental delay ዘለዎም ቆልዑ እንድሕር ኣለውኩም ሕቶ ክንሓትት ኢና ማለት እዩ። ኣብ ተኣሽሙ እንድሕር ኣብዚ ክትሓትቱ ትኽእሉ ኢኹም ሕቶ። እንድሕር ተኣሽሙ ኣብ ፌስቡክ እንድሕር ኣለኹም ከዓኒ ኣብ ፌስቡክ ደውሉ እሞኒ ኣብ መሰንጀር ደውሉ እሞ ብእኡ ክትሓትቱ ትኽእሉ ኢኹም ማለት እዩ። I think share ገይረ ኣለኹ። So እንድሕር ሕቶ ኣለኩም ብዛዕባ ናይ ADHD ዘለዎም ቆልዑ ወይ ኦቲዝም ዘለዎም ቆልዑ ወይ ሕቶ እንድሕር ኣለኩም፣ እንድሕር ነቶም ቆልዑ ADHD ኣለዎም ኢሎምኹም ወይ ኦቲዝም ኣለዎም ኢሎምኹም ወይ ሕቶ እንድሕር ኣለኩም ብዛዕባኡ፣ ከመይ ይመስል ገለ ክምልሰልኩም ይኽእል እየ ማለት እዩ። ብዙሕ ሰብ ስለ ሕቶ ዘለዎ I'll go ahead and ሕቶ ክምልስ እየ ማለት እዩ ሎማዓንቲ። That's why live ገይረ፣ ብዙሕ ሰብ ስለ ሕቶ ዘሎ ማለት እዩ። እቶም ኣብቲ ግሩፕ ዘለኹም፣ ኣብቲ ናይ ፋሚሊ ግሩፕ እንድሕር ኣለኹም፣ እንድሕር ሕቶ ኣለኩም ብዛዕባ እቲ ኔም ቸክ ፕሮቶኮል ድዩ ዋላ ካልእ ንገብሮ ዘለና ማለት እዩ፣ ብሬን ባላንስ ድዩ ገለ ክትሓቱ ትኽእሉ ኢኹም። ከዓኒ like I said ኣብዚ ክትፅሕፉ ትኽእሉ ኢኹም። ይሪኦ ኣለኹ እየ ትፅሕፎ ዘለኹም ወይ ብመሰንጀር ጌርኩም ደውሉለይ። ሎማዓንቲ ከም ዝበልኮ just ሕቶ እንድሕር ኣለኩም ክምልስ እየ ኣትየ ዘለኹ ኣብዚ እምበር ዋላ ሓንቲ ተኣሽሙ ብዛዕባ ናይ ADHD ብዛዕባ ኦቲዝም ማለት እዩ። እንድሕር ሕቶ ኣለኩም ከም ዝበልክዎ this is free time፣ ድገብሮ ዘለኹ ናይ ADHD, autism and developmental delays። ብዙሕ ሰብ ሕቶ ዘለዎ ምሳይ ስኬጁል ክትገብሩ ኢልኩም ብዙሕ ስለተብል ዘለኹም here's your chance፣ ብፍሪ ማለት እዩ፣ ክትሓቱ ትኽእሉ ኢኹም። Oh, let me share it. I have to share it. ተኣሽሙ። Okay, I will. Hello? Hello? Hello፣ ትሰምዕኒ ኣለኺ? ኦኬ፣ ይሰምዓኪ ኣለኹ። ሕቶ ኣለኪ? ሃሎ። እወ፣ ሕቶ ኣለኪ? ያ፣ ንሰምዓኪ ኣለና ሕጂ። ያ። ግርም። ክሓተኪ ደልየ ሓንቲ፣ ክትገልፅክዮም ፅቡቅ ተረዲእና ኩሉ። እዛ ናይ እንታይ ኢልኪ? እዚ ADHD? ADHD? እወ። እወ። ብዛዕባ እባ ንእሽተይ መብርሂ ትኽእል። ኦኬ፣ ብቅድሚ ሕጂ ተዛሪበሉ ነይረ። ባይ ዘ ወይ፣ ኣብዚ ዩቱብ እንድሕር ኣለኺ፣ ኣብ ዩቱብ ዲኺ ዘለኺ ትርእይኒ ዘለኺ? እወ። ያ፣ ኣብኡ ኣሎ። ያ፣ ብዛዕባ ADHD ቁሩብ ክገልፀ እየ፣ ግን እንታይ እቲ ድፈልዮ ማለት እዩ ካብ ኦቲዝም ክገልፀ እየ። ግን እንድሕር ሞር ደሊኺ ማለት እዩ፣ ኣብኡ ኣብቲ ናይ ቅድሚ ሕጂ ተዛሪበሉ ነይረ እየ፣ ADHD ገለ ኢለ ቅድሚ ሕጂ ተዛሪበሉ ነይረ። So ኣብቲ ናተይ ዩቱብ ክትርእዮ ትኽእል ኢኺ። ግን እቲ ፍልልዩ፣ እቲ ፍልልይ ኩሉ ዲቨሎፕመንታል ተኣሽሙ እዩ፣ ኒውሮሎጂካል ዲስኦርደር እዩ ኩሉ ማለት እዩ፣ ኣብ ሓደ ተኣሽሙ እዩ። ኦኬ፣ ምስ ናይ ኦቲዝም ግን እንታይ እዩ ድፈልዮ? ቆልዓ ወይ ዝኾነ ሰብ ማለት እዩ፣ ADHD ዘለዎ ዝፈልዮ ካብ ኦቲዝም ዘለዎ እንታይ እዩ? መብዛሕትኡ ግዜ እዞም ADHD ዘለዎም ቆልዑት ከምቲ ናይ ኦቲዝም ተኣሽሙ እቲ ሶሻል ማለት ምቅርራብ ምሳብ ገለ ከምኡ ተኣሽሙ ፀገም የብሎምን ናቱ ማለት እዩ። ኦኬ፣ ፀገም የብሎምን። እቲ ብዘረባ ናይ ኮሚኒኬሽን ፀገም የብሎምን። እቲ ናይ ሶሻል ኮሚኒኬሽን የብሎምን ፀገም ማለት እዩ። ካልእ እንታይ እዩ ናታቶም? ማራ ዋዒ ኣለዎም ማለት እዩ። ዋዒ ብጣዕሚ ካብ መጠን ንላዕሊ ዋዒ ኣለዎም ማለት እዩ። ኦኬ፣ ኮፍ ክብሉ ኣይክእሉን እዮም። ኮፍ ኢሎም ዝኾነት ነገር ፀሓፋ ኢልክዮም፣ how do you say፣ ብዓድና እንታይ ኢኻ ክትብሎ፣ ከምዚ ማዕኮሮም ኮፍ ክብሉ ኣይክእሉን እዮም። ብጣዕሚ ዋዕያት እዮም ማለት እዩ። ኣብ ትምህርቲ፣ መብዛሕትኡ ግዜ ኣበይ ኢኻ ትፈልጦ መሲልኪ? ኣብ ትምህርቲ፣ you know፣ ኣብ ሕብረተሰብና ቆልዓ ረብሹ ገለ ኢልካ ትሃርሞም፣ ስቕ በሉ ገለ ትብሎም። ኣብ ትምህርቲ መብዛሕትኡ ግዜ እንታይ ይገብሩ? እዚ ቆልዓ እዚ ረብሹ ኣሎ፣ ነቲ ክላስ ረብሽዎ ስለ ዘሎ ኮፍ ክብል ኣይክእልን እዩ፣ እንዳተዛረበ ስቕ ኢሎም ይዛረቡ እቶም ቆልዑ ማለት እዩ። ሕጂ መብዛሕትኡ ግዜ እንታይ እዮም ድብሉኻ ኣብዚ ዓዲ ገለ፣ "ኦ፣ መድሃኒት ክኾኑ ኣለዎም" እዮም ድብሉኻ። ተዲኪ? ካብ መጠን፣ እንታይ ክብሎም? እንታይ ናቱ መድሃኒት? እቲ ዝተፈላለየ መድሃኒት ኣሎ፣ ዝተፈላለየ መድሃኒት ኣሎ። መብዛሕትኡ ግዜ ከንሰርዳ ዝበሃል ኣሎ፣ ሬድለን ዝበሃል ኣሎ፣ ካልእ እውን ኣሎ ድህብዎ ማለት እዩ። መብዛሕትኡ ግዜ እቲ መድሃኒት ዋላ ሓንቲ ኣየብሎን እዩ። ተረዲእኩም? እቲ መድሃኒት፣ it doesn't cure it ማለት፣ እንታይ እዩ ዝገብሮም? ስቕ ይደብሎም፣ የደንዝዞም ማለት እዩ። ኦኬ፣ ነታ ድርብሽዎ ደለዉ፣ ነቲ ዝርብሽዎ ደለዉ ዝን የብሎም ማለት እዩ። ሶ እቲ መምህር ከኣ እሳ እዩ ድደሊ። 20 ቆልዑት እንድሕር ኣለዎ እቲ መምህር ሲ፣ እቲ ሓደ ቆልዑ እንድሕር ርብሽ ኣሎ ክምህር ኣይክእልን እዩ። ሶ እቲ መድሃኒት እንድሕር ሂብካዮ እቲ ቆልዓ ስቕ ይብል ማለት እዩ። እቲ መምህር ከኣ ክምህር ይኽእል እዩ ማለት እዩ። ሶ መብዛሕትኡ ግዜ እዚ ከኣኒ ኩሉ፣ I think ብቐዳማይ ደዊልኪ ነርኪ ምሽ? I think ኣብቲ ናይ ቀዳም። Yeah, I remember you. So እንታይ ድዩ መሲልኪ? ከምቲ ዝበልክዎ ናይ ADHD ድዩ ዋላ ናይ ኦቲዝም ድዩ ናይ ዝኾነ ዲቨሎፕመንታል ዲለይ ደንጉዮም ደለዉ፣ እዚ ፕሮቶኮል ንጥቀመሉ ዘለና ኩሉ ይሕግዞ እዩ ማለት እዩ። ናይ ኩሉ እዩ። እዎ፣ ሕጂ ደኣ ኣዚዘሉ ኣለኹ። That's good. That's good. ብዙሕ ተኣሽሙ፣ so እቲ ፍልልዩ ከምኡ እዩ። ውዕዩ ዝቆልዓ ኮፍ ክብል ኣይክእልን እዩ። ምስ ካልኦት ስቕ ኢሉ ኣብ ደይ ረይግኡ ይዛረብ፣ ወይ ከዓኒ ካብ ሓደ ቼር ናብ ሓደ ቼር ጥር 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 ይብል። ከምዚ፣ how do you say፣ ኤነርጃይዘር ባኒ ርኢኺ ኣለኺ ኣብዚ ኮመርሻል ገለ ዘርእይዋ? ኤነርጃይዘር ባኒ just ስቕ ኢላ ከምዚ ሞተር ተኣሽሙ ዘይብሉ፣ ዘይጠፍእ ሞተር ጥራሕ ይኸዱ ጥራሕ። ዋዒ ማራ ኣለዎም። እዚ ወዲ ከማይ ዘሎ ማለት። ኣብ ዘረባ ከ ጸገም ኣለዎ? እንታይ ኢልኪ? ዘረባ ፐርፌክት እዩ ዝዛረብ፣ ወላ ሓንቲ ጸገም ናይ ዘረባ ዝበሃል የብሉን። ኦኬ። ግን ዋዒ ኣብቲ ትምህርቲ በቃ ውዑይ እዩ። በቃ ኮፍ ክብል ኣይክእልን፣ ክዛረብ መዓት በቃ። ዘረባ ረቢሽና ኢሎም። ያ፣ ከምኡ እዮም ክብሉኺ ነቶም ካልኦት ቆልዑት፣ ያ፣ ከምኡ እዮም ክብሉኺ፣ ያ። ኦኬ። ምፍራሕ ከሞ ብጣዕሚ እዩ ዝፈርሕ። በይኑ ክድቅስ ኣይክእልን እዩ። ሽቓቕ ዓጽዩ ክሰፍር ኣይክእልን እዩ። ሽቓቕ ዓጽዩ ክሸይን ኣይክእልን እዩ። ግድን ክጽበዮ ኣለና ኣብ ኣፍ ደገ ወይ ጋህ ከብሎ ኣለዎ እቲ ሽቓቕ። ኦኬ። ወይ ክንደይ ዕድሚኡ? 6 ዓመት። 6 ዕድሚኡ። ኦኬ። ሕጂ ገይሩ። ያ፣ I mean፣ እሱ ቁሩብ ምስቲ ADHD ድኸይድ ኣይኮነን። ተረዲእኪ? ናይ ካልእ ተኣሽሙ ኸውን እዩ። ገሊኦም ቆልዑት ይፈርሑ እዮም፣ ገሊኦም ኣይብሉን እዮም ማለት እዩ። እቲ ናይ ADHD ክራይቴርያ ሲ፣ ናይ ምፍራሕ ገለስ ኣይብልን እዩ። እሱ ናይ ካልእ ክኸውን ይኽእል እዩ ማለት just ፈሪሑ ክኸውን ይኽእል እዩ። Maybe he doesn't ምስ ናይ more ናይ ኣታችመንት ክኸውን ይኽእል እዩ። እንድሕር ንዓኽን ብኡን ምሳይ ኩኑ ገለ ክብለኪ ኮይኑ ናይ ካልእ ክተኣሽሙ ክኸውን ይኽእል እዩ ማለት እዩ። But ናይዚ ADHD like I said፣ ከምዚ ቅድሚ ሕጂ ድበልክዎ ናይዚ ADHD መድሃኒት like I said ኣብዚ ዓዲ መድሃኒት ክብልዎ ኣለዎም ገለ እዩ። እዚ መድሃኒት ግን ከምዚ ድበልክዎ ንሽዑ እዩ ደደንዝዞም እምበር ኦኬ ማለት ገሊኦም ብጣዕሚ ስቪር ኣለዉ። ኣነ መድሃኒት እንታይ ይብል ገሊኦም ብጣዕሚ ስቪር ድኾኑሎም ማራ ተኣሽሙ ማለት እዩ ብርቱዕ እዩ። ኦኬ ዋላ ኣነ ከማነ ዋው እዚ ቆልዓ ወይ እዛ ቆልዓ መድሃኒት የድልያ እዩ ትብሎም ማለት እዩ ኣለዉ። ኦኬ ኣብኡ ቅድሚ ምብፅሖም ግን ኣብዚ ኣብኡ ቅድሚ ምብፅሖም ግን ብዙሕ ነገር ክትገብሮ ትኽእል ኣሎ ኣብ ገዛኻ ማለት እዩ። ብዙሕ ነገር ክትገብሮ ትኽእል ኣሎ ኣብቲ መድሃኒት ከይበፃሕካ ተዲኪ። ሕራይ ኣድሕን ሓፍተይ እንታይ ትገብር ሓንቲ ትገብር ዋላ እዎ። ያ ብዙሕ ነገር ብተኣሽሙ ኦኬ ብዙሕ ነገር እንታይ ብመግቢ ከምዚ ዝበልናዮ ብመግቢ ከተብሎ ትኽእል ኢኻ። ንኣብነት ADHD ዘለዎ ቆልዓስ you don't wanna give him ሽኮር ክትቦም ካፊን ሕጂ ሞር ምሽ የተስኣካ ከተስኣካ ኢልካ ኢኻ ትብሎ ምሽ። እዚ ቀጠፍ ካፊን ዘለዎ ቡንዲ ገለመታት እዚ ሽኮራት ነገራት ማለት እዩ። ንዕኡ ከተርሕቀሎም ኣለካ ማለት እዩ። ዝተፈላለየ እነን እቲ ድቅስሉ ግዜ እቲ ዝትስእሉ ግዜ ታሽሙ ትብሎም ሩቲን ክትህቦም ኣለካ ማለት እዩ። ተዲእኪ እነን ኩሉ ነገር ላይክ እዚ ብሙዚቃ ዝሰምዕዎ ድዩ ተኣሽሙ ብዝተፈላለየ ክትብሎ ትኽእል ኢኻ። በቲ መግቢ ዝበልዕዎ ድዩ ክትኣልዮ ትኽእል ኢኻ። ብዙሕ ኣሎ ክትገብሮ ትኽእል ቅድሚ ኣብ መግቢ ኣብ መድሃኒት ምብፃሕ ማለት እዩ። There's a lot ክትገብሮ ትኽእል ሲ። ያ ብዙሕ ኣሎ ክትገብሮ ትኽእል ቅድሚ ኣብ መድሃኒት ምብፃሕ። ኣብ መድሃኒት ኩሉ ግዜ ናይ መወዳእታ ተኣሽሙ ክኸውን ኣለዎ ማለት እዩ። ናይ መወዳእታ ኩሉ ግዜ መደብ ጌርካ ከም ደብሉ ስለምንታይ ዲስኦርጋናይዝ ዝኾነ እዩ እቲ ተኣሽሙ ማለት እዩ። ፀገም ኣለዎም ኮፍ ኢሎም ንክውድኡ ንዝኾነ ንኣብነት ሆምወርክ ክግበር እንድሕር ኢልካዮ ዕዮ ገዛ ስራሕ ጋሕ እንድሕር ኢልካዮ ሸቓቕ ክኸይደ ክሰቲ እዚ ከብለ ከብለ ተረዲእኪ ከምኡ እንዳበሉ እዮም ደብሉ። ሕጂ ያ ሰብ ቀስ ቀስ ጌርካ ከመይ ገይሮም ኣብ ስሩዕ ከም ደኣቱ ክትሕግዞም ኣለካ ማለት እዩ። ንእሽተይ ከለዉ እንድሕር ኣቢልካዮ ከዓኒ ጀሚርካዮ ከዓኒ እንዳበለ ይኸይድ ማለት እዩ። ተረዲእኪ? ስለምንታይ እቲ መድሃኒት እንድሕር ጌርካዮም ወላ ሓንቲ ኣይምህሮም ድዩ ደሎ ኣይምህሮም ድዩ ደሎ ወላ ሓንቲ ንድሕራይ ድኸውን ወላ ሓንቲ ትምህሮም ዲኻ ደለኻ ጥራሕ የደንዝዞም ኣሎ። ኦኬ ደንዚዞም ስቕ ኢሎም ኣብታ ትምህርቲ ይረበሹን መብዛሕትኡ ግዜ ከዓኒ ካብታ ትምህርቲ ውፅእ ምስ በሉ then ማራ ኣብ ገዛ ይርብሹ። ስለምንታይ ተዓፅዩ ስለ ዝፀንሐ እቲ መድሃኒት ምስ ከደ ዌር ምስ ኮነ ማለት እዩ ብድሕሪ ትምህርቲ ማራ ውዕያት ይኾኑ ማለት እዩ። እስኻ ከየፍቀድካሎም ነቶም ትምህርቲ ግን መድሃኒት ኖ ዝኾነ ሰብ ከየፍቀድክሉ መድሃኒት ድህብ ሰብ የለን። ዋላ ሓኪም ድዩ ዋላ ተኣሽሙ ድዩ ከየፍቀደ ወላዲ ከየፍቀደ መድሃኒት ክህቦ ኣይክእሉን እዮም። ያ ብናትኩም ተኣሽሙ መድሃኒት ከየፍቀደ ወላዲ ትሕቲ ዕድመ እንድሕር ኮይኖም ወላዲ ከየፍቀደ ክህብዎም ኣይክእሉን እዮም። ሕጂ ኣብዚ ናይ 6 ዓመት ዘለዎ ግዜ ክንቆፃፀሮ ንኽእል ዶ? ከምዚ ቁሩብ ኣብቲ ሩቲን ክነእትዎ ንኽእል እዩ ምሽ? ያ ይከን ኣብ ድኾነ ዋላ ዓቢ ሰብ ኮይኑ ዋላ ዓበይቲ ሰብ ኮይኖም ኣለዉ እንዶ ዋላ ኣዶልትስ ዝኾኑ እኮ ኣለዎም ከምኡ ደለዉ ADHD ዘለዎም ኣለዉ። So ንዕኡ ጥራሕ ይመሃርዎ ስለ ዝኾኑ ምስ ዓበዩ ኦኬ ኣብየስሊ እቲ ዲስኦርጋናይዝ ስለ ዝኾነ ክሰርሑ ኣይክእሉን እዮም ገለ። So ከመይ ጌርና ናብቲ ኦርጋናይዝ ከም ድኸዱ ንእሽተይ ታስክ ንእሽተይ ታስክ ሓደ ሕጂ ዓቢ ታስክ እንድሕር ሂብካዮም ብጣዕሚ እዩ ተኣሽሙ ደብሎም። So ነንእሽተይ ጌርካ ነንእሽተይ ብሬክ እንዳሃብካዮም ዕረፍቲ እንዳሃብካ ገለ ነገራት ማለት እዩ ትሕግዞም ትኽእል ኢኻ ብኢታት። ተኣሽም ስለምንታይ ከም ዝበልኮ ዲስኦርጋናይዝ ይኾኑ እዮም። ኣብ ሓደ ኮፍ ኢሎም ሲ ከብሉ ይክእሉን እዮም ክውድኡ ይክእሉን እዮም ማለት እዩ። So ነዚኢታት ከም ዝበልኮ ብዝተፈላለየ ጌርካ ከተብሎ ትኽእል ኢኻ። ስለምንታይ ኣሜን ኣሜን። ኦኬ በሊካ ንኻልኦት ከዓ ተኣሽሙ ደውሉ ብመሰንጀር ኦኬ። ሕረ ሕረ ካልኦት ይብላ። ኦኬ ባይ። Okay, you can call, let me see, Frowini. I can't call you. You gotta call me because I don't know ከመይ ገይረ ክረኽበኩም እየ ኣብዚ ብዙሕ ሰብ ስለ ዘሎ። I would say ደውሉ ንስኻትኩም፣ ብመሰንጀር ጌርኩም ደውሉ። ብመሰንጀር ጌርኩም ደውሉ ንስኻትኩም because ብዙሕ ሰብ ስለ ዘሎ I can't find it. ብዙሕ ሰብ እዩ ከዓ ብታሽሙ ዘሎ። Let me see. At least ደውሉለይ እሞ ኣብኡ ክጸንሕ and then, oh, okay. I think ኣኽበረት፣ is it ኣኽበረት? Hi ኣኽበረት። Hello? Hello? Hi ኣኽበረት፣ ደሓን ዶ? ደሓነት። Hi፣ ከመይ? ሰላም እዩ፣ ኣምላኽ መስገን። ሰላም እዩ፣ ኣምላኽ መስገን። ጽቡቕ፣ ደሓን ዶ? ጽቡቕ ይስማዕ ኣሎ? እወ፣ ጽቡቕ ይስማዕ ኣሎ። ሕቶ ኣለኪ? ያ፣ እወ፣ ሕቶ ኣለኒ። ሎማዓንቲ ቆጸራ ሒዘ ኣለኹ። እቲ ናይ ውልቂ ማለት እዩ፣ ክንዘራረብ ምሳኺ። ኦኬ፣ ዳሕራይ እስኺ ኢኺ። ኦኬ፣ ኦኬ፣ I see you. ኦኬ። እወ፣ ኣነ እቲ ኣብቲ ሰዓት ኣይተረድኣንን ኣሎ። ኦኬ፣ እቲ ሰዓት obviously ናይ ምሽ፣ ኣበይ ዓዲ ኢኺ ዘለኺ እሞ? ሆላንድ ኣለኹ። ኦኬ፣ it's gonna be ምሸት፣ ብኣኺ ምሸት ይኸውን ማለት እዩ። Like ሰዓት 1 ናይ ንግሆ ገለ ይኸውን። ብኣኻትኩም ንግሆ ክኸውን እዩ። ተረዲእኪ? ቀዳም ድዩ ሎማዓንቲ? ቀዳም፣ I think ሪኤኪ ኣለኹ። So ብኣኸሲ ብጣዕሚ ንግሆ ክኸውን እዩ። That's why ይብለኩም ነይረ ኣብቲ AM፣ PM ቅድሚ ቀትሪ፣ ድሕሪ ቀትሪ ኢለ ጽሒፈልኩም ዘለኹ። ደሓር እንድየ ሪኤዮ፣ ኣድሓነት ሓፍተይ። ያ። እወ፣ ደሓር ሪኤዮ። ኦኬ። ሒዘ ምስ ወዳእኹሲ፣ ኮንትሮል ገይረዮስ፣ ግን ቆጸራ ገይረ ኦረዲ ገለ ኢለስ እስከ ደሓን ክሓታ ገለ ኢለ ጽሒፈልካ ከማን ኣለኩ ኣብ ኢሜይል። ኦኬ፣ ኦኬ። It's okay። እንድሕር ደይጥዕመኪ ኮይኑ፣ ክንቅይሮ ንኽእል ዲና? እንድሕር ደይጥዕመኪ ኮይኑ ካልኦት ኣለዉ መሊኦም ዝጽበዩ፣ so ንዓኣቶም ክብለሎም ይኽእል እየ። There's always, the only thing is ዳሕራይ ኣይትረኽብን ኢኺ ይመልእ ስለ ዘሎ፣ ሕጂ ንዳሕራይ ዝኸውን ርኸቢ ማለት እዩ። በቲ ናትኩም ሰዓታት ገለ። ኦኬ፣ ካላስ ደሓን በቃ። ኣውራይ። ደሓን ጸገም የብሉ። But you can cancel it. ካንስል ግበርዮ፣ ካንስል ትገብርዮ ትኽእል ኢኺ። ይመልእ እንድሕር ተሃልዩ፣ እሞ እንታይ ድዩ ክድንጉየኒ ንዓይ ከም ዝበልክዮ ይመልእ እንድሕር ተሃልዩ፣ ኣነ ከዓ ቀልጢፈ ክረኽበኪ ስለ ዝደለኹ። ያ፣ ምምላእ ይመልእ ኣሎ። ዓንተ I think Wednesday ገለ ኣሎ እንድሕር ደሊኺ እሱ እምበረ፣ ካንስል እንድሕር ጌርክዮ ሕጂ፣ I know somebody ክወስዶ እዩ already፣ ወይ ከዓኒ wait list ስለ ዘሎ ክድውለሎም እየ ተኣሽሙ ድብሉኒ ኣለዉ ማለት እዩ። ግዜ እንድሕር ኣለኪ ቅድሚኡ ገለ ድብሉኒ ኣለዉ፣ ክድውለሎም ይኽእል እየ ማለት እዩ፣ እንድሕር ክትቅይርዮ ደለኺ። ካላስ ደሓን ጸገም የብሉን። በቃ ደሓን ክላስ እንዲ ዘለኒ ዋላ መምህር ይፍቂድያ ክወጽእ እየ። ሓደ ፈረቓ ናይ ቀትሪ ምሽ? ኖ፣ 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 ናይ ንግሆ። ኖ፣ ናይ ንግሆ ንዓኹም ንግሆ ለይቲ ይኸውን። ሕጂ ንግሆ ምሽ ደኣ ሰዓት ክንደይ ማለት እዩ ንግሆ ለይቲ? ንግሆ ለይቲ ደቂስኩም ከለኹም፣ ደቂስኪ ከለኺ ንግሆ ለይቲ፣ ንግሆ ናይ ታሽሙ ይኸውን ዘሎ ማለት እዩ። ወጋሕታ ማለት ድዩ? የስ፣ ወጋሕታ። ብኣኻትኩም። በቃ ጽቡቕ፣ ከምኡ ከዓ ጸገም የለን። ከምኡ ሕሸኪ? ኦኬ፣ ሽግር የለን፣ ክጽበየኪ እየ በቃ። ኦኬ፣ ኦኬ። ከምኡ ይሕሸኒ፣ ደሓን ጸገም የብሉን። ከም ዝበልክዮ ትናዋሕ እንድሕር ተኾይኑስ ኣነ ከዓ ክነዋሕ ኣይደለኹዎን ኣለኹ። ያ፣ ያ፣ I mean, you can go ኣብቲ ካላንደር ከይድክስ ክትርእዮ ትኽእል ኢኺ። ኣብቲ ካላንደር ከይድኪ ኣሎ። ግን ከምታ ዝበልክኺ ቅድሚ ቀትሪ፣ AM ማለት ቅድሚ ቀትሪ እዩ፣ PM ማለት you know፣ ድሕሪ ቀትሪ እዩ። So እሱ ክትብልዎ ኣለኩም ማለት እዩ። That's why ሰብ ስለ ዝተጋገዩ ኣብኡ ጽሒፈዮ ዘለኹም ገይረ። በቃ። ኦኬ በለ፣ ኦኬ። I'll see you ዳሕራይ then፣ ክርእየኪ እየ ዳሕራይ፣ ኦኬ? ሓራሽ፣ ከይሕዘኪ። It's okay, okay. ሓራሽ። Bye. Okay, anybody ደውሉ። Messenger ተቐበልኒ። You can try. Okay, there you go. Hello? Hello? Hello, hello፣ ኣድሓን። ሃይ፣ ደሓን ዶ? ጽቡቕ፣ እግዚኣብሔር ይመስገን። ደሓን ዶ? ደሓን፣ እግዚኣብሔር ይመስገን። መጀመርታ ብጣዕሚ እየ ዘመስግነኪ፣ ከም ጌርኪ ንኩሉ ህዝቢ ክትምህሪ ምኽኣልኪ። ብጣዕሚ እየ ዝድነቕ ብኣኺ። ገንዘብ ሃብኪ፣ ኩሉ ግዜ ገንዘብኪ፣ እከታተለኪ። ገንዘብኪ፣ right? Welcome, yeah. ያ። ሓደ ነገር ክሓተኪ ደልየ ዘለኹ ግን፣ ወደይ ወዲ 9 ዓመት እንድዩ። ያ። ሕጂ ናይ ስፒች ጸገም ነይርዎ። ማለትሲ ናይ ምዝራብ ማለት እዩ። ያ። ብሓገዝ ክዛረብ ክኢሉ። ኦኬ። ባህርያት ከማን ብዙሕ ነገር ቀይሩ። ያ። ላይክ ምቕምቃም ዘይፈቱ ዝነበረ፣ ዋላ ከም ስዊሚንግ ገለ፣ ሕጂ ብዙሕ ቸንጅ ገይሩ። ኣብ ዋላ ቢሄቨሩ ኩሉ ነገር ማለት እዩ። ያ። ግን ሓንቲ ነገር ክሓተክ ደልየ ዘለኹስ ሕጂ ኣብ ናትኪ ምስ ተዓዘብኩ ማለት እዩ። ሕጂ ከምዚ ይሓርቕ ምሻሎ ኣንገር ኸውን ይሓርቕ ድዊን ከዓ ሙዚቃ ከምዚ ክሰምዕ ከሎ እዝኑ ገለ ይሓብእ ከም ምሻሎ የብሎ። ናይ ድምፂ ሰንሶሪ ኣለዎ ማለት እዩ። ናይ ድምፂ ሰንሶሪ ኣለዎ። ብጣዕሚ ክስታይ ይኾኖ። ሰሓትስ ከምዚ ክስታይ ይኸውን ይሓርቕ ከምዚ በቃ የተናው ኣሕዋቱ ገለ ሕጂ ተፃዊተን ዓው ኢለን ደሪፈን ገለ ንምንታይ ከም ዝገብራ ስቕ ደይ ትብላ ገለ ኢሉ ዝፀርፅር። ሕጂ ኣነ ብሎ በይንኻ ዋላ ተፈለ ንስኹም ከዓ ዝግበራ ገለ ብለን ማለት እዩ። ግን ከምዚ ሆሊዴ ገለ ከይድና ከዓ ከምዚ ብዙሕ ሙዚቃ ዓው ዝበለ ተሰሚዑ ናይ ቆልዑት ገለ በቃ ይርበሽ። ምስ ሰብኣይ ተሓባቢርና ደቂ ያና ካልኦት ሕዝ እዮም ሒዝብን ግን ክሓት ገለ ዘለኹስ ሕጂ ናብቲ ትምህርቲ ከይደ ማለት እዩ። ብናይ ስፒች ገለ ዝኾነ ስፔሻል ኤዱኬሽን ግብሮ እየን ሳፖርት ግብሮ እየን 1 hour a week ማለት እዩ። IEP ኣለዎ ዲ? IEP ኣለዎ? እንታይ ኣለዎ? IEP ኣለዎ? ናይ ስፒች ጥራሕ እዩ ፀገም ነይርዎ። ግን ሕጂ እንታይ ለየን ንዓኹም ዝሰማዕኹ ማለት እዩ ከምዚ ናይ ኣውቲዝም ክትገብራ ለይ ትኽእላ ዶ መርመራ ማለት ንሆስፒታል ሲ ከተብልኦ ትኽእላ ዶ ኢለየን ማለት እዩ። ሕጂ ሰዲደናኒ ብኣሞይ ገይራትሉ ማለት እዩ። ሕጂ እቲ ሪዛልት ኢላትኒ ዲፊካልት እዩ ንዓይሲ ክህቦሲ ብጣዕሚ ዲፊካልት ኢላትኒ። ከምዚ ኣለዎ ኢለስ ኢላስ I don't feel ከምዚ ኤቪደንስ ፕሩፍ ኣይገበርኩን ንዑስ ክህቦስ ኣይከኣልኩን ኢላ። ሕጂ ግን እንታይ ኣነ ቀንዲ ወሪድ ኮይኑ ኣለዎ ቀንድስ ዘይንድኒ ይብለኒ። Some people don't understand me. ኣብ ትምህርቲ ውዒሉ መፅእ some people they don't understand me. ወይ ከዓ ኣነ ከምዚ ገለ ገለ ብለኒ ምሽ ክርድኦ ገለ ከምዚ ምሽ እስኻ ከማ ከምቶም some people ኮንኪ you don't understand mommy ይብለኒ። ሕጂ ኣነ ከመይ ገይረስ ክሕግዞ ይኽእል? So it's okay. መጀመርያ ክንብሎ ዘለና obviously yes, nobody ኩሉ ሰብ ኣይርዳኣናን እዩ። Not everybody is going to understand you, right? I mean, in life, not everybody is going to understand you. You have to find your crowd. You have to find your tribe, kind of. ምሽ ኣብቲ ትምህርቲ especially ሕጂ እቲ ዕድሚኡ እንተኣሽሙን ኣሎ እንዶ ያ ኩሉ ነገር ኣብ ላይፍ ሲ the same thing ስኸሙ ክትብሊ ኢኺ። You know what? ንዓይ ከዓ ገሊኡ ሰብ ኣይርድኣንን እዩ, right? ኩልና ኣለና። ገሊኡ ሰብ ዋላ ነድሓነት ገሊኡ ዘይርድኣ ኣሎ ምሽ ከምኡ ኣለና ኣብ ላይፍ ሰናሲ ገሊኡ ሰብ ኣይርድኣናን እዩ። So ዝርድኣና ሰባት ክንረክብ ኣለና ማለት እዩ, right? ሕጂ ኣብ ቆልዑት እቲ ናቱ ፀገም ደይኮነሲ ናትና ፀገም ተኣሽሙ ዘይኮነስ ዋላ ደዝመረ ዘረባ ተዛሪብካ ድዩ ክኢልካ ድዩ ዝተኣሽሙ ኣሎ ምሽ ኣብ ላይፍ ሲ ገሊኡ ክርድኣካ እዩ ገሊኡ ኣይርድኣካን እዩ። ሕጂ ፍቲ ትምህርቲ ዋላ ንእሽተይ ከሎ ሕጂስ ወዲ 4 ያ ሕጂ ብጣዕሚ ለውጢ ርእዩ ማለት ክሪኦ ከለኹ ሕጂ ካብ ወዲ 4 ስጋዕ ሕጂ ብጣዕሚ ለውጢ ርእዩ። ምክንያቱ ቅድሚ ሕጂ ይሓርቕ ኩሉ ግዜ በቃ እንተ ሕጂ ሰዓት ሰዓት ሕጂ እታ ቁርብ ዘላቶ ትምህርቲ መምህር ተተዛሪባቶ እንተ ብካልእ ሓሪቑ በቃ ሙሉ መዓልቲ ነፂግዋ ይውዕል ሻሎ ስምዖ። ሕጂ ኣነ ምስ መፀኒ ንዓይ ዋላ እዩ ዝነፅገኒ ኢና ንብሎ ስቕ ኢለ ይፅበየ ሰዓታት ሽዑ እንታይ ድዮ ክነግረካ ኢለዮ እንተደይ ተዛሪብካኒ ክፈልጦ ኣይክእልን እየ። ክርድኣካ እንተኮይነ ክትነግረኒ ኣለካ ውሽጥካ ዘለካ ገለ ብሎ ነግረኒ ሽዑ ኢለዮ ከመይ ኮንካ ሕጂ ፈኺስካ ዶ ቁሩብ ማለት ትዘራረብ እንተኽኢልካ ኢለዮ ይፈኽሰካ። ስለዚ ካባይ ትሕባእ ኢለዮ። ሕጂ እቲ ቀንዲ ፅቡቅ ማራ ብዙሕ ለውጢ እዩ ካብ ወዲ 4 ስጋዕ ሕጂ ብጣዕሚ ብዙሕ ለውጢ እዩ። That's good. ንዓይ ካብ በስ ናልቲ መፂ ንዓይ ክሊ ዝነግረኒ ኣነ ከዓ ይርድእ። That's good. እንታ መሓዝተይ ገለ ወፅየ በቃ ናበይ መፂኡ ዝነግረኒ ፃወት እንታይ ይኸውን ዋላ ብጣዕሚ ንፉዕ እዩ። ሕጂ ይብሎ ኣነ ኩሉ ግዜ እዩ ዓይኒ ማለት ኩሉ ግዜ ዝጥምቶ ዝዛረብ ማለት እንታይ ይርድአ ሕጂ ብሎ ዋላ ንተጫወቱ ኣብዚሕዎ ንስኻ ጥረት ሒዝካ ዋላ ኳይት ሩም ንዓና የብኹን ኣብዚ ኩሉ እሶም ደዚ ዘረድኡኻ ንስኻ እውን ክትርድኦም ፈትን። ምክንያቱም እሶም ኣይተረድኡኻ ኦኬ ግን ንስኻ ተረድኣዮም ኣብዚ ኮፍ በሎ ኦኬ ንሽዑ ይሰምዓኒ ማለት እዩ። Yeah, you know what else? You know what else? Let me ተኣሽሙ ከይርስዕ ከለኹ you know what else? ርኢኸ ኣለኹ ምሽ noise cancellation ተኣሽሙ ምሽ ኣሎ? Noise cancellation headphone ምሽ ኣሎ? You can get him one ከምኡ። ኣለዎ ከምኡ? You can get him ከምኡ noise cancellation ኣሎ እንዶ because we know ኩሉ ነገር ድሓን እዩ ደሎ እሱ ስለ bother ዝገብሮ ደሎ he can put that sensory ስለ ዘለዎ bother ክገብሮ ከሎ ኣብ ዝኾነ እንድሕር ርኢኸዮም ኣለኹ ቆልዑት ከምሎ እንታልኪ። ምክንያቱ እዚ ካባክ ክዕዘብ ምጀመርኩ እቲ ናይ ኣውቲዝም ግበረለይ እምበር ቅድሚ ሕጂ ምስቲ ናይ ዘረባ ፀገም ነበሮ ናቱ ፀገም ጥራሕ ይመስለና ነይሩ። ገሊኦም ኣለዉ ናይ ዘረባ ጥራሕ ዋላ ነይሩ ሕጂ ናንስቶፕ። Okay. ዋላ እታ ዶክተር ከማን ኢላትኒ ሕጂ ምናልባሽ ኮሚኒኬሽን እንሻሎ ኣብቲ ናይ ኮሚኒኬሽን ዝፀገሙ ደሎ ሕጂ ኢላትኒ ምናልባሽ ከማን ስፒክ ዲፊካልት እንተኮይኖም ሳምታይምስ ከምኡ ክኾኑ እዮም። Yes, they get ታሽሙ, they get frustrated. Yeah, frustrated ይኾኑ እዮም። እቲ ማለት እቲ ፀገም ዘሎ ሲ ሕጂ እቲ እንታይ ይኸውን ሕጂ እሱ እንታይ ክዛረብ ከሎስ ከምዚ ህድእ ኢሉ መፂኡ ይነግረክን እዩ። በቃ እታ ምስ ከፈተ ዘረባ ሲ ቱቱቱቱታ በቃ እታ መልእኽቱ እንታይ ዝገብር ኣለኺ ይርድኦ ገለ ይገብር። ወላ ምስ ዕሩኽቲ ክላስ ገለ ሕጂ ዕሩኽ የብሉን ብዙሕ። ግን ፍሬንድሊ እንድዩ ግን ምፅእ ኢሉ ከይዱ ኢሉ ምዝራብ ጥራሕ ይፈልጥ። ትብሎም ሕጂ ገሊኦም ስሕቁሉ ገሊኦም ኣይግደሱን። ሕጂ ኣነ ከማ ዝስማዓኒ ቻለኪ ከመይ ገይረ ያ ሕጂ በቃ ክስታይ ኣብ ሳመሪን ዌይቲንግ ሊስት ገይራቶላ ኤገይን ማለት ያ ሕጂ እንታይ መስልኪ ግሬሲ ኣብ ከምኡ በፂሓላ ምሽ ይብለኩም ነይረ። I don't know ናይ ቀዳም ድሕር ሰሚዕኽኒ ዘረባ ምሽ ሕጂ ኣይትዛረብን ምሽ ሜራ ወላ ሓንቲ ዘረባ ኣይነበራን። ሕጂ ከዓ ዘረባ ካብ ድመፅእ I mean non stop ዘረባ እንድሕር ደይዛረቡ ነይሮም ዘረባ ጀሚሮም then እዋ ክመፅእ ከሎ ሲ ብተኣሽሙ እዩ ዝመፅእ ማለት እዩ። ዘረባ non stop። ሕጂ እንታይ ንምህር ኣለና? ኦኬ ትዛረብሉ ግዜ ኣሎ፣ ትሰምዐሉ ግዜ ኣሎ፣ ሪጋ ከዓ ክትብና ኣለኪ ማለት እዩ። እዚ ከዓ ኣሎ ክንምህሮም ዘለና ማለት እዩ። ራይት? ሕጂ that's why እንድሕር ከምኡ ኮይኖም ኣብ ትምህርቲ ሲ ኣብቲ ፍሬንድስ ዋላ ከምኡ ገይራ እንድሕር ትዛረቦም ኣላ ተኣሽሙ ክብልዋ እዮም ማለት እዩ። ኦኬ ሪጋ ናታ ግዜ ንዕኦም እንድሕር ደይትቦም ኣላ። ናቱ ተሰንብደንስ ክሳይ እያ ይርዳእ እዩ ይሰሚዕ እዩ። ከምዚ ማለት ዝሰምዓዩ ጠባዩ ብጣዕሚ ንፉዕ እዩ። ጠባይ ስወል ሓንቲ በቃ ፀገም የብልና ዋላ ብኩሉ ነገራቱ ጥራሕ እንታይ እያ ሓደ ሰብ እውን ዝኾነ ነገር እንተሕሪቕዎ በቃ ሙሉእ መዓልቲ ክስታይ ይኸውን ወይ ከዓ ከምዚ እሱ ዝተዛረቦ እንተደሊ ተረድእዎ በቃ ክስታይ ይብለኪ እዚኦም some people you don't understand them በቃ ኣይትርድኡን ይከኣሉን በቃ ይብል። Okay, so yeah, ነዚ we just have to break it. ከመይ ጌርካ Yeah, we have to break that. It's okay. ሓደ ሓደ ግዜ ኣይርድኡኻን እዮም ግን ሓገዝ ክሓትት ከም ዘለዎ። ንምንታይ our job is እንድሕር እስኺ ደይተረዳእኽኒ ከረድኣኪ ክፍትን ኣለኒ። እስኺ እንድሕር ደይተረዳእኽኒ ዝኾነ ነገር ከረድኣኪ ክፈትን ኣለኒ ማለት እዩ። Right? በቲ ንዓኺ ዝርድኣኪ ከረድኣኪ ክኽእል ኣለኒ። So ንዕኡ ከዓ እንታይ ክንብሎ ኣለና? ኩሉ ሰብ ነናቱ ኣረዳድኣ ስለ ዘለዎ maybe እታ መምህርካ ብካልእ ሸነኽ ማለት ብካልእ ወገን ክተረድኣ ፈትን። ግን ኩሉ ግዜ ኩሉ ሰብ ሲ ክረድኣልካ ኣይክእልን እዩ። ኩሉ ሰብ your friends ክኸውን ኣይክእልን እዩ ማለት እዩ። Right? ግን ዝኾነ ነገር ክትዛረብ ከለኻ ሲ ኮሚኒኬሽን እንድሕር ትገብር ኣለኻ እስኺ እንድሕር ኣይተረዳእኽንን ኣይተረዳእኹኽን እንድሕር ኢልክንስ ክፍትን ኣለኒ ብካልእ ተኣሽሙ ከረድኣኪ ማለት እዩ። እዚ ሕጂ እንድሕር ሕፅረት ኣለዎም ተፀገሙ ምስ ዓበይቲ ፍሬንድሊ ፅቡቅ ዘላቶ ምስ ዓበይቲ ማራ ስለ ንሰምዖ ድዩ እንታይ እዩ ፍሬንድሊ ምሻለኪ ከምዚ ክዛረብ ሲ ናፅነት ኣለዎ። ምስ ቆልዑ ግን ክርድእዎ ይክእሉ ንኾኑ ምሻሎ ቆልዓ እዮም እሶም ከማን ክታትብሎም ኣይትኽእልን ዋላ ንሕዋቱ ዝገዛ ሕጅስ እሶም ክዛረባ ክደርፋ ከለዋ ገለስ ይሓርቕ ኡፍ ገለ ብለኒ። ሕጂ በቲ ነተይ ክውፅእ ኣይደለኹን ስቕ በላ ቴሌን ንዐን። No, just get him a ታሽሙ just get him a noise cancellation because ሳተን ገዘእኒ ስገዙ እዩ። So እንድሕር እሱ ባደር ገይረ ነው there you go, he just puts that. That's why ነቲ ናይ ካንስሌሽን ገይሮሞ ደለዉ ኣብቲ ታሽሙ ገይረ ኣለኹ by the way. Okay, yeah, so just ንዕኡ እሱ ባደር ክኸውን ከሎ ከቐምጣ ይኽእል እዩ ኣብ ድኾነ ማለት እዩ። ዋላ that's why ኣብ ትምህርቲ ከማነይ they allow ንዕኡ ከምፅዎ ኣላው ይገብሩ እዮም። እንድሕር ቶም ቆልዑ ባደር ይገብሮም ኮይኑ ናይ ሰንስሪ እንድሕር ኣለዎም ዋላ ቶም ትምህርቲ they allow it ማለት እዩ ክገብርዎ የፍቅድሎም እዮም። Yeah, okay, ከብለኪ ካልኦት ይፅበዩ ኣለዉ። Okay, ሕራይ ሕራይ ባይ በል። ገንዘብኪ ገንዘብኪ። Okay, bye. All right, let me see. ፍረወይኒ ትራይ ሕጂ ትራይ ሕጂ ፍረወይኒ ሕጂ ፈትኒ ካልእ ሰብ ከየበላ ከሎ because ድመፀ ደብል ኣለኹ። Please accept me. ሕጂ ደውሊ። I can't ክድውለልኩም ኣይክእልን ንስኻትኩም ክድውለይ ኣለኩም because let me try ኣብዚ ክፍትን ይኽእለ። Yeah, you have to, yeah, እስኻትኩም ክድውለኩም። There you go. I see you. ነቢያት, is that you? እስኺ ዲኺ ነቢያት? ሃይ ነቢያት። ከመይ ውዒልኪ? ፅቡቅ፣ እግዚኣብሔር ይመስገን። ደሓን ዶ? ሰምዕኒ ኣለኺ? እወ፣ ሰምዓኪ ኣለኹ። እግዚኣብሔር ይመስገን። ሓፍተይ፣ ከመይ ኣለኺ? ምስ ስድራኺ፣ ምስ ደቅኺ፣ በዓል ቤትኪ? ፅቡቅ፣ ኩልና ፅቡቅ ኣለና፣ እግዚኣብሔር ይመስገን። ፅቡቅ፣ ፅቡቅ ኣኔና ሓፍተይ። እዋእ፣ እዚ መደብ ብጣዕሚ ኢና ንከታተለኪ ዘለና፣ ብዙሕ ከዓ ንምሃር ኣለና ሓፍተይ። That's good. እግዚኣብሔር ኣዕዚዙ ይባርኽኪ። ኣሜን። ግን ኣነ ሓንቲ ሕቶ ክሓተኪ ደልየ፣ ተመሳሳሊ ናይዛ ሓፍትና ክትዛረቦ ዝፀንሐት እያ። ሕጂ ዓብ ወደይሲ ወዲ 7 ቀሪቡ ኣሎ ማለት እዩ። ሕጂ ኣብ ኪንደርጋርተን ከሎ ኣፉ ልምልም እዩ፣ ከምዚ ፀያፍ ዓይነት ነይሩ። ደሓር ሎጎፔዲ ቴስት ክትገብርሉ ኣለኪ ገለ ኢላ ነታ መምህሩ፣ ብከምኡ ድሕሪ ክልተ ግዜ ኣቢላትሉ ማለት እዩ፣ ጌራትሉ። ሕጂ ደሓን ኮይኑ ኣሎ ማለት እዩ። Okay, that's good. ኣብ ቀዳማይ ክፍሊ ኣሎ። Okay. ስፒች ገይሮምሉ? ስፒች ገይሮምሉ ዋላ? እወ፣ መምህር ናይ ሎጎፔዲ ዓይነት ማለት እዩ። Okay, okay. ናይ መልሓስ። Yeah, ናይ ስፒች። Yeah, yeah, go ahead. ሕጂ ድፍረት ናይቲ ቋንቋ ስለ ዘለዎ ግን እንታይ ኣሎ ፀገም፣ እቲ ዝበልኦ ሲ ተቐቢሉ ኣየምፅኦን፣ የጉድሎ። Okay, okay. ሕጂ ዝኾነ ነገር ኣብዚ ገዛ ከዓኒ ንዕኡ ደስ ዝበለቶ እንተዘይጌርካያ ይቁጣዕ፣ ካብ ዓቕን ላዕሊ ይቁጣዕ፣ ይሓርቕ። ድሕር ዘይጌርካሉ ቀልጢፍካ ወይ ክትገብረሉ ዘይከኣልካ እንድሕር ሓሲብካ ወይ ክትረኽባ ዘይትኽእል ኮንካ ሰሙን ሙሉእ ዋላ 2 ሰሙን ሙሉእ ኮለል የብለካ። ኣይረሳዕን ጠቕላላ። Yeah, yeah. ሓደ ሓደ ግዜ። Okay, okay. So ተኣሽም እንድሕር ዝኾነ ዘይረኸበ ማለት እዩ። ጠባይ ኣዝዩ ረቂቑ። እወ። ካብ ቀደሙ ድዩ ከምዚ ነይሩ ዋላ ሓድሽ ነገር እዩ? ዋላ መሓዙቱ ንኣብነት ኖ፣ ሕጂ ነዊሕ ገይሩሉ እምበር። ዳርጋ 3 ዓመት ገለ ገይሩሉ። ዋላ ሕጂ መሓዙ እንድሕር ሕማቕ ፀሪፎስ ይኹሪ፣ ቀልጢፉስ ናብ ኩራ ይኸይድ። Okay, okay. እስካብ ምንታይ ኢለስ ተኣሽሙ ክኸውን ማለት እዩ። Yeah. I mean፣ ኩሉ ሰብ ትምህርቲ ሕጂ ምስቶም ተምሃሮ ቀልጢፉ ኮሙኒኬት ኣይገብርን። ይብል ማለት እዩ። ስጋዕ ድፈልጦም ይብል ማለት እዩ። ሾክ ክኸውን፣ ያ፣ ክሳብ ፅቡቅ ገይሩ ድፈልጦም ወይ ሆፍሊ ኮይኖም እንድሕር ደኣ ንሶም ዘይቀሪቦሞ፣ ኣይንፋክ ከም ብቅልል ዝበለ ነቶም ቆልዑስ ከም ቆልዓ መጠን ሲ ልግብ ኣይብልን ማለት እዩ። Okay, okay. I mean፣ ኩሉ እንታይ ድመስልኪ፣ ኩሉ ቆልዓ ነናቱ ተኣሽሙ ኣለዎ። Okay? ጥራሕ ኣውቲዝም ኣለዎም ጥራሕ ኮይኑ ADHD ኣለዎም ገለ ደይኮነ፣ ኩሉ ቆልዓ ነናቱ ተኣሽሙ ኣለዎ ማለት እዩ፣ right? ገሊኦም ሕፍረት ኣለዎም፣ ሻይ ክኾኑ ይኽእሉ እዮም። Okay? ገሊኦም ኤንግዛይቲ ኣለዎም ክኾኑ ይኽእሉ እዮም። ግን መብዛሕትኡ ግዜ ከምዚ ሕፍረት ክኸውን ይኽእል እዩ ማለት እዩ። And we don't know ከዓኒ ኣብ ገዛ ጥራሕ ድዮም ከምኡ ዝገብርዎ ደለዉ፣ ኣብ ትምህርቲ ከላይ ድዮም ዝገብርዎ ደለዉ፣ እቲ ሰቲንግ ከዓኒ ኣበይ ክንፈልጦ ኣለና ማለት እዩ፣ right? ምስ ኩሉ ሰብ ድዮም ከምኡ ዝገብርዎ ዋላ ምስ ሓድሽ ሰብ ጥራሕ ድዮም ከምኡ ዝገብርዎ እዚኢታት? እዚ ናይ ምቁጣዕ ገለ ከዓኒ ጅስት ብኸመይ ከነብሎ ንኽእል? እንድሕር ተዛሪብናዮ፣ ኦኬ፣ ስለምንታይ ማለት እዩ? እንታይ ኮንካ ይስምዓካ ኣሎ? ና ክንገንሖ ደይኮነ፣ መብዛሕትኡ ግዜ እንታይ ድዩ መሲልኩም? መብዛሕትኡ ግዜ እንድሕር ከምኡ ክገብሩ ደቅና ርኢናዮም፣ ስለምንታይ ከምኡ ትብል ገለ መለ ገለ ኢና ንብሎም፣ right? እሱ ከዓ ዋላ ሓንቲ ኣየዕርዮን እዩ ማለት እዩ። እንድሕር ቀስ ኢልና ግን፣ ኦኬ፣ so ከመይ፣ እንታይ ይስምዓካ? ስለምንታይ ከምኡ ማለት፣ ዝመሓዛኻ ሲ ኣቢልካ? First we have to፣ ኦኬ፣ ኣኾሪካ፣ ኮሪ ከም ደሎ፣ and it's okay ምኹራይ፣ right? ምኹራይ ድሓን እዩ። ግን ከመይ ጌርና ሶልቭ ክንገብሮ ኣለና? ኦኬ፣ ኮሪኻ እሞኒ፣ ስለምንታይ ኮሪኻ? እንታይ ጌርካ? ኦኬ? And then ክንሓቶ ኣለና፣ ከመይ ከም ዝስምዖ ደሎ ማለት እዩ። ስለምንታይ እቲ መሓዝኡ ማለት እዩ። ሽዑ እቲ መሓዝኡ ከዓኒ ከይፈለጠ ድዩ ገይርዎ፣ ዋላ ፈሊጡ ድዩ ገይርዎ ዘሎ ማለት እዩ። ኩሉ ሰብ ከዓ ከም ድጋገ ክንምህሮ ኣለና ማለት እዩ። ዋላ መሓዛና ድዩ፣ ዋላ ኣቦና ኣዴና ክጋገ እዩ፣ ዋላ ንባዕሉ እሱ ክጋገ እዩ። ኣብ ህይወት ሲ ደለ እዩ። ፅቡቅ ኣለኺ፣ ኩሉ ከም ዝብለኪ። እወ፣ ብዙሕ እየ ዝፍትን እኮ፣ ብዙሕ እየ ዝፍትን። ወላ ኩሉ ግዜ ተደጋጋሚ ከምኡ ክገብር ከሎ፣ ኖ ኤሪ፣ ከምዝን ከምዝን ጌርካ፣ ከምዝን ከምዝን ኢለካ፣ ከምዝን ከምዝን ወላ ተገበረካ፣ ክትኩሪ የብልካ፣ ትርጉም እዩ። ካብ ኩራ ወላ ሓንቲ ትሕት ኣይትረክብ። እንታይ ደኣ ሕጉስ እንድሕር ኮንካ፣ ሃይ፣ ሃይ ድያ ትብለላ? ፅቡቅ እንድሕር ደኣ ኮንካ ኢኻ እዚ ገበረካ ክተብሎ ትኽእል፣ ክትምክቶ ትኽእል ይብሎ። ግን እቲ ዝተዛረብክዎ በቃ ንግዜኣ ኮይና ትተርፍ። I know, usually ንገዚኡ እንታይ ኩሉ ግዜ ከዓኒ ከነብሎም ኣለና። ኩሉ ግዜ ንዝመፅእ ከነብሎም ኣለና። We have to prepare them. ራይት? ኔክስት ታይም እንድሕር ከምዚ ጌርካ ሰብ ወይ ክሓቶ ክእል እዩ። ኦኬ፣ ኮርየ ኣለኹ፣ እዚ ትብሎ ዘለኻስ የኮርየኒ ኣሎ ማለት፣ ኦኬ፣ this is not nice፣ እዚ ዝገበርካዮ፣ ተረዲእከ? መብዛሕትኡ ግዜ እንድሕር ሒዝናዮ ብውሽጥና የቆጥዓና እዩ፣ ራይት? ዝኾነ እስኺ ሕጂ እንድሕር ገለ ኢልኪ፣ እንድሕር ሒዘያ ስቕ ኢለ ብውሽጠይ፣ ሞር እያ ኣብኡ ትበልዓኒ፣ ተረዲእኪ? ከምዚ እኳ ገይርሃኒ፣ ከምዚ፣ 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 ወላ ብኸመይ ጌርኪ ንኸይፈለጥኩ ከለኹ። እንድሕር ንዓኺ ተዛሪበኪ ግን፣ እንድሕር ኢለ፣ ዋ፣ ነብያት ኢኖ፣ እዚኣ ድገበርክያሲ ጌጋ እኳ ነይራ ገለ። And then ንስኺ ከኣ ክትነግርኒ ትኽእሊ ኮንኪ፣ ወይ ኣድሒን፣ ከምዚ እኳ እየ ተኣሽም ተቢለ፣ ከምዚ መሲልኒ ገለ ኢልኪ፣ ሽዑ ወዲእና ኣለና ማለት እዩ፣ መብዛሕትኡ ግዜ። እንድሕር ሒዝናዮ ግን we're not solving፣ ነቲ ኮንፍሊክት ሶልቭ ይኮንና ንገብሮ። እንድሕር ሒዝናዮ ብውሽጢ፣ ሕጂ ንዕኡ እንታይ ክንምህሮ ኣለና? እንድሕር ሓሪቑ ምስ መማህርቲ ድዩ ዋላ ምስ መምህር ድዩ ገለ ከም ድዛረብ ማለት እዩ። ካብ ንዓኺ መፂኡ ድዛረበኪ ከማኒ ንዓኣቶም ከመይ ገይሩ ክዛረቦም ከም ዝኽእል ክንዛረቦም ማለት እዩ። ተረዲእኪ? ክንምህሮ። ባዕሉ ምእንቲ እቲ ኮንፍሊክት ተኣሽሙ ሬዞሉሽን ዝበሃል ምሽ ኣሎ፣ ከመይ ገይሩ ንእሽተይ ድያ ተኣሽሙ ትኹንሲ ከመይ ገይሩ ብኮሚኒኬሽን ክፈትሖ ከም ዝኽእል። ስለምንታይ ሒዝዋ እንድሕር መፂኡ ናባኺ መመፂኡ ሒዝዋ እዩ፣ ኣብኡ ይሓርቕ ኣሎ፣ ሞር ክሓርቕ እዩ ማለት እዩ። ንዝኾነት ነገር ምስቶም ቆልዑ፣ you know፣ ምስቶም ቆልዑ በቲ ናቶም፣ "Hey፣ እዚ ዝገበርካዮስ፣ it's not fair," or whatever it is. And then እቲ ሓደ ቆልዓ ከዓኒ ክነግሮ እዩ ስለምንታይ ገይርዋ ማለት እዩ። ኦኬ፣ and then ተዛሪቡ እቲ ሕርቕርቕነቱ ድዩ ገለ ይኸደሉ ማለት እዩ። እንድሕር ሒዝዋ ጥራሕ ናብ ገዛ መፅእ ኣሎ፣ ግን ካብ ትምህርቲ ስጋዕ ናብ ገዛ ሒዝዋ ድመፅእ ዓብዪ ኮይና ኣላ ኦረዲ። So that's ኣብ ዝኾነ ንቆልዑ ጥራሕ ደይኮነስ ንኹልና። ብጣዕሚ ይጉዳእ። Oh yeah, because ሒዝዎ ኣሎ ብውሽጡ ከመይ ገይሩ እዚ ሰብ ከም ዝገብረኒ። ኩልና ዋላ ዓበይቲ ከምኡ ኢና፣ ምሽ? ዋላ ንኣብነት ሕጂ ምስ ሰብ፣ let's just say ምስ በዓልቲ ቤትኪ፣ ምስ በዓል ቤትኪ፣ ዋላ ኣነ ምስ በዓል ቤተይ እንድሕር ዝኾነ ነገር እንድሕር ሒዝናዮ፣ ከመይ ገይሩ ከምዚ ገይርኒ፣ ዋ፣ ከምዚ ገይርኒ፣ ከምዚ ገይርኒ ኢልና ኣብ ርእስና እንታይ ይመፅእ? ንእሽተይ ነገር ዋላ ትኹን ነብላ። ተረዲእኪ? ከምኡ እዩ። ዝኾነ ነገር ከምኡ እዩ። እንድሕር ንዕኡ ኢልናዮ ግን ንሰብኣይኪ ወይ ንሰብኣየ ማለት እዩ፣ ዋ፣ ኣታ ከምዚኣ ገለ እንድሕር ኢልናዮ ግን፣ ዋ፣ ብከምዚኣ እኮ ሓሲበያ ነረ ገለ ኢልካ ትውድኣ ማለት እዩ። ተረዲእኪ? እንድሕር ሒዝካዮ ዝኾነ ነገር ግን እንዳበለት፣ ሕጂ ነቶም ቆልዑ ንኣሽቱ ከለዉ ኮንፍሊክት ሬዞሉሽን ክንምህሮም ኣለና። ካብ ንእሽተይ ከለዉ ማለት እዩ። ከመይ ገይሮም ከም ዝዘራረቡ። Work it out። ምስዘን ቆልዑ ሕጂ work it out። ማሚ ኢለን ይመጻ፣ work it out። ኪዲ ተዛረብያ። መጀመርያ ንስኻትክን ፈትንኦ፣ እንድሕር ኣብ መንጎ ኣቢለን ሽዑኡ ይመጽእ ማለት እዩ። እምበር you have to teach them ባዕሎም ከም ድብልዎ ማለት እዩ። ከም ድፈትሕዎ ዝኾነ ነገር። ኦኬ? እዚ ቫይታሚናት ወላ ኣብ ኖርማል፣ ንኖርማል ክሕግዞም ኖርማል ክህቦም ይኽእል? እቲ ተኣሽሙ፣ እቲ ነምቸክ? ወላ ሓንቲ it's okay። It's okay። ኦሜጋ ድራይ ገለ? Yes, it's okay። ከምቲ ዝበልክዎ ነተን ንባና፣ ነቲያ ፌት፣ ነቲያ ጓልና ንእሽተይ ንህባ ኢና፣ ንባዕልና ንበልዖ ኢና፣ ንወስዶ ኢና። ጥራሕ እቲ ኤነለን ዝበልናዮ፣ እሱ መብዛሕትኡ ግዜ ነታ ንእሽተይ መዓልቲ መዓልቲ ኣይህባን እየ። ጥራሕ ተኣሽሙ ክገብረላ ከሎ፣ ድርቀት ክገብረላ ከሎ ይህባ sometimes, because that's what it is። ንድርቀት ይሕግዝ እዩ ብዙሕ። So፣ ወላ ሓንቲ። ኣየናይ ንድርቀት ክገብረላ ከሎ ትብያ? እቲ ኤነለን፣ the powder። እቲ ፓውደር ርኢኺ ኣላ? ኣብቲ ግሩፕ ኣለኺ ዲኺ? ኣይፈለጥኳን። No፣ የለኹም። Oh, okay. Then you don't know። ዝዛረበ ዘለኹ then ኣይትፈልጥዮን ኢኺ ማለት እዩ። እንድሕር ኣብቲ ግሩፕ እተዊ፣ እንድሕር እቲ ግሩፕ ኣብዚ ኣለኹ፣ ኖርማሊ። ኦኬ፣ ኣብኡ እተዊ። No, no፣ ማለት እቲ ፓውደር፣ እቲ ኤነለን ፓውደር ድብል ካብቲ ሰለስተ ንወስዶ እዩ። ካብቲ ሰለስተ ነቲኦም ADHD ዘለዎም፣ ኣውቲዝም ዘለዎም፣ ነቲኦም ዝኾነ ዲቨሎፕመንታል ዲለይ ዘለዎም ንዓኣቶም ይሕግዞም እዩ ማለት እዩ። ዘረባ ደይጀመሩ ዘለዉ፣ ዘረባ ትኽክል ገይሮም ደይዛረቡ ዘለዉ፣ እሱ ኢና ነብሎም ዘለና ማለት እዩ። ኦኬ፣ ይሕግዞም ኣሎ ብዙሕ። That's why ጓልና ምሽ ኢለ ኣይትዛረብን እያ። ኣብዚኣስ ኣዘኻኺርክኒ። Yes። ሕጂ ከማን ጽቡቕ መጽእ ኣሎ እምበር ሓሳባት ሕጂ ምሽ ኣሎ፣ ሓሳባት፣ ስሩዕ ሓሳባት። ገሊኡ ቅድሚት የምጽኦ፣ ገሊኡ ማእከል የምጽኦ እዩ ነይሩ። ሕጂ I hope ተስፋ ገይረ ኣለኹ፣ ደሓን እንዳመጸ መጽዩ። Okay። So ክትብዮ ሓሳባት ወራ ቁርጽ ዝበለ እዩ ነይሩ ናቱ። ሕጂ እንታይ ኣሎ? ዘረባ ከዓ ከምዚ፣ ከምዚ ድግም፣ ድግም የብል። ክልተ ግዜ ንሓንቲ ቃል፣ ክልተ ግዜ፣ ሰለስተ ግዜ ደግማ። ሕጂ ይህወኽ። ኩሉ ነገር ተኣሽሙ ድኾነካ። ያ፣ ይህወኽ ገለ ማለት ድዩ? ይህወኽ፣ ይቕልጥፍ። ያ፣ ክትብዮ ትኽእል ኢኺ ተኣሽሙ። ኣብቲ ግሩፕ እንድሕር ኣለኹ ኩሉ ንገብሮ እንዲና። ኣብዚ ኸ ዳሕራይ ምስ ወዳእኹ ኣብዚ ክገብሮ እየ ኩሉ እቲ ዝዛረቦ ዘለኹ ማለት እዩ። ኦኬ? እወ። እቶም ገለኹም ኣም ሹር ኣብ ፌስቡክ ደይትርእዩኒ ገለኹም እንድሕር ኣለኹም ከተብሉ ምእንቲ፣ ኦኬ? ክገብረልኩም እየ። ኣብኡ ክገብረ። እሺ። ኦኬ፣ let me give ካልእ ሰብ ተኣሽሙ ክበ፣ ኦኬ? Thank you፣ ብጣዕሚ የመስግነኪ። ገንዘብኪ፣ ገንዘብኪ። በቃ፣ ሕራይ፣ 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 ኣድሒነ። ሕራይ፣ ቻው። ኣሜን፣ ባይ። ኦኬ፣ let me see። ተቐበልኒ። ደውሊ ቀልጢፍኪ። ሶሪ፣ ዝደወለ ልዕል ዘለኹ ማለት እዩ። ኦኬ፣ ኦኬ። ሄሎ? ሃሎ፣ ሃሎ፣ ኣድሒነይ። ሃይ፣ ደሓን ዶ? ኣምላኽ ባርክኪ በቲ ትገብርዮ ዘለኺ ኣገልግሎት። ኣሜን፣ ኣሜን። Thank you። ንእሽተይ ነገር ክሓተኪ ደልየ። ኦኬ። ወደይ ወዲ 5 ዓመት ኣሎ። ቅድሚ ሕጂ ከማን ተዛሪብና ነርና። ኦኬ። ኣብቲ ዘረባ ጽቡቕ፣ ሕጂ ምስቲ ሓደሽቲ ምዃንና፣ ሕጂ እዩ እቲ ናይቲ ቋንቋ ናይቲ ዓዲ ዝጅምሮ ዘሎ። ደሓን እንዳኾነ ከዓ ይመጽእ ኣሎ መቸም። ኦኬ። ሕጂ ቁሩብ ደሰከፈትኒ ግን ኣብታ ናይ ክታበት ናይ 5 ዓመት ስለ ዘለዎ ሲ፣ ቁሩብ ክሳይ ኮይነ ንዕኡስ ይጎድኦ ዶ ኸውን ኢለስ ስክፍታ ገይረ። ሕጂ እታ ክትብኒ ትኽእሊ ሓሳብ ካብቲ ትብዮ ዝነበርኪ ናይ ክታበት። ያ። So ከምቲ ዝበልኮ፣ I think ብቐዳማይ ቀዳም ኣብቲ ግሩፕ ኣትየ ከለኹ፣ were you there? ኣብኡ ነርኪ ዲኺ? I don't know፣ ኣብኡ እንድሕር ነርኪ። ኣይነበርኩን። ኦኬ፣ ኣብቲ ግሩፕ ይኣቱ እንዲው ቀዳም ኣትየ ነይረ፣ ኣብኡ 2 ሰዓት ድኸውን ኣብኡ ከምዚ ሕቶን መልስን ጌርና ማለት እዩ። ናይ ክታበት እንታይ ክብለኩም መሲልኩም? ኣነ ኣይተኽትብዎም ኣይብለኩም ነ፣ right? ኣነ ኣይተኽትብዎም ኣይብለኩም ነ። ስለምንታይ ናትኩም ተኣሽሙ ክትብሎ ኣለኩም፣ ናትኩም ቾይስ ማለት እዩ፣ ናትኩም ምርጫ እዩ እሱ። ኦኬ? ክታበት እውን 100% ኦቲዝም የምጽእ ኢለ ክነግረኩም ኣይክእልነ፣ ክብለኩም ኣይክእልነ። ግን ከምዚ ዝበልናዮ ገሊኦም ኣለዉ፣ ገሊኦም ኣለዉ፣ እቶም ኦቲዝም መብዛሕትኦም ዘለዎም ማለት እዩ፣ ዝኾነ ነገር ኣብ ውሽጦም susceptible ወይ ከዓ ፋክተርስ ስለ ዝነበሮም፣ ኦኬ፣ እቲ ኦቲዝም እቲ ቫክሲን ምስ ተበሉ፣ ከምዚ ናይ ዝጓልና ዝበልክዎ፣ እቲ ቫክሲን ምስ ተበሉ ትሪገር ገይርዎ ናይቲ ናይ ኦቲዝም ሲምፕተምስ ከዓኒ ጀሚሩሎም ማለት እዩ። ኤኒባዲ ክነግረክ ይኽእል እዩ፣ እቶም ወለዲ ኦቲዝም ደቆም ዝተበሉ ማለት እዩ፣ ስፔሻሊ ድሒሮም ዝተበሉ ማለት እዩ። ዝጀመሮ እቲ ምልክታት ድሒሩ ድረኣይዎ መብዛሕትኡ ግዜ ድሕሪ ክታበት እዩ ማለት እዩ። ኦኬ፣ ሕጂ I can tell you ንዓና ንግሬሲ ኩሉ ተወጊኣቶ እንድያ ነይራ ገለ፣ ካብዚ 5 ንንዮ ግን ኢልና ኣይነወግኣን ኢና ኢልና። ስለምንታይ? ብዙሕ ብዙሕ ምዕባለ እያ መፅያ። ካብ ኣይትዛረብንያ፣ ኣብ ትሕቲኹም ክትከውን እያ፣ ፅግዕተኛ ኮይና ክትነብር እያ፣ ገለ መለ ኢሎም ድበሉና ሲ፣ ካብኡስ ኣበይ በፂሕና ኣለና ሕጂ? ዘረባ ቢላስ ድላያ ዘረባ ርር እናበለት ትብል ኣላ ማለት እዩ። ሕጂ ትዛረብ ኣላ፣ ድላያ ከዓኒ ትብል ኣላ ማለት እዩ። ገና ካብኡ ኣይወፀናን ዘለና 100%፣ ግን ኩሉ እቲ ምዕባለ ተርኢ ኣላ ማለት እዩ። So ኣብዚ ንሕና እንታይ ኢልና፣ you know what፣ እዚ ኩሉ ምዕባለ ርኢናን and we know ንዓኣ ምዕባለ ፅቡቕ ተርኢ እያ ነይራ፣ ንድሕሪት ስለ ዝተመለሰት ብድሕሪ እቲ ቫክሲን ማለት እዩ። ንሕና ኣይነውግኣን ኢና እቲ ክታበት፣ so ኣይነውግኣን ኢና ኢልና ኣብኡ ኣለና ማለት እዩ። እዚ ከዓኒ ኣብ US ድዩ ዋላ ኣብ ገለ ዓድታት ኣብ ኩሉ ዘለኹሞ ኣብዚ US ሕጂ ክታበት ክኽተቡ ኣለዎም ትምህርቲ ክኣትዉ ማለት እዩ። ናይ ግድን ክኽተቡ ኣለዎም። ግን ምርጫኻ እዩ ኣድሒነይ። ኣበይ ዓዲ ኢኺ ዘለኺ? ኣበይ ዓዲ? ምርጫኻ፣ ሽወደን እንደ ዘለኹ። ምርጫኻ እንድዩ። ግን እንታይ ኣሎ መሲልካ ኣድሒነይ? ምስቲ ዝደንጎዮ ናይ ዘረባ ነገር ምስቲ ዝበልኩኹ ማለት ምስቲ ሓደሽቲ ምዃንና ናብዚ ናይ ትግርኛ ናይ ሽወደን ተቢልዎ ሕጂ ይሰርዖ ዘሎ። ሕጂስ ኣብ ከምዚ እንከሎ ናይ ምድንጓይ ናይ ዘረባ ሲ ኣለዎ ማለት እዩ። ምስኡ ክታበት እንተኣተወ ሲ ገለ ዶ ክስታይ ክገብሮ ይኽእል? Well፣ እቲ ናይ ኦቲዝም ነገር የብሉን። ያ፣ so ናይ ኦቲዝም እንድሕር ዘይብሉ ናይ ዘረባ ምድንጓይን ናይ ኦቲዝምን ፍልይ ዝተፈላለየ እዩ ተዲቂ። ያ፣ ኩሉ ድለይ እንድዩ፣ ዲቨሎፕመንታል ድለይ ኣሎ። እዚ ናይ ሞስት ናይ ተኣሽሙ እዩ ዘለዎ ማለት እዩ። So እሱ እቲ ምልክታት ናይ ኦቲዝም ገለ እንድሕር ደሪኦ ኣሎ፣ ኣብቲ ዘረባ። ያ፣ ኣብቲ ዘረባን ገለን፣ I mean፣ እንታይ ክብለክ፣ እቲ ኣብ ውሽጥኺ ከዓኒ ክነግረኪ እዩ ማለት እዩ። ኣነ ኩሉ ግዜ እንታይ ይብል፣ ውሽጥና ከፋለው ክንገብር ኣለ። ያ፣ ውሽጥኺ እንታይ ይብለክ ኣሎ? ውሽጥኺ you have to ናይ ኣደ ነገር ወይ ኣብ ውሽጥኻ ይነግረካ እዩ ከም ወለዲ ማለት እዩ። That's why እታ ሽሙ እታ መልሲ ንዓኺ ኣይበክን እየ ባዕልኺ። ክብል እንተደልየ ኣድሒናይ ከምዚ ዝበልኩ ኒኦ። Yeah, exactly. ስዒረ እየ ማለት ሲ ብዙሕ ግዜ ምስኡ ኣሕሊፈ ዋላ ምስ ናይ ዘረባ ከማን ኣብዚ ናይ ሎኮቤድ ዝበሃላ ኣለዋ፣ ምስአን ኮንታክት ገይረ ነይረ ማለት ንስኺ ብዝተኸኣለ ክብ ትግርኛ ክትዛረብዮ ክትፍትን ኣለኪ፣ እቲ ናይ ቋንቋ ግደፍዮ ንሱ ክመፅእ ገለ ብላ ነይረን። ዋላ ብዙሕ ግዜ ምስኡ ጥፍኤ ማለት እዩ ከም ዝብለኪ። ምሻሎ ሕጅስ ከምዚ ገይረስ እንድሕር ደኣ ድሕር መፂኡ ኸ ገለ ዶ ገብሮ ኸውን ገለ ዝብል ክስታይ ገይረ እየ፣ ስክፍታ ገይረ እየ ድሒነ ሓፍተይ። Yeah, no, እቲ ናይ ኦቲዝምን ገለን does he have, can I ask you something? ኣብ ቆርበቱ ተውሳስ ኣለዎ ወይ ኣክስም ኣለዎ? ናይ ዋላ ሓንቲ ዋላ ሓንቲ። ዋላ ሓንቲ የብሉን። ኦኬ፣ መብዛሕትኡ ግዜ እቶም ቆልዑት እቶም ኦቲዝም ደብሎም ማለት እዩ ወይ ካልእ ተኣሽሙ መብዛሕትኦም ግዜ እንታይ ኮይኖም ትሪኦም? ኣብ ንኣሽቱ ከለዉ ገና ኦቲዝም ምልክታት ከይረኣዩ ከለዉ ከማናይ ንኣሽቱ ከለዉ ኣክዝማ ይህልዎም እዩ። እዚታት ሕጂ ምልክት ኣብቲ ግዜ እቲ ሕጂ ኣነ ባዕለይ ኣይፈልጦን እየ ነይረ። ኦኬ፣ ዋላ ብዛዕባ ኦቲዝም ተበልኩ ገለ ነገር ኣይፈልጦን እየ ነይረ። ኣብዚ ሕጂ ግዜ እዚ ግን ብዙሕ ደንበብክዎን ደበልክዎን ክንደይ ሰብ ደብል ከዓኒ ይሓቶም እየ ከማን ኣብዚ ዋላ ክረኽቦም ከለኹ እቲ ምልክታት ናይ ኣክዝማ ገለ እንድሕር ኣለና ንእሽተይ ከለዉ እንድሕር ንሪኦ ኣለና that sign ካብቲ ሓደ ፋክተር እዩ ማለት እዩ። ከምኡ ክንርኢ ከለና ነቲ ቫክሲን ገለ ከነብሎ ኣለና። I would not say ደው ኣብልዎ ኣይብልነ፣ ዋላ ኣወሃህብኡ ከነብሎ ኣለና። ንኣብነት ተረዲእኺ ኣለኺ? ነታ ጓለይ ሕጂ ነታ ንእሽተይ እንታይ ገይረያ? Yes, still ኣቢለያ ነይረ። ግን እንታይ ገይረ ፍልይቲ ዝገበርኳ ማለት እዩ፣ ክንዲ ኩሉ ብሓደ ሰለስተ ኣርባዕተ ብሓደ እዮም ድወግእዎም ኩሉ ግዜ ምሽ? ክንዲ ከምኡ ድገብሩ ሕጂ ኣነ እንታይ ኢለዮም? ሓንቲ ግዜ ሓንቲ ውግእዋ እሞ ተመሊስና ድሕሪ 2 ሰሙን 3 ሰሙን ከዓ መሊሽና ቆፀራ ሒዝና ከነውግኣ ኢልናዮም ማለት እዩ። እዚ ሕጂ መብዛሕትኡ ሰብ መሰል ከም ዘለዎ ኣይፈልጥን እዩ። ከምኡ ክትብል ሲ መሰል ኣለካ ማለት እዩ። መብዛሕትኡ ግዜ ኣብቲ ሓኪም ከይድካ የፍርሑኻ ገለ መለ ኩሉ ክትገብሮ ኣለካ፣ ግን ይሃብ መሰል ኣለካ ክትብል you know what? ሓንቲ ግዜ ብሰሙን ወይ ኣብ 2 ሰሙን ኣብ 3 ሰሙን ዋላ ብወርሒ ከማን ክትብሎም ትኽእል ኢኻ ማለት እዩ። Maybe more ክትከፍል ትኽእል ኢኻ፣ which ንሕና more ከፊልና ኢና ብከምኡ፣ ግን ከምኡ ይሕሸና ኢልና ማለት እዩ። ብከምኡ እሳ ዲፍረንት ጌርና ማለት እዩ። ፍልይቲ ዝገበርና ሲ እሳ ነራ ካብታ ናይታ ዓባይ ማለት እዩ። እስቲ ካብታ 5 ዓመት ኦኬ። ዋ yeah, go ahead. እወ፣ ካብ 5 ዓመት ንላዕሊ ዝወሃብ ክታበት ከኒ ከመይ ትብሊ ማለት ሲ እቲ ናይ ቀዳማይ እቲ ደቂ 1 ዓመት ከለዉ ደቂ 2 ዓመት ከለዉ 3 ዓመት ከለዉ ዝወስድዎ ሲ ተደጋሚ ድዩ ዝመፅእ ዘሎ ዋላስ ካልእ ዲፈረንስ? Yeah, ይደግምዎ እንዲዮም፣ ይደግምዎ እዮም። They have vaccine እኮ ኣይውዳእን እዩ ብዛ ዓዲ። That's the problem ከዓኒ እንዳወሰኸ እዩ ድኸይድ ዘሎ። There's a lot እንዳወሰኸ ይድገም እዩ ከዓ፣ ገሊኡ ይደገም እዩ። ብቀዳማይ ከማን ኣብቲ ግሩፕ ሼር ገይረልኩም ነይረ። ኣብ ንእሽተይ ከለዉ ክወስድዎ ዘለዎም ቫክሲን ማለት እዩ። ሽዑ ኣብ ሃይ ስኩል ምስ ኮኑኻ እዚ ክህልዎ ኣለዎ ይብሉኻ፣ መሊሽካ ካለጅ ክትከይድ ከለኻ እዚ ክህልወካ ኣለዎ ይብሉኻ ማለት እዩ። ቫክሲን ኣይውዳእን እዩ ብዛ ዓዲ። ኩሉ ግዜ ቡስተር ኣሎ፣ ቡስተር ኣሎ ክትገብሮ ኣለካ ማለት እዩ። ኣሎ ዋላ ተወጊኦሞ ከለዉ መሊሽካ ከተብል ኣለካ ማለት እዩ። ስለዚ ክወስድዎ ዝግብኦም ኣሎ ወሲዶም። Yeah, ትደግሞ ዋላ ከምዚ ሕጂ ክወስድዎ ዝግብኦም ሲ ወሲዶም እዮም፣ እንደገና እዮም ድሓር ኢምፕሩቭ ዝገብርዎ ዘለዉ ማለት እዩ። ቡስተር ሻት ይብልዎ፣ ቡስተር ቡስት ክገብሮ ማለት እዩ። ናይቲ ናይ ቅድም ተኣሽሙ ክሕግዞ ንዑ ኢሎም ይህቡኻ every 10 years. I think every 10 years እዩ፣ every 10 years እዮም። ረሲዐ ከማን ሕጂ ግን ኣሎ ብቀዳማይ ደበልክዎ። Anyway ኩሉ ግዜ I know ሃይ ስኩል ክትከይድ ከለካ ትውግኦ ኣሎ፣ ካለጅ ክትከይድ ከለካ ትውግኦ ኣሎ or ከምኡ ከዓኒ ናይ ኣሎ ምሽ ናይ ተኣሽሙ ሕጂ ኩሉ ግዜ ተስት ትገብሮ እዚ። There's always, that's why በዚሑ ናይ ቀደም ሕጂ ኣነ ክውለድ ከለኹ ዝነበረ ቫክሲንን ኣብዚ ሕጅን that's ብዙሕ በዚሑ። And then ሕጂ ከዓ እንታይ ይብልዎም ብዙሕ ከምዚ ካክቴል ሚክስ፣ ካብዚ ካክቴል ምሽ ኣሎ ኣልኮሆላት ሚክስ ገይሮም ድሰትይዎ፣ ነዚ ቫክሲናት ከዓ ከምኡ ገይሮሞ ሰለስተ ኣርባዕተ ኣብ ሓደ ይብልዎም። ኣልኮሆል ሕጂ ሚክስ እንድሕር ጌርካዮ ኩሉ እንድሕር ሰቲኻዮ እንታይ ክኸውን? ቀልጢፉ የብለካ ምሽ? ኩሉ ነገር ሓዋዊስካ እዚታት ከዓ ከምኡ ይኸውን ኣሎ። ሓዋዊሶም ኣቢሎም ካክቴል ገይሮም ይህብዎም ኣለዉ። So ዋላ ከነብሎ እንድሕር ንኽእል ኮይና ኦኬ ሓንቲ ሎሚ ፅባሕ ከዓኒ or ኣብ ዝመፅእ ቆፀራ ከዓኒ ተኣሽሙ ክንብል ንኽእል ኢና። Okay, so I would say, I mean, እንድሕር ኩሉ ነገር ዘየርኢ ኣሎ ገለ ከተብልዮ ትኽእል ኢኻ። Okay. እዋ። Okay, በሊ ካልኦት ኣለዉ ከዓኒ። በቃ ከምዚ ዝበልክዮ ሓንቲ ሕጂ ኣብቲ ኔክስት ሓንቲ ያ። የቐኒለይ ሕራይ ድሕናይ ሓፍተይ። ሕራይ ሕራይ፣ ቻው። Okay, let me see. You can call somebody. I don't know. ሓዲኹም። Okay. Baraki. Is it Birki? Birki, right? Hello? Hello? ብርክቲ። Okay, Becky, ብርክቲ። Okay. Hi, ብርክቲ። ጽቡቅ፣ እግዚኣብሔር ይመስገን። ደሓን ዶ? ሄሎ፣ ከመይ ኣለኺ? ጽቡቅ ጽቡቅ። ከመይ ስኻ? ሄሎ። ይሰምዓክ ኣለኹ፣ ትሰምዕኒ ኣለኺ? እግዚኣብሔር ይመስገን። ሰምዓክ ኣለኹ። Okay, ሕቶ ኣለኪ? ሄሎ፣ ሰምዓክ። እወ ኣለኒ። ኩሉ ግዜ እከታተሎ እየ ብዝናትኪ፣ በዚ ትህብኒ ብዙሕ የድንቐኪ። የቐንየለይ። You welcome, you welcome. ጓለይ ጓል 3 ዓመት ኣላ። ጓለይ ጓል 3 ዓመት ኣላትኒ። ቅድሚ ሕጂ እኳ ኣይፈልጥን እየ ነይረ፣ ሕጂ ግን ኣውቲዝም ኣለዋ ገለ ኢሎምኒ፣ ኣይትዛረብን እያ። ኢሎምኺ already? Okay. ብጀካ እዚ ABCD ገለ መለ ጥራይ እያ። እወ። ABCD ገለ መለ ጥራይ እያ ትደግሞ። ኣብቲ ንጥፈታ እዚ ገለ መለ ብጣዕሚ ኣሽሙ እያ። ግን እንታይ ኣለዋ ከዓ ምስኡ ኣይትዛረብን እያ። ዝኾነ ነገር ደልየቶ ኣይትገልፅን እያ። ማማይ ትብል፣ ባባይ ትብል፣ ገለ ሙዚቃ ተሰሚዓታ ግን ትቐርቦ ንዓ። Okay, yeah, non-verbal እያ ማለት እዩ ደላ። Yeah, go ahead. Yeah, ኪዲ ንገርኒ፣ yeah. ንዓኻ ሕጂ ከም ዝበልክዮ እቲ ምልክታት ኣብቲ ናትኪ ላይፍ ኣትየ ነይረ ቅድሚ ሕጂ፣ ኩሉ ኣንቢበ ምስ በሉኒ ማለት እዩ። ብምሉእ ርእዮ። እቲ ተውሳስ ገለ ትብልዮ ብትኽክል ርእዮ። Okay, ኣለዋ ከምኡ? እግሩ ከምዚ ይረግፅ ገለ ዝበልክኒ። እወ፣ ኣብዛ ናይ ኢዳ ካብ ብቆልዓ ኣትሒዛ ተውሳስ ኣይቋረፀታን። Okay, okay. እዚ ከምዚ ምሕኻኽ ገለ ዝበልክዮ እውን ርእዮ። Okay, okay. እዚ ብጫፍ ተውሳስ ብሓፂሩ ትሓክን እያ። በቲ ጫፍ ጫፍ ትኸይድ። Yeah, ብጫፍ ጫፍ ትኸይድ፣ ብጫፍ እግራ። Yeah, yeah. እወ፣ ትኸይድ። Yeah. ምስ ካልኦት ትፃወት፣ ምስ ካልኦት ትፃወት? ብዙሕ ኣይትፃወትን እያ። ኣብቲ ናይ መዋእል ህፃናት ትኸይድ እያ። ኣይትቐርቦም እያ ነቶም ቆልዑ። Okay, okay, okay. So ኩሉ ነገር ኣለዋ ኢሎምኺ እዮም? እወ፣ ኣለዎ ኢሎምኒ፣ ሕጂ እዮም ነጊሮምና እምበር ኣይንፈልጥን ኢና ነርና። እዚ ኩሉ ስኢልና ሕክምና ንመላለስ፣ ናይ እዝና ኢሎምና፣ ክልተ ግዜ ኦፕሬሽን ገይራ እዝና። ብጣዕሚ እየ በቃ ክሳብ ሰዓት እዚ ካብ ህፃናት ሕክምና ክመላለስ ፀኒሐ። ሕጂ እዮም ነዚ ዝነግሩኒ ዘለዉ። ኣይፈልጥን እየ ነይረ ከማን፣ ሃንደበት ኮይነኒ መጀመርያ ብጣዕሚ ተቢለ። ኣብዚ ናትኩም ምስ ረኣኽዎ ገለ ግን በቲ ዝሃብክና ቁሩብ ክሳይሲ ብጣዕሚ እየ ተቢለ። Okay, that's ሕጂ ፓውደር ገለ ክትብል ፀኒሕክ እንታይ እዩ እቲ Okay, ኣብቲ ግሩፕ የለኽን ማለት እዩ። ኣብቲ ግሩፕ እተዊ። የለኹን፣ ኣይፈልጥን እየ ነይረ። ሕጂ ኣነ ኩሉ ዝሪኦ። Okay. ኣብ ናትኪ ክስታይ ኣለኒ። ኣብ ፌስቡክ እከታተለኪ እየ ናይ ውልቂ። Okay, no, ግሩፕ ኣሎ። ናይ ኣውቲዝም ግሩፕ ኣሎ ኣብኡ ደለና። እቶም ኣውቲዝም፣ ADHD፣ developmental delay ዘለዎም ቆልዑት ፋሚሊ ማለት እዩ። ኣብኡ እተዊ። ንምንታይ ኣብኡ ላይፍ ንኸይድ ኢና፣ ኩሉ ነገር ኣብኡ ነብሎ ንገብረሎም ኢና። ቪድዮ ናይ ግሬሲ ትገብሮ ኤክሰርሳይዝ። እታ ግሩፕ ኣይፈለጥኩዋ፣ እንታይ ኢለ ከዓ? ኣብዚ ክሰደልኪ እየ፣ ፅንሒ። ኣብዚ ክገብረልኩም እየ። Hold on. Let me see, let me see. ኣብኡ ክገብረልኩም እየ እሞ ኣብኡ እተው። Make sure እቲ ሕቶታት ከዓ መልስዎ፣ okay? ሕቶ ኣሎ እንደኡ ማለት ይሓተኩም እዩ። ኣበይ ዓዲ ኣለኹም? ቆልዓኹም ኣውቲዝም ወይ ኣለዎ ድዩ? ኢልኪ ኣብኡ ኣብልዮም፣ መልስዮ። ስለምንታይ እንድሕር ደይብሎም ኣየእትወኩም እየ ናብኡ። ወይ ኣውቲዝም፣ ADHD፣ developmental delay ክህልዎ ኣለዎ እቲ ቆልዓ ኣብኡ። ኣነ ጥራሕ እየ ዝሪኦ እቲ መልሲ። Yeah, እቲ መልሲ ኣነ ጥራሕ እየ ዘእትዎ፣ ከእትወኩም ከለኹ ምእንቲ ከብሎ። ከምዚ ዘይተረዳእና ከምዚ ትቆንጥወና ገለ ምሳና ጥራይ ትሓርቕ። Okay, okay. ኣብዚ ክገብረልኩም እቲ ግሩፕ Our Family Life with Autism እዩ ዝብል። ርኢኺ ኣለኺ? ገይረልኩም ኣለኹ። ኣብቲ ቻት ትርእይዎ ኣለኹም? ኣብቲ ቻት ትርእዮ ኣለኺ? ያ፣ ኣብ ዩቱብ ገይረ ኣለኹ ኣብቲ ቻት። ሕጂ እንታይ ክገብር እየ? It's okay። እንታይ ክገብር እየ? ምስ ወፃኹ፣ እዛ ቪድዮ ምስ ወደአት፣ ኣብኡ ኣብቲ ዲስክሪፕሽን ምሽ ኣሎ፣ ኣብኡ ክገብረልኩም እየ። ኩሉ ግዜ ከዓ ይገብሮ እየ። By the way፣ ናይ ካልእ እንድሕር ርኢኺ እቲ ቪድዮታት ትገበርኮ ናይ ኣውቲዝም፣ ናይቲ ግሩፕ ኣብኡ ይገብሮ እየ። ካላንደረይ ናተይ እንድሕር ሓደ ብሓደ ቆፀራ ክትሕዙ እንድሕር ደሊኹም፣ ኣብኡ ይገብሮ እየ። እቲ ካላንደር ናተይ፣ ተለፎነይ ዋላ ኣብኡ ይገብሮ እየ። So ኣብቲ እታ ግሩፕ ኣብኡ ገይረልካ እናሃለኹ። What is it? መሃሪ፣ ምህረት ካብ ኣድሓነት ቲቪ ድብል ምሽ ኣብኡ ትሪኦ ኣለኻ? እታ ግሩፕ ትብል ኣብኡ ገይረያ ዘለኹ፣ ኣብኡ እቶ። There you go። ክበካ እየ ሕጂ፣ ረእይዋ ሕጂ። ሪኢኻ ኣለኻ? That's the group። ኣብኡ እንድሕር ፀቒጥካ ትኻቢሉ ናብቲ ግሩፕ ክወስደካ እዩ። Our Family Life with Autism እዩ ድብል ማለት እዩ። It's not ናይ ኣውቲዝም ጥራሕ ኣይኮነን፣ ናይ ADHD፣ developmental delay ዘለዎ። ሪኢኻ ኣለኺ? ኣብኡ ገይረ ኣለኹ። And then ዳሕራይ ኣብቲ ዲስክሪፕሽን ክገብሮ እየ። So don't worry። ተመሊስኩም ዳሕራይ ረእይዎ እሞኒ ኣብቲ ዲስክሪፕሽን ኣብዚ እተው ኢለ፣ ብትግርኛ እየ ከማን ዝፅሕፎ፣ ኣብዚ እተው ኢለ ይገብሮ እየ። ኩሉ ነገር፣ ቴሌፎነይ፣ ካላንደረይ ኣብኡ ይገብሮ እየ። ኩሉ እንድሕር ተኣሽሙ ክትገብሩ ደሊኹም ማለት እዩ። ብኸምኡ እዩ ሰብ ድረኽበኒ፣ ተኣሽሙ ደብለኒ። Okay? Okay. And then, yeah, we can talk ኣብቲ ግሩፕ እንድሕር ኣቲኺ፣ because ሙሉ መዓልቲ ኣብዚ ክውዕል እየ ማለት እዩ። So we ሰለስተ ተኣሽሙ ንጥቀም ማለት እዩ። ዘይቲ ዓሳ፣ ዘይቲ ኣውሊዕ፣ what is it? ዘይቲ ኣውሊዕ። ዝተፈላለየ ዘይቲ ኣውሊዕ እዩ ዘሎ። ዘይቲ ኣውሊዕ ሓድሽ እዚ፣ እቶም ኣብ ግሩፕ ዘለኹም ክነግረኩም እየ ብዛዕባ እዚ ሓድሽ እዩ ረኺበ ዘለኹ። And then እዚ ፓውደር ከ ኣሎ ንብሎ። እታ ጓልና ክትዛረብ ድሓገዛ እዚ ሰለስተ እዩ ማለት እዩ። እሱ እንታይ እዩ እቲ ፓውደር እሱ? እቲ ፓውደር እዩ። NLN ይበሃል፣ ፕሮባዮቲክ እንድዩ። ከም ዝበልክዎ ሕጂ ክገልፀኒ ዝኽእል ሰለስተ እየን። እሱ እንታይ እዩ እዚ ፓውደር? እዚ ፓውደር ሒዝክዮ ዘለኽስ እንታይ እዩ? እቲ ፕሮባዮቲክ እዩ ዝበሃል። ፕሮባዮቲክ እዩ ዝበሃል፣ ነቲ ናቶም ጋጥ፣ ነቲ ናቶም ከስዐ ንዕኡ እዩ ድሕክሞ። ስለምንታይ? ኩሉ ነገር ኣብቲ ከስዐ እዩ ድጅምር። ኩሉ ነገር ኣብቲ ከስዐ ስለ ድጅምር፣ ነቲ ከስዐ እንድሕሪ ኣሕዊኻዮ፣ ኩሉ ነገር ሽዑ ይስተኻኸል ማለት እዩ። ናይ ሓንጎል ኩሉ ነገር ይስተኻኸል ማለት እዩ። ኦኬ? እንታይ ኢና ንባዚኣ ሕጂ ከሰትዮ ድያ ዋላ እንታይ? No፣ ሓሩጭ እንዲ፣ yes፣ ኣቢልካ ክስተ እዩ። Like I said፣ ኣብቲ ግሩፕ እተው፣ because ናይዚ ጥራሕ እዚ ሙሉ መዓልቲ ክዛረበ ማለት እዩ። ኣብቲ ግሩፕ እተው እሞ ላይቭ ኣሎ ዝገበርክዎ ላስት ዊክ ክትርእዮ ትኽእሊ ኢኺ። ኔም ቸክ ፕሮቶኮል ዝብል እውን ቪድዮ ዝተዛረብኩላ ኣብኡ ክትርእያ ትኽእሊ ኢኺ። ኦኬ? ብዛዕባ እዚኢታት ዝተዛረብኮ ማለት እዩ። ግን ሞር ኣብቲ ግሩፕ ምስ ኣተኹ ኩሉ ነገር ኣብኡ ኣሎ። ኣብኡ ላይቭ ስለ ዝኣቱ ተኣሽሙ ዕፅው እቲ ግሩፕ ነቶም ኣውቲዝም፣ ADHD፣ developmental delay ዘለዎም ፋሚሊ ንዓቶም ጥራሕ ኢና ኣብኡ ነእትዎም ማለት እዩ። ኦኬ? So ከም ዝበልኮ እዚ ሰለስቲኡ መዓልቲ መዓልቲ ነስትዮም ኢና፣ ክትብልዮም ትኽእል ኢኹም ማለት እዩ። ክትገብርላ ትኽእል ኢኺ። Especially ዘረባ እንድሕር ኣይጀመረትን ደላ ንኩሎም እቶም ቆልዑት ኣብኡ ዝጀመሩ፣ ጓልናሲ 3 ሰሙን ኣብኡ ምስ ገበረት እያ ዘረባ ጀሚራ። 3 ሰሙን እዚ ምስ ጀመረት ኣብኡ ዘረባ ጀሚራ ማለት እዩ። ኦኬ? So, yeah. ኣለዋ ግን ፀገም ከዓኒ መግቢ ዝኾነ ነገር ከምዚ ዘይትፈልጦ ነገር ኣይትቕበለካን እያ። Yes፣ ጓልና እውን ከምኡ እያ። እንድሕር ሪኢኺ ኣለኺ እቲ ቪድዮ፣ ጓልና ከምኡ እያ ነይራ። ሕጂ ግን እንዳተቐየረት ትኸይድ ኣላ። ሎማዓንቲ ከማን ነቶም ፋሚሊ ኣለኹም እንድሕር ኮንኩም ቀዳም ቀዳም ኣለና ምስኣቶም ዝርከብ ንግሆ። ሕጂ ብዙሕ ስለ ትዛረብ ዘላ ሚትቦል ግበርልና ገለ ኢልሃኒ ገይረ ክትበልዕ ፀኒሓ ከማን። ኦኬ? So ኣብቲ ግሩፕ ባዕልኹም ክትኣትዉ ኣለኩም። ሕተቱ ክትኣትዉ ኢልኩም ጆይን ትብሉ ምሽ ንዓይ ክሰደለይ እዩ ሽዑ። Like I said፣ ነቲ ኣብቲ ግሩፕ ምስ ፀቐጥኩም ነቲ ተኣሽሙ ብልዎ። ነቲ ብትግርኛ ይሓተኩም እዩ ሕቶታት። ሰለስተ ሕቶ ኣለዋ ክትምልስወን ኣለኩም። እቲ ቆልዓ ኣውቲዝም ኣለዎ ድዩ ዋላ ኣውቲዝም ዘይብሉ፣ ADHD ወይ ተኣሽሙ ክትብል ትኽእል ኢኹ፣ ዋላ እንድሕር ዘይብሉ ማለት እዩ። ብትግርኛ ትፅሕፉ ትኽእሉ ኢኹም፣ ብእንግሊሽ ትፅሕፉ ትኽእሉ ኢኹም። ኣለዎ ድዩ እቲ ቆልዓ፣ እንታይ ሓገዝ ከዓ ትደልዩ ካብዚ ግሩፕ ገለ ኢለ ይፅሕፈልኩም እየ ማለት እዩ። ንዓኣተን እንድሕር መሊስኩመን ከእትወኩም እየ ናብኡ። ስለምንታይ፣ we wanna make sure ኣብኡ ድኣትዉ እቶም ሓገዝ ንደሊ ጥራሕ ኣብኡ ክንከውን ኢና። ንኩሉ ሰብ ኣይኮነን። ነቶም ሓገዝ ዝደልዩ ፋሚሊ ጥራሕ ኢና ኣብኡ ነብል ማለት እዩ። ኦኬ? ኦኬ፣ የቐንየለይ። ኦኬ፣ so ኣብኡ እተው እሞኒ ከእትወኪ እየ። ብሽምኪ በዚ እንድሕር ኮይኑ ክርእየኪ እየ። ኦኬ? ሓራይ፣ ሓራይ። ኦኬ፣ ሓራይ፣ ቻው በሊ። ኦኬ፣ ሓራይ። ባይ። Okay, let me see. ኣነ ክድውለልኩም ኣይክእልን እየ, so make sure ንስኻትኩም ደውሉ, okay? Who's that? Liza. Hi. Yes, I see you, Liza. Yes, gluten free, dairy free. መጀመርያ እሱ ጌርናዮ እዩ ብጣዕሚ ብዙሕ ለውጢ ርኢና ኣብ ጓልና ማለት እዩ። ኣብ ድቃስ ድዩ ዋላ ናይቲ ናይ ቆርበት ተኣሽሙ ኩሉ እሱ ደኸደላ። ኣብ ድቃስ ብጣዕሚ ፀገም ነይርና፣ 2 ዓመትን ገለን ኣይደቀስናን ማለት እዩ። ብጣዕሚ ተኣሽሙ ነይርዋ። Gluten free, dairy free ምስ ገበርናያ ድቃስ ተስተኻኺሉ፣ ን ቆርበታ እቲ ኣክስማ ድገብረላ ነበረ ኩሉ ኸይዱ ማለት እዩ። By the way, ረሲዐዮ ናይ ኣክስማ ክነግረኩም ደለ። እዚ ተጠቀሙ። ኣክስማ ትሪእዎ ኣለኹም? I don't know ብኸመይ ከርእየኩም እየ። ኣብቲ ግሩፕ ዘለኹም you already know፣ ሊንክ ሂበኩም ኣለኹ። ኩሉ ነገር እዚ ክትጥቀምሉ ትኽእሉ ኢኹም። ናይ ኣክስማ ናይዚ ናይ ቆርበት እንድሕር ተኣሽሙ ኣለዎም ክትጥቀምሉ ትኽእሉ ኢኹም። እዚ ኢና ንጥቀም ነርና ንሕና። ሕጂ ዋላ ሕጂ ከማን የብላን ዋላ ሓንቲ፣ ንጥቀመሉ ኢና። ጨና ዘይብሉ ሎሽን ገለ ግበሩሎም፣ ጨና ዘለዎ ይትግበሩሎም። ነብሶም ክትሓፅቦም ከለኹም ጨና ዘይብሉ ሳሙና ግበሩሎም። ከምቲ ኩሉ ግዜ ዝብለኩም Dove is always good, sensitive skin ማለት እዩ። ጨና ዘይብሉ ክዳውንቶም ክትሓፅብዎ ከለኹም ኩሉ ግዜ ጨና ዘይብሉ ኦሞ ጌርኩም ሕፀብዎም። ከምኡ እውን ክዳውንቲ ሓድሽ ክትገዝኡ ከለኹም ሕፀብዎ ቅድሚ እቶም ቆልዑ ምምላሶም። That's what we do. ኩሉ ግዜ ሕፀብዎ። You can call me, ደውሉለይ, okay? I can't call you because ክደልየኩም ኣይክእልነ፣ ብዙሕ ሰብ ስለ ዘሎ ተኣሽሙ ክድውለልኩም ኣይክእልነ። ወይ ኣብዚ ደውሉ እሞ ከብለልኩም እምበር ክድውለልኩም ኣይክእልነ። ብዙሕ ሰብ ስለ ዘሎ ክድውለልኩም ኣይክእልነ። Let me see. I think, is it Merhawit? I'll try to call. Okay, I'll try to call you, Merhawit. How can I contact you? ተኣሽመይ ኣብዚ ገይረ ኣለኹ። መርሃዊት ይድውለልክ ኣለኹ፣ ይፍትን ኣለኹ። ካላንደረይ ኣብዚ ገይረልኩም ኣለኹ። ካላንድሊ ኣድሓነት ድብል፣ ኣድሓነት ዘርኣብሩኽ ድብል ገይረልኩም ኣለኹ። ሄሎ፣ ሃይ መርሃዊት። ሃይ ሃይ ኣድሒን። ደሓን ዶ? ደሓን ዶ? ከም ፅቡቅ፣ ኣምላኽ መስ ፅቡቅ ሰር። ያ ሚስ ኮል ግበሩለይ እሞ ብመሰንጀር ክድውለልኩም ምእንቲ። Okay, go ahead, sorry. ወደ ኣለና ንኻ ወደ ሕጂ ኣብዚ ወርሒ እዚ መወዳእታ 6 ክንገብር እዩ። Okay. እቲ ምዝራብ እዩ ነይሩ እቲ ፀገሙ፣ ምዝራብ እኳ ጀሚሩ እዩ። That's good, that's good. ግን እንታይ ኣለኒ ናተይ ሕጂ ፀገም፣ ብፍላይ ቴሌፎን ቅንኢ ኣለዎ ምስ ጓል፣ ጓል ያለሃኒ ምንኣሱ ማለት እዩ። 4 ገለን 6 ወርሒ። ሕጂ ምስኣ ክዛረብ ከለኹ ሕጂ ይቐኒ እዩ። ሕጂ ዋላ ንፁር ቃላት ኣይሃልዎ፣ ንፁር ቃላት ኣይሃልዎ ክብለካ ከለኹ ሕጂ ማማ ፓርክ ይቕፅል ሽዑ ማለት እዩ። ድኾነ ናቱ ዘይተሓዝ ቋንቋ ማለት እዩ። ሕጂ ክዛረበኒ ከም ድደሊ ደሎ ይርድኣኒ ማለት እዩ። ፍሉጥ እዩ ክዛረበኒ ደሎ ኣሎ። ሕጂ ኣነ እወ ክንከይድ ኢና ፓርክ ገለ ኢለ ድኾነ ምልሰለ እየ። ወይ so ክሓተክ ዶ፣ ማማ ፓርክ ንኺድ ኣይብለክኒ? ማማ let's go to the park ኣይብለክኒ? ይብል እምበር። Okay, let's go to the park, Mom, or I want to work, I want to go to the park. ወይ Mommy, can I have this? Can I have, I don't know what, ሽሮ, or can I have nugget? Can I have the phone ክብለክ ይኽእል? ሕጂ እታ can I have ይብሎ እየ ኩሉ ግዜ፣ ግን ኣስናኑ ተበሊዑ ገለ ኢሎም ኩሉ ሰዲዶም እዮም። ሕጂ ዋላ እቲ ኣስናኑ ኩሉ ስለ ዝኸደ ዋላ እሱ ፀገም ኣለዎ እቲ ናይ ምሽ እንድሕር ጎሪፍካ ድኾነ ክስታይ ይኸውን ይዕፀፍ እዩ። ሕጂ ግን let's go park ክብል እዩ። ኣነ can I have ከም ዝበል ብሎ ምሽ፣ ሕጂ እታ can I have እቲ ቃላት ከም ዝብለክ ዘለኹ በቲ ምሕር እቲ ስኒ ድኸደ እንኮላይ ፀገም ኣሎ ኣብቲ ርእሲ ድለይ ኮይኑ ደሎ። እቲ ምውፃእ እቲ ቃላት ኣብ ርእሲኡ እቲ ስኒ ስለ እንታሽሙ ዝኾነ ኣብኡ እንኮላይ ፀገም ኣሎ። ሕጂ ብፍላይ ሕጂ ኣይሕሱን እየ፣ እዚ ቲቪ ይርኢ እዩ። Okay. Did you watch? Wait, hold on. Did you watch the one? ኣይፓድ። Did you watch እቲያ ብዛዕባ ቲቪ ከይከድና ከለና እታ ብዛዕባ ቲቪ ዝተዛረብ ኩላ ሪኢኽያ ደለኺ? ቁሩብ ቁሩብ ሕጂ እቲ ፀገም ምስኡ እቲ ሰዓታት ንዖም ከደቅስ ከለኹ ገለ ሕልፍ ይብለኒ እምበር ይከታተለኪ እየ፣ ይርኢ እየ። ሕጂ ሰሚዐኪ እወ ፅቡቅ ከም ደይኮነ፣ ግን ሓንቲ ነገር ክትህሉ ኣለዋ ኣብ ገዛ። ሕጂ ሓደ ሓደ ግዜ ኣጥፋ ኣቢለ ምስኡ ኣነ ክፃወት ከለኹ ዋላ ቲቪ ሕጂ እንታይ ኣሎ፣ እታ ቲቪ ሓደ ሓደ ግዜ ዋላ ትወላዕ እምበር ከምዚ ናብኣ ቀንዲ ናብኣ ስቕ ኢሉ ኣይርእን እዩ። ሕጂ ኣነ እንድሕር ኮፍ ኢለ ኣለኹ ከማን ይብለኒ፣ ሓደ ሓደ ግዜ ኮፍ በል ይብለኒ ምእንታን ምሳይ ንክዛረብ፣ ምሳይ ትኽቲኽ ክብሎ ገለ ሻሎ ከምዚ ክፃወት ምሳይ። መፅሓፍ ይፈቱ እዩ። That's good. Yeah. ምሸት ምሸት ከም ብበሎም ከለኹ እታ ቀንዲ ቶይስ፣ ካብ ቶይስ እታ ቀንዲ ዝፈትዋ ሕጂ መፅሓፍ እያ። ዝኾነ እንድሕር ሓሪቑ ኣብ ላይብረሪ ምሻሎ ዋላ ኣብ ናይ ነርሰሪ ይር 1 እዩ ሕጂ ዝኸይድ ዘሎ። ንእሽተይ ናይ ቤት ንባብ ምሻለዎም ሕጂ ኣብ ስኩል ኣብኣ እየን ከይደን ኣብኣ እየን ዘዝሕሎ። ከዚኣ መፅሓፍ እዚኣ ከምዚኣ ተናህለይ ገለ ኢለኖ እየን እንተኣሽሙ። ሕጂ ፅቡቅ ነገር ኣብ መፅሓፍን ኣብ እንተኣሽሙን ኣለዎ፣ ግን እታ ቲቪ ክትጠፍእ የብላን ንብለኒ። ሕጂ ነታ ጓለይ ከዓ ስለ ቁሩብ እንድሕር ሓሪቑ ከዓኒ ይርድኦ እየ ድብል ኣለዎ ዶ ይርድኦ፣ ግን ይርድኦ እየ ድብል። ሕጂ ንዓይ እንዳረኣየ ንዓኣ ክሃርማ ይኸይድ። ከምዚ እዚኣ እንድሕር ዘይገበርክያ ዝዓይነቱ ማለት እዩ። ንዓ ከምዚኣ ክገብር እየ። ክንደይ ዕድሚኣ እሳ? ክንደይ ዕድሚኣ? እንደገና ሕጂ እንታይ ደልየ ካ እሳ 4ን 6 ወርሕን ገለን፣ 4ን ፈረቓን ማለት እዩ። So እስኺ እንድሕር ንዓኺ ክሕርቀኪ ኢሉ ድዩ ንዓ ድሃርማ ደሎ ወይስ? እወ። ድሕር ድኾን ኣሎ ሓደ ሓደ ግዜ ከምዚ ቅንኢ ሕጂ ክትመፅእ ከላ ሓፍተይ ኣለሃኒ ኪድ ናብ ሓፍተይ ዓይነት እዩ ባይ ይብላ። ባይ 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 ገለ ይብላ ማለት እዩ። ሕጂ ክትከድ ይርድኦ እንታይ ከም ዝደሊ ኣነ፣ you know moms ትፈልጥ ኢኻ ንውላድ እንታይ ከም ዝደልየ ዋላ ዘረባ ክስታይ። ሕጂ ኣብ ከምኡ እንተኣሽሙሎ ግን ምሳይ ዋላ እንድሕር ሓሪቑ ከዓኒ ንዓኣ ንዓኣ ንምንታይ ንዓይ ንስወኪኒ ሕጂ ሓደ ሓደ ግዜ ዋላ ከምዚ ሻውት ክገብረሉ ከለኹ ሽዑ እንታይ ይብል? ሳድ ማማ ሳድ ሳድ it's okay mama, it's okay mama ብለኒ። ሕጂ ይምለስ የይሕሱን እየ፣ ምክንያቱ እቲ ቃላት ስለተኣሽሙ ንኾን ምልስ ኢለ ንምንታይ እሞ ትሃርማ ደኣ ሓፍትኻ እንድያ ገለ ይብሎ ምሽ። ሕጂ እቲ ፅቡቅ ነገር ቀልጢፍ እዩ ክስታይ ድኸውን ዝዝሕል። ያ፣ ሕጂ እንታይ መስልኪ? ኩሉ ግዜ ሕጂ እቲ ያ፣ and then ናይ ምህራም ሰሚዐ ከለኹ ኣነ እንታይ ምበልኩም፣ right? እንታይ ኢለ? ናይ ምህራም ከዓ ናይ ምህራም እንድሕር ሃሪም እስኺ እንድሕር ተሃርሚዮ ኮንኪ እንታይ ክትብልዮ ዘለኺ? It's okay ምስ ሓረቕካ ከዓ እስኻ ነዛ ሓፍትኻ ክትፀፍዓስ it's okay ክትብልዮ ዘለኺ ማለት እዩ። That's ብኸምኡ እዮም ቆልዑት ዝሕዝዎ። እስኺ እንድሕር ንዓኡ ተሃርሚዮ ኣለኺ ተጋጊኻ ኢልኪ፣ እሱ ከዓ እንድሕር እታ ቆልዓ ተጋግያ ኣላ ኢሉ ይኣምን ኣሎ፣ ክሃርማ ደሓን እዩ ክትብልዮ ዘለኺ ማለት እዩ። ቆልዑት we cannot ተኣሽሙ ክብል እንድሕር ንሕና ንሃርሞም ኣለና ነቶም ካልኦት ቆልዑት ከዓ ኣይትህረምዎም እንድሕር ኢልናዮም it's confusing፣ ተረዲእኪ? Confusing እዩ ድኸውን ዘሎ። That's why ኣብ ትምህርቲ ከይዶም ከዓ ቆልዑት ይሃርሙ ገለ ማለት እዩ። ሕጂ እንድሕር ንሕና ነዚ ዓባይ ጓልና እንድሕር ንሃርማ ኮይና ነታ ንእሽተይ እንድሕር ሃሪማታ ኣይትህረምያ ክንብላ ወይ ስለምንታይ ትሃርምያ ኣላ ክንብላ ኣይንኽእልን ኢና። ስለምንታይ? ኣብቲ ገዛ እቲ ኖርማል እንታይ እዩ? እንድሕር ቆልዓ ጌጋ ገይሩ ወይ እንድሕር ሓሪቐ ብምህራም እየ ክብሎ ማለት እዩ፣ ሶልቭ ክገብሮ ማለት እዩ ነቲ ፕሮብለም፣ right? So ነዚ ከምዚ like that's why ኩሉ ግዜ ከምዚ ድብሎ it's not ሕማቓት ፓረንትስ ኮይና ወለዲ ገለ ኮይና፣ ናይ ተኣሽሙ ናይ ባህሊ ከዓ ብዙሕ ኣለና ማለት እዩ፣ right? ናይ ባህሊ ብከምኡ ስለ ዝዓበና ብተኣሽሙ ማለት እዩ። ኣብዚ ዓዲ ግን obviously እቲ ሕጊ ከምኡ ኣይተህረሞም ድብለካ፣ ግን ዋላ እንድሕር ሓሲብናዮ፣ okay፣ ዋላ እንድሕር ሓሲብካዮ ሲ እቲ ቆልዓ እንድሕር እስኻ ተሃርሞ ኣለኻስ እንታይ ኢኻ ተርእዮ ዘለኻ? Okay፣ ኣብዚ ዓዲ እንታይ ይብሉ? Monkey see, monkey do። እታ ማንኪ ሲ ዝረኣየቶ እያ ትገብር። እዞም ቆልዑትና ከዓ ከምኡ ዝረኣይዎ እዮም ዝገብሩ። ልክዕ እታ ዝገበርካያ ካፒ ክገብርዋ። ንሕና ሕጂ እንታይ ኢና? እንድሕር እታ ዝገበርካያ እንድሕር ንስኻ ሃሪምካዮም ንሶም እንድሕር ሃሪሞም ንቆልዓ እሳቶም ፅቡቕ ተምሃሮ እዮም ድኸውን፣ ንፉዓት ተምሃሮ እዮም ድኸውን ዘለዉ። ስለምንታይ? እታ ዝረኣይዋ ይገብሩ ኣለዉ። ግን ንሕና እንታይ ንገብር? ንገንሖም መሊስና ንገንሖም። እቲ ዝረኣናዮም ገይሮም ሲ ንገንሖም ከዓ መሊስና። ሕጂ ኮንፊውዝ እዮም ድኾኑ ንሳቶም። ተዲኪ? So እንታይ መስልኪ? የስ ክንቀፅዖም ኣለና። ደቅና ሕጂ ይቕፅዓ እየን፣ they go time out ይኸዳ እየን። ዝኾነ እንድሕር ገይረን ኮንስኮንስስ ከም ደሎ ይፈልጣ እየን። Okay፣ ኢድ ንሕና ንብለን ኢድ መህረሚ ኣይኮነን፣ ኢድ ሃግ መሃቢ። ሃይ ፋይቭ መበሊ እዩ። That's why ኣብዚ ዓዲ ከምኡ ይምህርዎ ምሽ፣ ብኢድ ክትሃርም ንሰብ ኣይኮነን ተቢሉ። ሃግ ክትቦ ንሰብ፣ like, you know, ንሰብ ፅቡቅ ከተብሎ ግን ሃይ ፋይቭ ክትቦ እምበር ኢድ መህረሚ ኣይኮነን ኢልና ንምህረን ማለት እዩ። ኦኬ፣ so እንድሕር ተጋግዮ ግን፣ ንኣብነት እንድሕር ተጋግየን በይነን በቲ ተኣሽሙ ኮይነን፣ "Okay, go sit down and think about it" ንብለን፣ "Take time out" ንብለን። እሱ ከዓ ኣይፈትዋን እየን ንደቅና ሕጂ ኩሉ ግዜ። Yeah, go ahead, go ahead, go ahead. ኣብ ትምህርቲ ሕጂ ታይም ኣውት፣ ታይም ኣውት ግድብሎ እዩ ኮይነን ሕጂ እንታይ ይብለኒ? ታይም ኣውት፣ ታይም ኣውት ይብሎ። ሕጂ እንድሕር ርብሻ ኣሎ ኮይኑ፣ እስኻ ኢኻ ታይም ኣውት ደሊኻ ዘለኻ ገለ ይብሎ። ግን I don't know፣ ኣፀቢቑ ተረዲኣቶ ድያ እታ ታይም ኣውት ዋላ ስኢሉ? No፣ ተረዲኣቶ ኣላ። That's why ከምኡ ይብል ኣሎ። መብዛሕትኡ ግዜ ሕጂ እታ ንእሽተ ደቅና ሕጂ ነንሕድሕደን "ኦ፣ ታይም ኣውት የድለኪ" ኢለን ነንሕድሕደን ይብላ ማለት እዩ። ኖ፣ ግሬሲ ገለ ጌርክ ታይም ኣውት ኪድ ይበሃላ። ግን ንሕና እንታይ ንብለን? ኖ፣ ናይ ኣቦን ናይ ኣደን ስራሕ ይሱ። ሕጂ እታ ንእሽተይ እንድሕር ሪኣታ ነታ ዓባይ ገለ ሕማቕ ክትገብር፣ "Oh, ግሬሲ, time out for you, time out for you" ትብላ። ሕጂ ንሕና ንብላ ኖ፣ ናይ ኣቦን ናይ ኣደን ስራሕ ይሱ ኢልና። Of course ንሰዳ ታይም ኣውት፣ ግን እታ ዓባይ ከዓ ሕጂ "ታይም ኣውት፣ ታይም ኣውት፣ እስኺ ታይም ኣውት ከድለክ" ትብላ ማለት እዩ። So ሕጂ እዚ ናትና ስራሕ እዩ ማለት እዩ። ግን ይርድኦም እዩ፣ ይርድኦም እዩ ኣብ ትምህርቲ ስለ ዝርድኦም፣ ብከምኡ ስለ ዝኸዱ ኣብ ትምህርቲ፣ ንሕና ከዓኒ ኣብ ገዛ ከዓ ብከምኡ ክንከይድ ኣለና እምበር ኣብ ገዛ ቀጥቂጥና ቀጥቂጥና፣ ኣብ ትምህርቲ ከዓ ካልእ ይምህርዎም። ኣብ ትምህርቲ ቆልዓ ተሃሪሙ ከዓኒ ሃሪምካ ተባሂሉ ኣብ ገዛ ከዓ ይቐጥቀጥ። ግን እሱ ኣብ ገዛ ዝረኣዮ እዩ ዝደግም ዘሎ ኣብ ትምህርቲ። Yeah, go ahead, sorry, go ahead. እየ፣ ሕጂ እቲ ፅቡቅ ነገር ናይ ወደይ እንታይ እዩ፣ ኣብ ትምህርቲ ኣይተሃራረምኒ። በሹ ከማን ሕጂ እንታይ ይብለን ነይረ፣ ንትምህርቲ ባዕለይ እየ ደብፅሖም። ሕጂ ባዕለይ ከብፅሖም ከለኹ ንትምህርቲ ይሕይለኒ እዩ ኣብ ባስ። ሕጂ ባስ፣ ክልተ ባስ ኣለዋና በዚ ጥቃና ማለት እዩ። ሕጂ ነቲ ሓንቲ ናምበር 2 ኣላ፣ 196 ኣላ። ሕጂ 196 ይደሊ። ብሓደ ቦታ፣ ብሓደ መንገዲ፣ ብሓደ ቦታ እየን ዝኸዳ። ሓንቲ ዓይነት እየን እቲ ስርሓተን። ጃስት ጥራይ ናምበር እዩ ትፍልልየን። ሕጂ ብኡ ምስ ሓየለኒ ሕጂ እንታይ ክገብር ጀሚረ? ዳርጋ ክልተ ስቶፕ ዝኸውን ብእግረይ ከይደ ካልእ ኣማራፂ P5 ይወስድ ማለት እዩ። ሕጂ ኣብ ከምኡ ክስታይ ገብረኒ ከሎ ሕጂ እንታይ ክብሎ ጀሚረ? ናይ ስኩል ባስ ኣለዋ ምሽ? እንድሕር ደይትሰምዓኒ ኮይንካ፣ እንድሕር ተኣብየኒ ኮይንካ ብስኩል ባስ ክትከይድ ኢኻ፣ ኣነ ከዓ ንሓፍትኻ ጥራይ ክወስዳ እየ ገለ ይብሎ። ሕጂ ከምኣ ክብሎ ምስ ጀመርኩ ሰጥ ኢሉ ይኸደለይ። There you go. So ተረዲእዎ, right? There you go. ማለሽ ኢለ በትና እየ ክምለስ ከለኹ ግን ብዙሕ ከምዚ ፀቕጢ ይገብረሉኒ። ንዑኻስ እስኪ ደሓን ክፍቱን እየ። ዋላ ባ እንዳኸድና ከዓ ሕጂ ካልእ ኣማራፂት ኣላ፣ ካልእ ባስ ማለት እዩ። በዚኣ ኢና ንኸይድ ገለ ብሎ። ሕጂ ኣብ ከምኡ ይሕይለኒ ነይሩ። እሱ ሕጂ ቁሩብ ተመሓይሹ ኣሎ። ግን ከምኡ ክብለኪ ከምዛ ድብለኪ ዘለኹ ሕጂ በታ ናምበር 2 ናብ 196 ዝኸዳ ደይኮና ብካልእ ኣማራፂ ኢና ንኸይድ ዘለና። እታ ናይ ንጎ ሕጂ ፍቱነን እየ እታ ሽሞ። ሕጂ ኣብ መንገዲ ክንከይድ ከለና ሕጂ እሱ ድደልዮ ናብ ካልእ ኣንፃር ናተይ ማለት እዩ። Okay, okay. ናብቲ ሕጂ ዋ ይቃለሰኒ። Okay, ናብቲ ትምህርቲ ደይ ከይድ ማለት ድዩ ወይስ መንገዲ በዚኣ ንኸይድ ናብታ ትምህርቲ እዩ ዝብለክ ዘሎ? ሕጂ እታ ናይ ትምህርቲ ነታ ባስ እታ ናምበር 2 ኢና ኣይንደልያን ኢና፣ 196 ስለኒ። ግን ናብ ካልእ ግዜ ዋላ ሕጂ ፓርክ ኮይኑ ብዝተፈላለየ ቦታ ክህሉ ከሎ ንሕና በዚኣ ኢና ንኸይድ ክብሎ ከለኹ እሱ ናብታ ናብ ኣንፃር በዚ ኢና ንኸይድ ይብለኒ። ሕጂ ዋ እንታይ ይኸውን? ሕጂ ይቃለሰኒ ክብለ ከለኹ ሕጂ ኣብ ምድሪ በጥ ክብል ይደሊ። Okay, tantrum, tantrum ይብል ማለት እዩ። Yeah, tantrum። እንታይ ታሽሙ እንድሕር ኢልክዮ ኸ፣ "Okay, bye" ኢልክዮ እንድሕር ከይድክ ኸ፣ "Okay, bye" ኢልክዮ እንድሕር ከይድክ ይስዕበክ ዶ ዋላ? ቅድም ደድሕረይ ይመፀኒ ነይሩ። ሕጂ እንታይ ኮይኑ ቀቢፀዮ ከም ደከይድ ተረዲእዎ። Exactly, exactly. እንድሕር ታሽሙ እንድሕር ፈሊጦም ኸ ቀቢፀዮ ከንዳ። Yes, trust me፣ ናይ ግሬስ ከምኡ ትገብረኒ ነይራ ንዓይ። ነቦኣ ክገድፈኒ ኢላ ደድሕሪ ዘብዘብ ትብል ነይራ። ንዓይ ግን ኣነ ንባዕለይ፣ ንዓይ ንባዕለይ ትንዕቀኒ ነይራ። ሽዑ ወለ ፅንሒ በል ኢለ ታሽሙ ከምኡ ገይረ ማለት እዩ። ባይ ኢለያ ይኸይድ፣ ኣይጥምት ኣይብላ። ሽዑ ደድሕሪያ እዋ ናይ ብሓቂ ገይራቶ ገለ ኢላ ደድሕሬና ትመፅእ ማለት እዩ። ሕጂ ይፈልጡኻ እዮም፣ ይፈልጡኻ እዮም ማለት እዩ። ንመን እዮም ክሕምቕዎ? እየ ደየፍርሕ እንድሕር ኮይኑ ሕጂ ይሕባእ። ኣነ ማለት ሲ ፅርግያ ደይብሉ ገለታት እንድሕር ኮይኑ እስኪ ክሪኦ ገለ ኢለ እሱ ደይርእየኒ ምሽ ይሕባእ። ጠጠው ኢሉ እናጠመተ ይሕልዋ። ይፈትወኒ፣ ይፈልጠኒ እዩ። Yes, he does. ይፈልጠኪ። ይገብረኒ። ምሻሎ እንድሕር ቁርብተይ ጋብ ገይሩ ከዓኒ ከይጎይ እሞ ናብ ድኾነ ናይ ዘይተደለየ ከይኣቱ ከዓኒ ከዓ ክስታይ ክገብሮ ይደሊ ኣይክእልን። Yeah, you don't want, I mean, ኣብ ፅርግያ ከምኡ ክትገብሪ, it's true። ኣብ ፅርግያ ከምኡ ክትገብሪ dangerous እዩ because ገሊኦም ኣለዉ፣ ግሬስ ሕጂ ናብ ፅርግያ ትኺላ ትሃድም ነይራ። So ኣብ ፅርግያ ኣይንገብርን ኢና ከምኡ actually። ሕጂ ከዓ more ታሽም ተቐይራ እንድያ more እምበር ኣብ ፓርክ እንድሕር ከይድና ሕጂ ከምኡ ንገብር ማለት እዩ። ንኣብነት ኣብ ፓርክ እንድሕር ከይድና walk ምሽ ንገብር፣ እሳ ግን ክትፃወት ትደሊ ገለ ናብተን መፃወቲ። ሕጂ okay bye ኢልና ንኸይድ፣ ዘብዘብ ዘብዘብ እናበለት ትመፅእ ሽዑ። So እቲ ከም ዝበልክዮ ክንፈልጦ ኣለና ማለት እዩ። ኣበይ ኢና ንገብሮ ኣብ ታሽም ማለት እዩ። ግን ከምዚ ተኣሽሙ ሕጂ እታ Go ahead, go ahead. ሕጂ ኣነ እታ ቀንዲ ሕጂ completely ተቐይሩ ኣሎ ሓቂ ትሓይሽ። ብፍላይ እቲ ኣነ ሕጂ ድብል ኣነ ኮይኑ ዝስማዓኒ ኣብ ዓድና ነስመራ ከይደ ነይረ ዝሓለፈ summer። ሕጂ ኣብኡ እዩ more ክስታይ ገይሩ መፂኡ። ኣብኡ በፂሕና ካብ ንመፅእ እዩ እቲ ምምሕያሽ ኣምፂኡ፣ እቲ ነፃ ኮይንካ ብካንቸሎ ምፅዋት ዋላ እንታይ ደኖ ብጣዕሚ ንሱ ክስታይ ኣምፂኡ። ሕጂ እታ ናተይ ሕጂ ቁርተይ ክስታይ ኮይና እንደላ ሕጂ ምስኡ እንድሕር ኣለኹ ኮይነ ቴሌፎን completely ዋላ important ኮይኑ ክዛረብ ኣይክእልን። ይፍሕንጭረኒ፣ ይውጭጭ። Yeah, ኩሎም ቆልዑ ከምኡ ዝገብሩ እዮም። ዋላ ናተይ ሕጂ ቴሌፎን እንድሕር ሒዝና ሽዑ እየን ዘረባ ድጅምራ, right? እዚ ኩሎም ቆልዑ ዝገብሩ እዮም። ግን እንታይ ከነብል ኣለና? እንታይ ለሚዶም ከዓኒ? They know, like I said, ጎረሓት እዮም። መዓስ እዮም ክርብሹ ድኽእሉ፣ መዓስ እዮም ዘይክእሉ ይፈልጡ እዮም። Every ቆልዓ ቴሌፎን ስቕ ኢሎም ፀኒሖም ቴሌፎን እንድሕር ሒዝካ then ታሽሙ ይኸውን ማለት እዩ። ሽዑ ባእሲ ድጅመር ማለት እዩ። Right? ሕጂ ንሕና እንታይ ንገብረን ነዘን ቆልዑት? Okay, ቴሌፎን እንድሕር ኮይነ እንድሕር ታሽሙ ጀሚረን, "Do you want to go time out?" We say, "Do you want to go time out? Mommy has to be on the phone." ንእሽተይ ተኣሽሙ ማለት እዩ። ከምኡ ንብል, "Do you want to go time out?" ነንሕድሕደን ከማን ይብላ, "Oh, do you want to go time out?" ኣብ ቴሌፎን ኣላ ይበሃሃላ ማለት እዩ። ተኣሽሙ ስለምንታይ ቴሌፎን እዚ ከዓ እንታይ እዮም attention ሃቡን እዮም ድብሉካ ዘለዉ። ናቶም እቲ attention ሲ እንድሕር ከለካ ኣብኡ ትሑዝ እዮም ድወስድኻ, right? ኣብ ቴሌፎን ከለካ እንድሕር ኮይንካ ግን እቲ attention ካብኦም ከይዱ ከም ዘሎ እዮም ዝፈልጡ። So that's why ማለት እዩ ብሉ። ሕጂ okay, 1 minute ሓንሳብ ግዜ ሃባኒ ክመፀክን እየ፣ ወይ ከዓ time out እንድሕር ክትከዳ ደሊኽ ማለት እዩ። Hold on, mommy ክትመፅእ እያ ገለ ኢልና ነብል ማለት እዩ። ግን ብዙሕ እንድሕር ጌርካ ኣብ ቴሌፎን ከዓ of course ከብላ ክእል እዮም ማለት እዩ። ክትቦም ኣለካ ተኣሽሙ ዝኾነ ካልእ ኣማራፂ ክትቦም ኣለካ ማለት እዩ። ዋላ ምንባብ ገለ ድዩ ዋላ ተኣሽሙ puzzle ድዩ ገለ። ኣነ ሰማማዓላ ሕጂ እሱ ወደይ ከምዚ ድብለክ ዘለኹ ምስ ዝኾነ ክዛረብ ኣይደለኒ። ዋላ ሰብ እንድሕር መፂኒ በቃ ሞባይል ሃብ ንብለኒ። ኣነ ክዛረብ ወይ ክዕልል ወይ ገለ እንድሕር ኮይነ ትኽኻት ሞባይል ሃብ ንብለኒ። ሕጂ ይኮልአ ግን ሓደ ሓደ ግዜ ከምዚ እንድሕር ከምዚ ኣድላይ እንድሕር ኮይኑ እቲ ተኣሽሙ ግን ግን ምስቲ ሰብ ከዓ ክስታይ ክገብር ኣለኒ ይህቦ ማለት እዩ። ሕጂ ይርዳእኒ እቲ ኣብ ሓደ ደይ ምርጋፀይ፣ ግን ልዕሊ ዓቕመይ ምስ ኮነ ከዓ ተኣሽሙ ገብር። ሕጂ እቲ እዚ ዘይቲ ኦሊቫ ድበልክዮ ገለታት ሕጂ እዚታት ንከምኡታት ክሕግዘኒ ይኽእል። Yeah, ንዓቶም ይሕግዞም ይኽእል እዩ። እቲ ናይ Yeah, ይሕግዞም ይኽእል እዩ። ግን እቲ ፀገም ኣብኣ ከሎ ክሰትየለይ ኣይክእልን ሕጂ። I know, ኣይሰትየልክን እዩ። ገሊኦም ዝሰትይዎ ኣለዉ። እታ ንእሽተይ ጓና ሕጂ ትሰትያ፣ ኣብታ ኣሽሙ ትባ ትሰትያ ዝኾነ መድሃኒት ይብካ። እታ ዓባይ ጓና ግሬስ ግን መድሃኒት ኣይትሰቲ ገለ ትሰቲ። ነዚ ሕጂ ኣብ መግቢ እቲና ኢና ንህባ፣ ኣብ መግቢ ሓዊስና ከም ዘይትሪኦ። ነዚ ከዓኒ ኣብ ማይ ወይ ኣብ ፀባ ጌርና ኢና ንህባ ማለት እዩ። ሰብ ብከምኡ ክትገብሩ ኣለክን፣ ክትሓውስ የለክ ማለት እዩ። ምስቲ ቆልዓ ክትከይድ ኣለካ። ገሊኦም ኩሉ ይወስድልካ እዮም። እየ ሕጂ እቲ ሕጂ ናተይ ምምሕያሻት ኣነ ዓብ ለውጢ ርእየሉ ኣለኹ። ሕጂ ካብዛ በቃ ካብ summer ንነጀው ደሎሲ ዓብ ለውጢ ርእየ ኣለኹ። ኮታስ ካብ መዓልቲ ናብ መዓልቲ ሲ እንዳቀየረ እንዳቀየረ ዋላ ሰብ ክርኢ ከሎ ሕጂ hi, hello ከምዚታት እዩ ሽሙ እንዳፀውዑ ድፈልጦም እንድሕር ኮይኑ። ሕጂ ኣለኒ ዋላ ጋሽ ኣለኒ ሕጂ ኣደ ምሳይ፣ ምስኡ ክኸይድ ከሎን ምሳይ ክኸይድ እንከሎ ሰማይን መሬትን ፍልል እዩ። ንዕኡ ስቕ ኢሉ ዝሰምዖ ኣይርብሸንን ገለ ይድለኒ። ሕጂ I know እቲ ኩሉ ቆልዓ ነደ ይሕንቅቐላን ዝተኣሽሙ ከም ዝገብረላን ግን ቁርብ ምሻሎ ሕጂ ኣነ ዋላ ሕጂ ቸርቺ ዳርጋ ኣቋሪፀዮ ተርኩስ ምግናን ኣይኮነን። እቲ ሰብ ዝዛረበካ እሞ ኣይክእልን እየ፣ እቲ ሰብ ክድህለካ። ክጥምቶ ገለ ሕጂ ካብ ይደልየ ግን በቲ ናይ ሰብ ኣፉ ዝዛረበካ ገለ ድሕዞን ድጭብጠን ይጠፍኣኒ ብሕፍረትን ብስክፍታን። Yeah, find a church, find a church accept ክገብረኪ ድኽእል church. That's what we do. ንሕና ደቅና ድሕጎሳሉ ንሕና ድሕጎሰሉ ቸርች ረኺብና። ስለምንታይ ኣብ ቤተ እግዚኣብሔር ኬድካ ሲ ፍሪ ክትከውን ኣለካ። ንምንታይ ኬድካ ተረዲእኪ? ንደቅና ሕጂ ኣብቲ ንሕና ቸርች ንኸደሉ ሳተን ናተን ኣለዎን ተሓጒሰን ይመሃራ፣ ንሕና ከዓ ተሓጒስና ንምሃር። That's it ማለት እዩ። እቲ ንዓኻ ደብለካ ክትከውን ኣለዎ ማለት እዩ ኩሉ ግዜ። So find a church ንደቅኽን ንዓኽን ደብለኩም ማለት እዩ። ድጠቕመኩም ደዕብየኩም ብፍሪ ከይድኩም ክተብሉ ትኽእሉ ማለት እዩ። That's what we say. ንሕና ከምኡ ኢና ጌርና ማለት እዩ። ስለምንታይ ሰብ ይጎድኣካ እዩ ንቤተክርስትያን ዋላ ንእግዚኣብሔር ኢልካ ከይድካ ሲ ኣብኡ ዓይናዊ ፈልጥ ብዓይነን ገይረንን ደብላኻ ሓደ ሓደ ግዜ ከምዚ ነቲ ቆልዓ ዓይኑ ባዕልኻ ከተብሎ ብዓይነን ገይረን የብላኻ ትስንብድ ተኣሽሙ እዩ ትሽቁረር ገለ። So ከምኡ ክትብል I don't have time ከምኡ ገይረ ንባዕለይ I want to be free ክኸይድ ከለኹ ቤተክርስትያን ደቀይ እውን I want them to be free. Okay, so ንሕና ሕጂ ከምኡ ኢና ጌርና ብከምኡ ቢልና ማለት እዩ። እሳተን ሓጒሰን ይብላ ናተን ይገብራ ንሕና ከዓ ከምኡ ማለት እዩ። So እቲ ገዛ ሲ ናቱ ተኣሽሙ ክገብር ኣሎ ማለት እዩ። Okay, but I have to let you go. ካልኦት ክንውድእ ስለ ዘለና ንካልኦት ከዓ ተኣሽሙ ክቦም። Okay. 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 ካልኦት ክቦም። ዳሕነ ቡክ ክገብር እየ ክረክበኪ ብታሽሙ። No. ደሊ ትጋባብ ኩሉ ክሳይ። Yeah, no problem, no problem. Okay, bye. Okay ኣሕዋተይ sorry ኣየብለኩም ዘለኹ። I know, yeah, we all have, trust me, ኣብ ቸርች ብዙሕ ሰብ ድዛረበኒ ብዙሕ ብዛዕባ ተኣሽሙ ይዛረቦም እየ እውን ነቶም ኣብ ቸርች ድምህሩን ገለን ተኣሽሙ ይዛረቦም እየ። ስለምንታይ ቸርች ሲ ንኩሉ ሰብ ተኣሽሙ ኦፕን ክኸውን ኣለዎ፣ ሰላም ከብል ኣለዎ ማለት ንኩሉ። ሃይ ፋና። ሰላም ከብል ኣለዎ ማለት ንኩሉ። Hello. ሃይ፣ turn off እታ ናተይ ኣብልያ፣ ሚዩት ግበርያ እታ ናተይ። Okay. Okay, በታ ሓንቲ ሰምዓኪ መሰንጀር ክሰምዓኪ። Okay, ክትሰምዕኒ ትኽእል ኢኺ። So እታ ናተይ ሚዩት ግበርያ። ሃይ፣ ደሓን ዶ? ሰላም። ኣምላኽ ይመስገን። ድሒን ሓፍተይ ብጣዕሚ thank you. You're welcome. ኣብ ዩቲዩብ ኣብቲ ግሩፕ ክኣቱ ፈቲነ ግን ኣይከኣልኩን፣ ኣይተረዳኣንን። እቲኣ ግሩፕ ሼር ገይረያ ዘለኹ ርኢኽያ ኣለኽ ዶ? ሕጂ እዚኣ ምስ ዓፀኽዋ እንድዒ እዛ ሓዳሽ ክሪኣ እምበር ቅድሚ ሕጂ ብዙሕ ፈቲነ ኣይተረዳኣትንን። ሕጂ ግን ድሓር እዚኣ ምስ ዓፀኽያ ኣብቲ ዲስክሪፕሽን። ያ፣ ኣብቲ ዲስክሪፕሽን ክገብሮ እንደ ኣብኡ እንድሕር ፀቒጥኪ ትኻቢሉ ናብቲ ግሩፕ ክወስደኪ ናይ ፌስቡክ እዩ። So ኣብኡ ጆይን ክትብል ኣለኪ። ጆይን ምስ በለኩም ሕቶ ክሓተኩም እዩ። ወድኺ ጓልኪ ቆልዓኹም ኣውቲዝም ኣለዎም ድዩ? Just no እንድሕር ኢልኪ ዝኾነ ነገር ፀገም ከም ዘለዎም ወይ ሓገዝ ከም ድደሊ ኣብኡ ንገሩኒ። Because ከም ዝበልክዎ እዚ ንሓገዝ ንደሊ እዩ፣ ንኩሉ ሰብ ኣይኮነን፣ ንስድራ ቤት ሓገዝ ንድደሊ እዩ እዚ ማለት እዩ። ወይ ADHD ወይ ኣውቲዝም ወይ ዝኾነ ድለይ ዘለዎም ቆልዑት ማለት እዩ እምበር ንኩሉ ሰብ ኣይኮነን። ናይ ካልእ ኣለና ሓበሻ ሴፍ ስፔስ ድብል ካልእ ኣለና። እሱ ዝኾነ ሰብ ክኣትዎ ክእል እዩ። እዚኣ ግን ናይ ፋሚሊ እያ ማለት እዩ፣ ናይ ቆልዑት ድላይ ዘለዎም ተኣሽሙ እዩ። So we want to make sure ሰብ ኣብኡ ኣይብልኒ፣ ድላዩ ከዓ እቲ ሰብ ክሓትት ምእንትኡ ገለ። ኖ፣ ፀገም ስለ ዘለኒ ኣነ እዋ ፀገም ናይ ቆልዓ ስለ ዘለኒ እዋ ክኣቱ እየ ድሓን ከምዛ ዝበልክያ። ሕጂ ከዓ ክሓተኪ ወደይሲ ዘረባ ወላ ማማ ባባ ይብልን 2 ዓመት ፈረቓን ገይሩ ኣሎ። ሕጂ ሲ እንታይ እዩ ንመፃኢ ክጅምር ድዩ ዘረባ ወይስ I don't know፣ ኣይተረድኣንን። Okay, so እሳ ኣነ ሓንቲ የብሉን፣ ጥራሕ ይደርፍ ይደርፍ። ABCD ጥራሕ ይዝፈልጥ፣ ABCD 1 2 3 ጥራሕ ይዝፈልጥ። 2 ዓመትን 7 ወርሕን ገይሩ ኣሎ። Okay, yeah, I know. 7 ዓመት ዝገበሩ ዋላ ደይዛረቡ ኣለዉ፣ 3 ዓመት ደይዛረቡ ኣለዉ፣ 10 20 ገለን ደይዛረቡ ኣለዉ ማለት እዩ። ግን ክዛረብ ድዩ ኣይዛረብን እዩ ኣብዚ ክዛረብ ክብለኪ ኣይክእልነ። ስለምንታይ we have to talk about እቲ ተኣሽሙ እቲ ምልክታት ድገበርክዎ ርኢኺ ኣለኺ? ናይ ኣውቲዝም ምልክታት ርኢኺ ኣለኺ? እዎ፣ እቲ ቪድዮታት ክሪኦ ኣለኹ ናይ ቅድሚ ሕጂ ናይ ኣውቲዝም እዎ። እታ ናይ ኣውቲዝም ምልክታት ኣብኡ እቲ ምልክታት ብዘይካ ናይ ዘረባ ምድንጓይ ሲ እቲ ምልክታት ካልእ ኩሉ ርኢኽዮ ዋላ? እወ፣ እወ፣ እቲ ኤክዝማ ኣለዎ። ብጣዕሚ ዝርብሽ፣ ዘረባ ኣየብሉን። ABCD ግን ብጣዕሚ ተን ABCD ወላ ለይቲ ደቂሱ ከሎ እዩ ዝደግመን። 1 2 3 ABCD። ጸዊዕኽዮ? ቋንቋ የብሉን። ኦኬ፣ ጸዊዕኽዮ ሽሙ ይጥምተኪ ዶ? ይምልሰልኪ? ኖ፣ ኣይጥምተንን እዩ። ክትዛረብዮ ከለኺ? ABCD እንድሕር ደሪፈ ናባኺ ጥምት። ተደሪፈሉ፣ ደርፊ ስለ ዝፈቱ ተደሪፈ ይርእየኒ። Yeah, which is good. Keep doing that. ሽሙ ገለ Yeah. ካልእ እዚ ረአዮ እንድሕር ኢልክዮ፣ እዚ ረአዮ ኢልኪ ኣመልኪትኪ እንድሕር ረአዮ ወይ you know ርግቢት ትብል ኣላ፣ ዑፍ ትብል ኣላ ወይ ተኣሽሙ ኢልክዮ፣ እዚኣ ረእያ እንድሕር ኢልክዮ ይርእየልኪ? ኖ፣ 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 ወላ ሓደ ናቱ ጥራሕ እዩ እሱ ዝገብር። ናይ በይኑ ዘረባ፣ ናይ በይኑ ደርፊ ይደርፍ በይኑ፣ ናይ በይኑ በቃ። ምስ ካልኦት ቆልዑት ይፃወት ኣይፃወትን? ኖ፣ ኖ፣ ኣይፃወትን እዩ። ኦኬ። ገለ ደልዩ በቃ ይበኪ፣ ይርብሸኒ። ቴሌቪዥን ከጥፍኣ ኣይከኣልኩን። በቃ ቴሌቪዥን ሕማቕ ኢልክና ግን ከጥፍኣ ኣይከኣልኩን። እሳ እንድሕር ጠፊኣ ምንም ክሰርሕ ኣይክእልን እየ ኣነ። ፀብሒ ክሰርሕ ኣይክእል፣ ወላ ሓንቲ ነገር ክሰርሕ ኣይክእልን እየ። ኦኬ፣ well እታ ቲቪ ከነልግሳ ኣለና because ሓንጎሎም ትሰርቀዮም እያ። ብዙሕ ካብዛ ቲቪ ግደፍዋ ካብ ድብልሲ ክንደይ ገይሩ ኣሎ? 3 ሰሙን 4 ሰሙን ዶ ገይሩ ኣሎ? ካብኡ ብዙሓት ወለዲ ገዲፎሞ እቲ ቲቪ ብዙሕ ብዙሕ ለውጢ ዝረኣዩ ኣለዉ። ብዙሕ ለውጢ ዝረኣዩ ኣለዉ። ስለምንታይ? ቲቪ ሓንጎሎም እያ ትሰርቆም። That's why ለይትን መዓልትን እሱ ጥራሕ እዩ ዝረኣዮም ከምዚ ተኣሽሙ። Somebody እንድሕር addicted ኮይንካ፣ እንድሕር ዋላ ኣነ ንስኽን ከማን እንድሕር ረእዮ ኮፊ፣ እንድሕር ቡን ትፈትዊ ኮንኪ፣ እንድሕር ሻሂ ናይ ሻሂ ኣዲክቲቭ እንድሕር ኮንኪ እንታይ ትኸውን? ብኡ ጥራሕ ርእስኻ ተኣሽሙ ትኸውን፣ ብኡ ጥራሕ ይሓስብ። እሳቶም ከ እዞም ቆልዑ ከዓኒ ናይቲ ቲቪ ኣዲክትድ ልማድ ኣለዎም ናይ ተኣሽሙ ወልፊ ይሕዞም ናይቲ ቲቪ፣ ተረዲእኪ? ብጣዕሚ። So እቲ ሓንጎሎም ሲ እቲ ቲቪ ተደይረኺቡ ዋላ ሓንቲ ከብል ኣይክእልኒ። ቲቪ ጥራሕ ከማን ወላ ተወሊዓ ከላ እተን ዝፈትወን ፕሮግራማት ተዘይኮይነን ይብል በቃ። እተን ዝፈትዎ ደርፍታት ኣሎ ዝፈትዎ፣ እተን ዝፈትወን እሰን ተዘይመፅየን ናይ ዩቲብ እየን ንሳተን ከዓ በቃ ይርብሸኒ፣ ክሰርሕ ኣይክእል፣ ከፅሪ ይክእል፣ እኮ ክገብር ኣይክእል፣ ተሸጊረ በቃ። You know why? ስለምንታይ? Because ነታ ቲቪ እንታይ ጌርናያ መሲልኩም ኣሕዋተይ? እንታይ ጌርናያ ነዛ ቲቪ? ቤቢሲተር ጌርናያ። ዓባዮም ምስ ዓባዮም ዝፀንሑ ነበሩ፣ ምስ ጎረቤት ቆልዑ ዝፃወቱ ነበሩ ኣብ ዓድና፣ ከምዚ ንሕና ንገብሮ ነበርና ኣብ ዓድና፣ right? እሱ ተሪፉ፣ እሱ ስለ ዘይብልና ኣብ ዓዲ እታ ቲቪ ቤቢሲተር ነታ ዓባይ፣ ነቶም ቆልዑ ዝፃወትሎም ነበሩ፣ ነቲ ደገ ንኩሉ ሲ እቲ ቲቪ እኳ እዩ ተኪእዎ ዘሎ። ሕጂ እታ ቲቪ ተረዲእክሎ እቲ ንሕና ዝነበረና ኣብ ዓዲ ዝነበረና እቲ ህይወት ዝነበረና ዋላ ነይርና ድዩ ኣይነበረና እንተረዲእክ ግን እቲ ህይወት ወፂኻ ኣብ ደገ እንዳወደቕካ እንዳበልካ ምስቶም ቆልዑ እዚታት የለን ኣብዚ ዓዲ የለን። ናይ ምዕባለ ደረጃ ቆልዓኻ ብኡ እዩ ዘብል። ሕጂ ኩሉ እታ ቲቪ ኣተኪኣቶ ደላ ማለት እዩ። ሕጂ ነዚ ክትሰብርዮ ከዓኒ ነቲ ሳይክል ብሬክ ክትገብርዮ ማለት እዩ ግዜ ክወስድ እዩ። ግን I can guarantee you 3 መዓልቲ 4 መዓልቲ ኡይ ኢሉ ክበኪ እዩ ገለ ነገር፣ ብድሕሪኡ ግን ክርስዖ እዩ። ብድሕሪኡ ክርስዖ እዩ። 3 መዓልቲ እንድሕር ኣቢልክዮ ኡይ እንዳበለ ድዩ ገለ ድዩ ብድሕሪኡ he will be okay. Just መሊሽኪ ናብኡ ተደይ ወሲድክዮ ማለት እዩ። That's why ኩሉ ግዜ ይብል ነታ ቲቪ ኣልግስዋ፣ ኣልግስዋ። እንድሕር እሶም ከብል ዘይክእሉ ኣልግስዋ ስጋዕ እቲ ናቶም ተኣሽሙ ዝድብል ማለት እዩ። እቲ ሳይክል ስጋዕ እቲ ዓንኬል ስጋዕ ድብተኽ ማለት እዩ። ብዙሓት ኣለዋ ኣብዚ ማምስ ትነግራኒ ማለት እዩ። ዳሕራይ ምስ ኣበልዎስ that's it ገዲፎሞ እቲ ቲቪ ይብልዎን እዮም። ደቅና ሕጂ ቲቪ ብላ ኣብ ገዛ ኣላ ግን that's it ኦፍ እንድሕር ኮይና ኦፍ ኮይና። ቲቪ ወልዕልና ገለ መለ ባዕልና ኢና ከማን ንፋሚሊ ኢልና ኣብ ቀዳመ ሰንበት ሓደ ሓደ ግዜ ሙቪ ናተን ንርኢ። So እንታይ ይብለኩም ኩሉ ግዜ ንሕና ቲቪ ኣይንርእን ኢና። ኣነን ሰብኣየን ቲቪ ንርእን ኢና። Anyway ዝኾነ እንድሕር ንርኢ ኮይና ክልቴና ንርኢ ማለት። ስለምንታይ ቲቪ ስኻ እንዳረኣኻ ንዓቶም ከ ኖ እንድሕር ትብሎም ኣለኻ that's not nice። ንሳቶም ከዓ ናቶም ክርእዩ ክደልዩ እዮም ማለት እዩ። ኦኬ፣ ወይ ንዓኣቶም ገለ እቲ ዝፈትውዎ ነገር ክትህቦም ኣለካ። ኦኬ፣ so that's why ከምኡ ንብል ኩሉ ግዜ እስኻ እንዳገበርካዮ ንዓኣቶም ኣይትግበሮ እንድሕር ኢልካዮ it doesn't make sense። ናይ ተኣሽሙ ኢኻ ናይ ሓይሊ ኢኻ ትገብሮ ዘለኻ ማለት እዩ። እስኻ ንእሽተይ ስለ ድኾንካ ኮንትሮል ክገብረካ ይኽእል እየ፣ ኣነ ግን ድላየይ ክገብር ይኽእል እየ ኢኻ ትብሎ ዘለኻ። So እዚ እተን ደቅና ሕጂ፣ yeah, go ahead. ሕጂ እቲአን ፓውደር ገለ ቪታሚን ክትብል ሰሚዐክሲ፣ ንዐአን ካበይ ክገዝአን ይኽእል ትሕብርንሲ፣ ናይ ቪታሚናት ሓገዝ ዝገብረሉ። ኦኬ፣ ኣብቲ ግሩፕ ኣለኺ ዲኺ? የለኹን። ሕጂ እዚኣ ምስ ዓፀኽዋ ኣብኡ ክፍትና እየ። ኣብኡ እተዊ ኩሉ ነገር፣ ስፔሻሊ ሕጂ ኢዚ ገይረልኩም ኣለኹ። ስለምንታይ ኩሉ ይኸይድ ነይሩ። ሕጂ ግን ዶኪመንት ገይረ ካበይ ከም ተብልዎ ትኽኢሉ ናብቲ ዓድኹም ከም ድወስደኩም ኩሉ ነገር ገይረ ኣለኹ። ሓቲተ ኣቢለ ከመይ ጌርካ ከም ድግበር ፈሊጠ ገለመለ። ሕጂ ዋላ ኣብቲ ድገበርክልኩም እንድሕር ኣብኡ ፀቕጥ ኣቢልኩም ናብቲ ዓዲ ደለኹሞ ይወስደኩም ማለት እዩ። ቅድም ክንደይ ፀገም ነይረና እዩ ኦርደር ክገብሩ። ሕጂ ግን ናይ ኣካውንት ገይረ ናይ ኣማዛን ገለመለታት ናብታ ናይ ዓድኹም ዘላ ናብኣ ትወስደኩም እያ ሕጂ። ኦኬ፣ በቃ ከምኡ ክገብር እየ። ብዩቲዩብ ሕጂ ኣብ ሰዓት ዝኸዋ ኣብኡ ጆይን ክገብር እየ። እንድሕር ኣብያትና ከዓ ድሓን ኣብዚ መሰንጀር ክፅሕፈልክ እየ። Maybe እንድሕር እንተ ኣብያትና። You can try, but ኣብ መሰንጀር I can tell you፣ ኣብ መሰንጀር ኣይተፃሓፈለይ። ስለምንታይ ብዙሕ ስለ ሰብ ደብለለይ ኣብ መሰንጀር ኣይሪኦን እየ። ብዙሕ ሰብ ስለ ደብለለይ it's too much ንዓይ፣ ግዜ የብለይን። ኣብ ምንታይ ትፅሕፍለይ ትኽእል ኢኺ? ኣብታ AZ Holistic Healing ትብል ወይ ከዓ ኣድሓነት ዘርኣብሩኽ ትብል ኣላ ፔጅ ምሽ ኣሎ። ኣብኡ ንኩልኹም ነቶም ሓገዝ ትደልዩ ፕሊስ ኣብኡ ክትፅሕፍለይ ትኽእል ኢኹም። ስለምንታይ መሰንጀር እዚ ኩሉ ሰብ ይደብለልካ፣ ዝኸውን ደይከውን ስለ ዝሰዱ ብዙሕ ሰብ ኢኻ ዝሰደለይ። ሕጂ ኣይርእዮን እየ ከማን ንክንደይ ኢለ ክሪኦ ንኩሉ ማለት እዩ። ራይት? ሕጂ እቶም ሓገዝ ትደልዩ በቲ ተኣሽሙ ከተብል ትኽእል ኢኺ። ኦኬ፣ ግን ኣብዚ ክገብረልኩም እየ እቲ ካላንደረይ፣ ላይክ ኣይ ሰድ፣ እቲ ካላንደረይ ኣብዚ ገብረልኩም እየ፣ ቴሌፎነይ ኣብዚ ገብረልኩም እየ። ብዋትሳፕ ወይ ብቫይበር ክትገብሩለይ ትኽእል ኢኹም፣ ቴክስት ክትገብሩለይ ትኽእል ኢኹም። ዋላ ነዚ ናይ ዲቴል ከማን ኣብኡ ክገብረልክ እየ፣ ኣብኡ ክገብረልኩም እየ። ዋላ ነቲ ኦርደር ከመይ ጌርኩም ከም ትገብርዎ ኣብኡ ክገብረልኩም እየ፣ ኣብቲ ዲስክሪፕሽን ኣብኡ ክገብረልኩም እየ። ፅቡቅ። ነዚን ሰለስቲአን ማለት እዩ፣ ከመይ ጌርኩም ከም ተብልዎን። You have to have እዚ ግዝኡ፣ just ኣብኡ ክገብረልኩም እየ ካበይ ከም ትገዝእዎ። ግን ካብ ኣማዛን ትገዝእዎ ካብ ናይ ቅርሺ ቦታ፣ ኣይ ባይ ካብ ናይ ቅርሺ ቦታ ከድኩም ርኸብዎ። ኦኬ፣ ኤክስፐንሲቭ ገለ ኣለና፣ ግን ኩሉ ሓደ ዓይነት እዩ ዝገብር፣ ኩሉ ሓደ ዓይነት እዩ። So I buy ብዙሕ። እንታይ እዚ ከ? መዐቀኒ። You have to have መዐቀኒ ክህልወክ ኣለዎ ክትወስድሉ። ንምንታይ በብተኣሽሙ ኢኻ ትቦም፣ በብዕድሚኦም እንዲኻ ትቦም። ዓቐን ኣሎ በብዕድሚኦም ድኸይድ። ኦኬ፣ ያ፣ ኣብቲ ላይክ ኣይ ሰድ ኣብቲ ግሩፕ እንድሕር ኣትየኺ ክርዳእኪ እዩ፣ because ኣብኡ ብዙሕ ስለ ንዛረብ መብዛሕትኡ ኣብኡ ደሎ ተኣሽሙ። ኦኬ፣ ordered a couple of you but hasn't gotten the Okay, መድሃኔ፣ መድሃኔ፣ ሕራይ፣ you welcome, you welcome, honey. Bye. መድሃኔ፣ make sure you have the COO seal ክህልወካ ኣለዎ። I see you. እቲ ሲል ክህልወካ ኣለዎ። And don't buy፣ እዚ ኦርደር ኣይትግበርዎ from now on, okay? ስለምንታይ ኣቢሉ እታ ሲል ክትህልለዋ እዚኣ ማለት እዩ። ተረዲእኩም? እዚኣ ክትህልለዋ። ሕጂ እሳ ኣብቲ ታሽሙ ወዲቓ ስለ ዘላ እሳ ከይትገዝእዋ። ካልእ ኣብዚ ድገብረልኩም፣ ኣብዚ ምስ ወዳእና ክገብረልኩም እየ። እቲ ሓድሽ ኦይል እሱ እዩ። እነን እዚኣ ከዓ ኣብ US ዘለኹም ከዓኒ እዚኣ ረኺብና ኣለና። እዚ ካልእ ስኢናዮ፣ እዚኣ ረኺብና ኣለና። ትርእይዋ እንድሕር ኣለኹም ኣብዚ ሲል ኣላታ። ኣብ ዎልማርት ረኺብናያ። ትርእዩ ኣለኹም እዚኣ? እቲ ኒው ዋን ኣይከፈትናዮን ከማን ዘለና። ሓዳሽ ኣብ ዎልማርት ረኺብናያ ማለት እዩ። ከይድኩም ክትብሉ ትኽእሉ ኢኹም ማለት እዩ። ከይድኩም ካብኡ ክትገዝኡ ትኽእሉ ኢኹም። ይቃየር ስለ ዝኾነ እቲ ዘይቲ፣ እቲ ተኣሽሙ ከተብል ኢኻ። You're from UK. Yeah, ኦርደር ክትገብሮ ትኽእል ኢኻ ካብ ተኣሽሙ። You can call, you guys. ሓደ፣ okay፣ ክልተ ሰብ ክቅበል እየ። ካብኡ I have to go. ክልተ ሰብ ክወስድ እየ። Sure, I have to go. Let me see፣ ዝደወለ ሰብ እንድሕር ኣሎ። Helen, I will call you. Hold on. ነቢያት፣ sorry. I think ነቢያት already ኣልዕለክ ስለ ዝኾንኩ፣ ሄለን። ሄለን፣ ይድውለልክ ኣለኹ። ናይ ክልተ ሰብ ከብለ። Who's that? መድሃኔ ኣይረኣኻን። ኦኬ፣ መድሃኔ መልሽካ ፈትን። ኦኬ፣ ፈትን። I don't see you ብዝዳ። መድሃኔ ሕጂ ፈትን። እዚ መድሃኔ ታረቀ ፈትን ሕጂ ሃሪ ኣብ ቅድሚ ካልእ ሰብ ከየበለካ ከሎ። ኣርእየካ ናይ ዘለኹ ግን ኣብዚ። Are you calling? Okay, ነቢያት ንኻልኦት ተኣሽሙ ክንህብ፣ ንኻልኦት ምእንቲ ዕድል ክንህብ፣ okay? But I will ተኣሽሙ ዳሕራይ ከብለልክ እየ። Okay, is it Rahel? I'm gonna try to call you. Oh, okay. ሄለን ደዊልክ ኣለኺ። So, hi ሄለን። ሃይ ደሓነት፣ ከመይ ኣለኺ? ጽቡቕ፣ እግዚኣብሔር ይመስገን። ደሓን ዶ? ደሓን፣ እግዚኣብሔር ይመስገን። ሕቶ ኣለኪ? ያ፣ እንታይ ዝበሃል ኣላትን ሓንቲ ሕቶ፣ እዞም ናይ ኣውቲዝም ናይ ADHD። ADHD? Hello? ADHD። Okay, go ahead. Yeah. ስማዕ ከሎ? No, are you saying ADHD or autism? እንተ ኣውቲዝም፣ ADHD፣ ያ። ብእንግሊሽ ዲኻ ትብል ዘለኻ? Yes, I don't know. ብኻልእ ኣይፈልጥን እየ። So ብእንግሊሽ is that autism ማለት ድዩ እሱ? እና እዞም ከምዚ ናይ እዚኣ ሕጂ እዚኣ ጓል ክትዕልለኪ ዝፀንሐት ናይ ከምኡ። Okay, okay. ያ፣ ማለት ቆልዓ ኣለኒ፣ ወዲ 8 ዓመት እዩ። ብጣዕሚ ዘረባ ብጣዕሚ እዩ ዝዛረብ። ወላ ሓንቲ ንክትሪኦስ ናይ ከምኡ ፀገም ኣለዎ ኣይ ክትብልሲ ትኽእል ኢኻ። ግን ምንባብ ግን ሽግር ኣለዎ። Okay, okay. Just ምንባብ ጥራሕ? ካብ ሽወደን እየ ዝድውለልክ ዘለኹ። Okay. So ምንባብ ጥራሕ? እታ እወ፣ ሃይ ለቨል ኣይኮነን፣ ታሕቲ እዩ። ግን እንታይ ኢሎምኒ፣ መድሃኒት ክወሃብ ኣለዎ። ንምንታይ? ንምንባብ ክሕግዞ? እወ። Why does he need? ADHD ኣለዎ ኢሎምኺ ማለት ድዩ? እወ። ADHD ማለት ከምዚ ተኣሽሙ፣ ከምዚ ኮፍ ክብል ኣይክእልን እዩ፣ ዋዕ ኣለዎ፣ ኮንሰንትሬት ክገብር ኣይክእልን እዩ፣ እዚኢታት ማለት ድዩ? እወ። ከምኡ ኢሎም፣ ኦኬ። So መድሃኒት ክህብዎ ኣሎ፣ ክንህቦ ኢሎምኺ? እወኒ። ኦኬ። ኣብ ትምህርቲ ይርብሽ ኣሎ ገለ ነገር ማለት ድዩ? ግን ኣነ ከዓስ ኣይተቐበልኮን። ኣብ ትምህርቲ? ኣብ ትምህርቲ ኣይበኣስን እዩ፣ ኖ። So why does he need መድሃኒት? ስለምንታይ ዳ መድሃኒት፣ ንምንታይ እቲ መድሃኒት? እወ፣ እሱ እንዲሞ ንዓይ ገሪምኒ። ምክንያቱ ናይ ካልኦት ቆለውዕ እተሓተትኩ ዝተሃራረሙ፣ ዝበኣሱ ዘብል እዩ። ንሱ ግን ኣይበኣስኒ፣ ግን ከምዚ ዋላ ንእሽተይ ድምፂ እንድሕር ሰሚዑ ከምዚ በተግ ኢሉ እዩ ዝርኢ። Okay. So ንዓኺ እንታይ ክትሓትለኪ፣ ስለምንታይ እዩ መድሃኒት? ስለምንታይ ስቕ ኢልካ ዶ መድሃኒት ይወሃብ እዩ? ምፅሓፍ ምንባብ እንድሕር ኣብይዎ ኣሎ፣ ትምህሮ ምንባብ ከመይ ገይሩ ከም ድምሃር ትምህሮ፣ ትሕግዞ፣ ሓገዝ ትገብረሉ፣ ቱተር ዲኻ ትገብረሉ? መድሃኒት ሲ ንምንታይ እዮም መድሃኒት ክገብሩሉ ደልዮም ዘለዉ? እንታይ ዓይነት መድሃኒት እዩ ኸዚ? Did they tell you እንታይ ዓይነት መድሃኒት? እቲ መድሃኒት ሕጂ እንታይ እዮም ኢሎምኒ? ናይ 8 ሰዓት ናብ ነብሱ ዝፀንሕ፣ ድሓር ብሽንቲ ዝኸይድ ጥራይ፣ ኣብቲ ትምህርቲ ክህሉ ከሎ፣ እዚ ምእንታን ኣቓልቦ ንክገብር። It sounds like ናይ ከምዚ ናይ ADHD እዮም ድብሉኺ ዘለዉ፣ ግን ኣብ ገዛ ኸ ፀገም ኣሎ? ግን እታ ናይ ምንባብ ጥራሕ ደላቶ ዋላ ካልእ ተኣሽሙ ኣለዎ? ወላ ሓንቲ ካልእ ማለት ኣነ ምስ ናይ ካልእ ቆለውዕ ከረኣዮ፣ ከምኡ ዘለዎም ቆልዑ ከረኣዮ ከለኹ ሲ ከምኡ ኣሎ። ኦኬ፣ ክበልዕ እንከሎ ቁሩብ ይሽገር እዩ። ክፃወት ከብል ጥራይ ዝደሊ እምበሪ ከምዞም ዝተሃራረሙ ዝፃፍዑ ገለገለ ኣይኮነን። ያ፣ ፀወታ ግን ብዙሕ ይፈቱ እዩ? ዓዲ እንግሊሽ ኣይኮኑን ዝመሃሩ። ፀወታ ብዙሕ ይፈቱ ድዩ ኮይኑ? ፀወታ ብዙሕ ይፈቱ? እወ። ኦኬ። እወ። So እዚ ከዓ ከምዚ ተኣሽሙ፣ I think ከምዚ ዝሰምዓክ ዘለኹም ከምዚ maybe ADHD ውዒ ኣሎ ገለ እዮም ድብሉ ዘለዉ። ግን ዋላ እቲ መድሃኒት ሂብክዮ ሲ፣ እቲ መድሃኒት ከመይ ጌርካ ከምዲ ምንባብ ገለ ኣይምህሮምን እዩ። ከመይ ጌርካ ከም ድንበብ ክትምህሮ እንድሕር ደሊኻ ንሓደ ሰብ ትሕግዞ ማለት እዩ። ዝተፈላለየ ዓይነት ኣሎ ተኣሽሙ ማለት እዩ፣ ትሕግዞ እምበር መድሃኒት ሂብካዮ፣ መድሃኒት ዋላ ሓንቲ ከመይ ጌርካ ከም ትምህር ኣይምህረካን እዩ። ተዲእኪ? እዎ፣ ንሱ እኮ እዩ ኣነ ከዓ ተቢለ። ምክንያቱ ሲ ኣብዛ እቲ ሓገዝ ንኸይገብሩ ኢሎም ድዮም ከምኡ ዝብሉ ዘሎ? ምክንያቱ ከምዚ ሓገዝ ይግባኣካ እንድዩ ኣብቲ ትምህርቲ። ግን ንዕኡ ንኸይገብሩ ኢሎም ድዮም ከምኡ ማዕረ ከምኡ ብመድሃኒት ኢሎም ድዓፁ ዘለዉ? ዋላ እንዳ ሕጂ ማትስ ብጣዕሚ ንፉዕ እዩ። ከም እንግሊሽ ሳልሳይ ክፍሊ እንዳተምሃረ እንግሊሽ ኣይንዛረብን ኢና ኣብ ገዛ፣ ግን ብጣዕሚ እንግሊሽ ትዛረብ። ጥራይ ሕጂ እቲ ኦኬ፣ ናብዚ ዓድስ ወዲ 4 ዓመት ከሎ እዩ መፂኡ ካብ ኤርትራ ማለት እዩ። ሕጂ ምናልባት እቲ ለፍቲ መጀመርታ ሲ ናይ ሓድሽ ዓዲ ኮይኑዎ ድዩ ዝኸውን ገለ ኢልናስ ብዙሕ ኣይተበልናን። ሕጂ ግን ከምኡ ዝበሉ፣ ብፍላይ እታ መድሃኒት ምስ በሉ ሲ ብጣዕሚ ኣነ ተጨኒቐ። መድሃኒት ንምንታይ ክኾነ ኢለ እየ ዝሓስብ ዘለኹ። ሕጂ እዚኣ ምስ ረኸብኪ ዝሓተኪ ዘለኹ። በይነው ንስኺ መሰል ኣለኪ፣ መድሃኒት ክትብየ ዲኺ ትህብየን ኢኺ፣ ናትኪ ምርጫ እዩ። ባዕሎም ሃብዮ ኢሎም ክግድዱኺ። ሂዝ ንእሽተይ፣ እሱ ዳ ንእሽተይ እንዲ። እዋ፣ እንታይ ኢሎም ሓይቶሞ? ኣብ ሳልሳይ ክፍሊ ብዛ ዓድስ ኣሎ ከምዚ ፈተና ትገብር ኢኻ፣ ከምዚ ናይ ጀነራል ዓይነት ፈተና ትገብር ኢኻ። ሕጂ ምእንታን ንከምኡ ክትገብር ተኮይኑ ሲ ምእንታን ክትክእል፣ ምእንታን ትፈተና ከተንብቦ ሲ ከምዚ ክንህብ ጥራይ ብሽንቲ ዝኸይድ ቀዳመ ሰንበት ምውሃብ ኣየድልየካን እዩ። ኣብ ትምህርቲ ከለካ ጥራይ ሲ ከመይ ይስምዓካ ኢሎም። እሱ ከዓ ምክንያቱ ካብቶም ብፆቱ ክተርፍ ስለ ዘይደሊ እንድሕሪ ወላ ሓንቲ ኣብ ነብሰይ ዘይገብር ኮይኑ ዳ ሓራ ኢልዎም ኖ። ካልእ እቲ ናቱ ሳይድ ኤፌክት፣ እቲ ናቱ ሳይድ ኤፌክት ከይብልዎ ኣለዉ ዶ? There's a lot of side effect ደሎ። እቲ ናቱ ሳዕቤን ንዕኡ ወሲድካ ኣሎ ብዙሕ። ከምዚ ዝብለኪ እቶም ትምህርቲ ድዮም ድብልዎ ደለዉ? እቲ ዶክተር መጀመርያ ተረዲእኪ? እቲ መን ይብሎ ኣሎ ሕጂ እዚ? እቶም ትምህርቲ ድዮም ዋላ እቲ ዶክተር? መጀመርታ ብናይ ትምህርቲ፣ እታ ናይ ትምህርቲ ሓኪም እንድያ ትከታተሎ ነይራ። ሕጂ ናብ ሕክምና ሰዲዶሞ ማለት እዩ። ገና ኖ ኢለ ኣነ ስለ ዘይተቐበልክዎ ገና የብሉ እዮም ደለዉ። ግን ነቲ ቆልዓ ከዓ፣ ሕጂ እቲ ቆልዓ ከዓ እንታይ ክብል ጀሚሩ? ንምንታይ ከምኡ እንዳበሉንስ ንምንታይ መድሃኒት ዘይወሃብ፣ ኣነ ከንብብ ዝኽእል ኮይነ ኢሉ እቲ ቆልዓስ በቃ ክስታይ ኮይኑ። እቲ መድሃኒት ከንብብ ኣይብሎን እዩ ማለት እንድሕር ሰቪር ADHD እንድሕር ኣለዎ፣ ክመሃር ዘይክእል፣ ዋላ ሓንቲ ፋንክሽን ክገብር ዘይክእል ኮይኑ ኦኬ፣ ናይ መወዳእታ እዚ። ግን ብመድሃኒት ዘይኮነ፣ ከም ዝበልኮ ብኒትሪሽን፣ ብመግቢ፣ ብገለ ክትብልዮ ትኽእሊ ኢኺ። ተረዲእኪ? ስለምንታይ እቲ መድሃኒት እንድሕር ጀሚሮሞ ከዓ ምሉእ ዕድሚኦም ክወስድዎ ኣለዎም። ተረዲእኪ? እቲ መድሃኒት እንድሕር ጀሚሮሞ ደው ምስ ኣበልዎ ከዓ ኣብታ ዝነበርዋ እዮም ክኾኑ። ተረዲእኪ? እዚታት እዮም ብዙሕ ዘይነግርኹም ደለዎ ማለት እዩ። ሰቪር እንድሕር ኮይኑ ብመግብን ብምድቃስ፣ ናይ ምድቃስን ብተኣሽሙ ጌርና እንድሕር ዘይንኽእሎ ኮይና እሱ ኦኬ፣ ናይ መድሃኒት ክንፍትን ክንብል ንኽእል ኢና። ኣብኡ እሱ ከይፈተና ግን ሃውዲ ጥር ኢልካ ናብ መድሃኒት ትኸይድ? እዚ ከም ዝብለኪ ያ ሓገዝ ግበርሉ ክትብሊ፣ ኤክስትራ ሓገዝ ግበርሉ ክትብሊ ትኽእሊ ኢኺ። ኣብ ትምህርቲ ብመሰል ኣለዎ ኤክስትራ ሓገዝ ክረክብ ማለት እዩ። And then ንስኺ ከዓ መሰል ኣለኪ፣ መድሃኒት ኣየድልዮን እዩ ዝወደይ፣ ሓገዝ ቅድም ግበርሉ እሞ ዝተፈላለየ ነገር ኣሎ ማለት እዩ። ሊስኒንግ ፕሮግራም ኣሎ ንተኣሽሙ ድሕግዞም፣ ከምዚ ክላሲካል ሚውዚክ ምሽ ኣሎ፣ ብክላሲካል ሚውዚክ ዝተሰርሐ ኣሎ፣ እሱ ኣሎ ብዙሕ ድሕግዞም፣ ካም ክኾኑ ድሕግዞም፣ ንኸንብቡ ድሕግዞም ብዙሕ ኣሎ፣ ንኮንሰንትሬሽን ክገብሩ ድሕግዞም ብዙሕ ኣሎ ብዘይካ መድሃኒት ማለት እዩ። እዚ ከዓኒ ንኩሉ ግዜ ድሕግዞም ማለት እዩ፣ እና ጥራሕ ን8 ሰዓት ዕብስ ኣቢልካ ዳሕራይ ከዓኒ ተኣሽሙ ማለት እዩ። ካልእ ዝተፈላለየ ዓይነት መሊኡ ሲ ኣሎ ብዘይካ መድሃኒት። እዚ ማለት ሕጂ እዚ ንዕኡ ንኸብሉ፣ ሓላፍነት ንኸይስከሙ ወይ ከዓ ሓገዝ ንኸይገብሩ ኢሎም እዮም ማለት እዩ እዚ መድሃኒት ግድን ክወሃብ ኣለዎ ዝብሉ ዘለዉ እምበረይ። ናይ ፈተና እንድሕር ዝብሉ ኣለዉ ሲ ናይ ፈተና I don't know፣ ከምዚ ናይዚ ዓዲ እንድሕር ኮይኑ እቲ ፈተና፣ እቲ ትምህርቲ እንድሕር እቲ ፈተና ኩሉ ላዕሊ ምፅኡ እቲ ትምህርቲ ፅቡቅ ይኸይድ ኣሎ ማለት እዩ፣ ፅቡቅ እዩ ዝበሃል። So ናይቲ ፈተና ድዮም ናይቲ ትምህርቲ ፅቡቅ ምርኣይ ድዮም ተቢሎም ደለዉ? They're worried ብዛዕባ ድዮም ድሓስቡ ደለዉ በቲ ቆልዓ ማለት እዩ። እቲ ቆልዓ እንድሕር ድሓስቡ ኮይኖም ኦኬ ንግበረሉ፣ ሓገዝ ንግበረሉ። ብድሕሪ ትምህርቲ ድዩ ዋላ ኣብ መንጎ ድዩ ትሕግዞ ሰብ፣ ድሕግዞ ሰብ ከንብብ ንግበረሉ ይብሉ ማለት እዩ። እምበር ጥብ ኢልካ ናብ መድሃኒት ሲ ከም ዝበልኮ መሰልካ ኣለክ ማለት እዩ ክትብል እየ። ኦኬ፣ እንታይ እዩ እቲ መድሃኒት፣ እንታይ እዩ ኩሉ ነገር መሰል ኣለኪ ክትሕግዝዮ ማለት እዩ። መብዛሕትኡ ግዜ ኣይነው እንታይ እዮም ክብዎ፣ ኮንሰርታ ወይ ሪታሊን እዮም ክብዎ። ኦኬ፣ እዚታት እዮም ደብልዎም ወይ ከዓኒ ሓደ መብዛሕትኡ ግዜ ኮንሰርታ፣ ሪታሊን and there's another one ድህብዎም ማለት እዩ ነዞም ቆልዑት። ኮንሰንትሬት፣ ኣደሮል ከ ኣሎ፣ ኣደሮል ከ ይብልዎ ያ። ብለካ እኮ እቲ መድሃኒታት ዋላ ሓንቲ ስጋብ ሕጂ ስለ ኣይሃቡናን፣ ግን ነቲ ቆልዓ ከምኡ እቲ ማለት ኣብ ብዙሕ ክርክር እንዲና ነርና። ከምዚ ንክበልዕ ከሎ ኦኬ ሰብ ነይርዎ ዝሕግዝ፣ ብዙሕ ነገራት ማለት እዩ። ሕጂ ግን ኣብዚ ናይ ምንባብ፣ ኣብዚ ናይ ሽወደን ቋንቋ ኣብቲ ምንባብ ግን ከሸግሮም። ሕጂ ከንብብ ኣይክእልን ሓቂ ዘረባ ሳልሳይ ስለ ዝበፅሐ የብል፣ ዋላ እሱ ንባዕሉ ይስከፍ ይሓፍር ኮይኑ ማለት እዩ። ኣይ ነው፣ ደንጊ እንዲ ጀሚሩ። ንክዛረብ ግን ብጣዕሚ እዩ። ይዛረብ እዩ ራይት፣ ደንጊ ስለ ዝጀመረ እሱ ክኸውን ይኽእል እዩ። ሶ ሓገዝ የስ ሓገዝ የድልዮ እዩ፣ ኤክስትራ ሓገዝ የድልዮ እዩ። ግን መድሃኒት ሲ እንታይ ክገብር መፅእ ኣሎ ኣብዚ? እቲ ሕቶ ደሎ ዋይ እዚ መድሃኒት ንሓገዝ ዝደለየ ሓገዝ ትህቦ እምበር መድሃኒት ሲ ኣይምህሮን እዩ። ከም ተኣሽሙ ከንብብ እቲ መድሃኒት ሲ ኣይምህሮን እዩ። ተዲእኪ መድሃኒት ክምህረካ ኣይኮነን ዘሎ። ኮንሰንትሬሽን ክገብር። ኮንሰንትሬሽን ክገብር ኣብ ካልእ ተኣሽሙ ኸ ኣብ ካልእ ፀገም ኣለዎ? ኣብ ገዛ ኮንሰንትሬሽን ምግባር ኩሉ ፀገም ኣለዎ? ማለት ከመይ እሞ ኣነ ሕጂ በቲ ናይ ዓድና ክሪኦ ከለኹ ሲ በቃ ዋዒ ጥራይ ዝብሎ ወይ ከዓ ሕንቃቐ ትብሎ ምሽ ኣሎ፣ ከምዚ ከንብብ ዘይደሊ ቆልዓ ወይ ገለ ክተብል ከምኡ። ምክንያቱ ማትስ ተሓተትካዮ ከም ድላዩ ይምልሰልካ። No, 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 no. There's a difference. ኢንግሊሽ ከም ድላዩ No, no, እንታይ ድዩ መሲልኪ? There's a difference. ዲፍረንስ ኣሎ። ማትስ ቁፅርን ምንባብን ድፈላለ ኣሎ። ገሊኦም ቆልዑት ከዓኒ ኣብ ምንባብ ድደኽሙ ኣለዉ፣ ገሊኦም ከ ኣብ ቁፅሪ ድደኽሙ ኣለዉ። ግን ነዚኣቶም ድብሎ ዘለኹ it's okay ድኽመት እንድሕር ኣለዎ፣ ግን መድሃኒት ሂብናሲ ኣይነዕርዮን ኢና። ነዚ ንምህሮም ብቐሊሉ። ኩሉ ቆልዓ ነናቱ ኣመሃህራ ኣለዎ። ን10 ቆልዑ ሓደ ዓይነት ኣመሃህራ እንድሕር ኣርኢኻዮም ካብኣቶም ሰለስተ ቆልዑት ተኣሽሙ ኣይቅበልዎን እዮም። ንምንታይ? ካልእ ዓይነት ኣመሃህራ ስለቲ ሓንጎሎም ብካልእ ስለ ዝምሃር ማለት እዩ። ሶ ነዚ ንወድኽ ከዓኒ ኦኬ ብኸመይ እዩ ዝምሃር ኢልና፣ ብኸመይ ምንባብ ድምሃር ኢልና ክንሕግዞ ኣለና ማለት እዩ። So that's what you need to ከምኡ ክትብልዮም ኣለክ። ኦኬ ያ ሓገዝ የድልየ እዚ ወደይ፣ ግን ናይቲ ኣሽሙ ሓገዝ እዩ፣ ናይ ምንባብ ሓገዝ እዩ ድድልዮ ዘሎ ማለት እዩ። So ከመይ ጌርና መድሃኒት ደይኮነሲ ሰብ ክሕግዞ ኣለዎ ክንብሎም ኣለና ማለት እዩ። ኦኬ። ኦኬ፣ ሕጂ ንኣብነት እዚ ዶክተር ሲ እንታይ ኢልና፣ እንታይ ኢሉ፣ እቲ ናቱ ADHD ሲ ዝተሓተ እዩ፣ ቁፅርታት ኣለዎ ምሽ፣ እቲ ዝተሓተ ሌቨል እዩ ዘሎ ኢሉ። ሕጂ እቶም ዝተሓቱ ኸ መድሃኒት ይወስዱ ድዮም? ሓፍተይ እሱ ትሕተትኒ፣ ዋላ ዘይብሉ እውን መድሃኒት ይብዎ እዮም። ናቲ ተኣሽሙ ኣይኮነን። ሕራይ እንድሕር ኢልክዮም ዋላ ተኣሽሙ ክህብዎ ይኽእል እዮም። ናይ ተሓተን ተኣሽሙን ኣይኮነን። ከም ዝበልኩኺ ኣብቲ ትምህርቲ እንድሕር ድርብሹ ኮይኖም፣ እንድሕር የብሉ ኮይኖም፣ እቲ ሳቶም ድግድሾም ስቕ ክብሉ፣ ኩሉ ሰብ ተምሃሮ ኩሎም ስቕ ይብሉ እሞ ኣብ ዓድና ንዕንዶ ከረዳእካ፣ ኣብ ዓድና ንቆልዓ እንድሕር ረብሹ እንታይ ትገብሮ? ቀጥቀጥ ተብሎ እቲ መምህር ምሽ ወይ እቲ መኒተር ገለ ይቕጥቅጦም ራይት። እዚ ከዓኒ ክቕጥቅጥዎም ስለ ዘይክእሉ መድሃኒት ገይሮም እዮም ስቕ ደብልዎም። ተረዲእኪ? ተረዲእኪ? ኣብ ዓድና ይቕጥቀጥ፣ ዋዒ እንድሕር ኣለዎ ቆልዓ ይቕጥቀጥ ገለ ነይሩ። ኣብዚ ግን ክቕጥቅጥዎም ስለ ዘይክእሉ ዋ ክንምህር ኣይንኽእልን ኢና። ደሪጎም መድሃኒት እናሃለኩም ስቕ ደብሎም ድሓትሞም ራይት። ግን ማለት ከምዚ ዝተሃራረም ተዝኸውን ኣብ ትምህርቲ ወይ ዝኾነ ነገር ተዝኸውን ያ፣ ግን ኣይተሃራረምኒ ኣይበኣስኒ። ዋላ መፀዋዕታ ምሻሎ ድሕር ተባሃራሪሞም ነግሮካ በፍፁምስ ኣይተሃራረምኒ። ያ ግን ናይ ምትህራም ደይኮነሲ፣ ናይ ምትህራም ደይኮነ፣ ነታ መምህር ክትምህር ከላ ስቕ ይብል ድዩ ዋላ ስቕ ኢሉ ይዛረብ፣ ነቶም ካልኦት ይዛረቦም፣ ኮፍ ክብል ኣይክእልን እዩ፣ ክሸይነ ሽቓቕ ኢሉ ይወፅእ፣ ተኣሽሙ እዚታት ከ ኣሎ። ናይ ምትህራም ጥራሕ ኣይኮነን። ከምዚኣ ንእሽተይ ድምፂ ድሕር ሰሚዑ ተኣሽሙ ዲስትራክትድ ይኸውን፣ ዲስትራክትድ ይኸውን ያ። So ከምዚ ዝብለኪ ኣብ ገዛ እዚ ንብሎ ዘለና ፈትንሉ፣ እዚ ክንብለኪ ዘለና እዚ ክዛረበሉ ዝፀናሕኩ እቲ ኦይል፣ ኦሊቭ ኦይል ድበልናዮ፣ እቲ ፊሽ ኦይል ድበልናዮ፣ እቲ ኤነለን ድበልናዮ እሱ ፈትንሉ። እሱ ብልሉ። ንምንታይ ይሕግዞም እዩ እሱ ንኩሎም ማለት እዩ። እትና ከም ዝበልኮ ንኣውቲዝም ጥራሕ ኣይኮነን እዚ፣ ነቶም ናይ ዲቨሎፕመንታል ድለይ ዘለዎም። Somebody, I see you, somebody ቆፀራ ሒዝኩም፣ I see you. ንዓኣቶም ነቶም ADHD ዘለዎም ነዞም ኩሎም ማለት እዩ። ኦኬ፣ ነቶም ኩሎም ግበርሉ። You will see, I know ለውጢ ከም ትርኢ ከዓኒ ማለት እዩ። ቁሩብ እሱ ክጅምረሎም ከለካ ቁሩብ መጀመርያ ይብሉ እዮም፣ መጀመርያ ቁሩብ ውዕይ ይብሉ እዮም፣ ግን ይኸይድ እዩ። 4 ሰሙን 6 ሰሙን ምስ ገበረ ይኸይድ እዩ ማለት እዩ። ኣብ ተኣሽሙ ይኣትዉ እዮም። ኦኬ። I hope። በልስ ከድሓን ናትካ ሓሳብ እዩ ዘብለና ዘሎ፣ ተስፋ ዝህበና ዘሎ እምበር ዳርጋ ተስፋ እንዳቆረፅካ ኢኻ ትኸይድ ናብዚ ሓቂ ዘረባ። ኣብ መድሃኒት ቅድሚ ምብፃሕኪ፣ የስ፣ ኣብ መድሃኒት ቅድሚ ምብፃሕኪ እስኺ ከም ወላዲት ብዙሕ ክትገብርዮ ትኽእል ኣሎ። ኦኬ፣ ብዙሕ ከም ዝበልናዮ ናይ ሽኮር ድዩ ናይ ገለ ብዙሕ ነገራት፣ ዋላ ናይ ግሉትን ወሲድኪ ድዩ ዴሪ ፍሪ ጌርኪ ድዩ ብዙሕ ክትገብርዮ ትብልዮ። እሱ ቅድም መግበርዮ፣ እሱ እንድሕር ዋላ ሓንቲ ደይረኣኽሉ ደን ናብ መድሃኒት ትኸዲ። ናቹራል ቅድም ኩሉ ግዜ ናቹራል ክንብል ኣለና፣ ክንፍትን ኣለና። እሱ እንድሕር ኣቢልና ናይ መወዳእታ ሽዑ ናብቲ መድሃኒት ንኸይድ። ንምንታይ I know ፈልጥ እየ ብዙሓት ቆልዑት ኣብቲ መድሃኒት ክንደይ ዓመታት ዝገበሩ still the same thing፣ ካሌጅ ከይዶም still the same thing። ዋላ ሓንቲ ዋላ ሓንቲ እሱ ኣይልውጦን እዩ። ንሽዑ ጥራሕ ይስቕ ደብሎም ወይ ኦኬ ንሽዑ ዋላ ካንሰንትሬት ይገብሮም፣ ካብኡ ግን that's it። መብዛሕትኡ ግዜ እቲ ድብልኹ ደለዉ ነቲ 8 ሰዓት ኣብ ትምህርቲ ከሎ ስቕ ክብል እዩ ከምታ ዝደልይዋ whatever። ውፅእ ምስ በለ ብገዛ ግን guess what፣ ተሓቲሙ ዝፀንሐ ከምዚ ኣውቲዝም ዘለዎ ቆልዓ ተሓቲሙ ከሎ ስቕ ኢሉ ነበረ፣ ምስ ተኸፈተ ለለለለለ ይብል። That's what happens። እዚ ከዓኒ ኣብ ትምህርቲ ተሓቲሞም ፀኒሖም ገዛ ምስ ኣተዉ then እቲ ረበሻ ይጅምር ማለት እዩ። ስለምንታይ ተሓቲሞም ፀኒሖም እቲ ኤነርጂ ክወፅእ ኣለዎ፣ ብገለ እቲ ኤነርጂ ክወፅእ ኣለዎ ማለት እዩ። ኦኬ፣ so ኦኬ። በቃ ብጣዕሚ እናመስገንኩ ግን ሓንቲ ሓፍቲ ሓንቲ ክሓተክ ዶ? ብጣዕሚ ወዲ ትግርኛ ብጣዕሚ እዩ ዝዛረብ። That's good. ሓንቲ መዓልቲ ዶ ምስኡ ኮይነ ክድውለልኪ ክትሓትዮ እሞ፣ ወዲ 8 ዓመት እንዲ ሕጂ 9 ክገብር እዩ። Yeah, that's fine. ክትፈርድዮስ ትኽእል ኢኺ በዓልኺ። No, that's fine, that's fine. እንድሕር ክተብል ደሊኻ ክንገብሮ ንኽእል ኢና፣ ክትሕዚ ትኽእል ኢኺ ቆፀራ። ግን ከምዚ ድብለኪ ብዙሓት እዮም ከምኡ ድብልዎም ብዙሓት። There's a lot of ተኣሽሙ፣ there's ብዙሕ ነገር ኣሎ። ንዓኺ ከማን ከየበልክዎ ንዕኡ ክብል ኣይክእልነ። ስለምንታይ PTSD ኣለዎ ድዩ፣ በየናይ መፅዩ፣ ኣበይ ተወሊዱ፣ እዚ ከዓ ብዙሕ ኣለዎ ማለት እዩ። ንሳቶም መብዛሕትኡ ግዜ ስኢታት ከይፈለጡ እዮም ADHD ኣለዎ ኢሎም ናብ መድሃኒት ዘብልዎ እምበር ብዙሕ ኣሎ። ስፔሻሊ ናትና ናይ ሓበሻ ባክግራውንድ እንድሕር ርኢኻ ብዙሕ ነገር ኣሎ ንሳቶም ደየብልዎ ማለት እዩ። So እንድሕር ደሊኺ ያ ቆፀራ ክትሕዚ ትኽእል ኢኺ፣ ብከምኡ ከነብል ንኽእል ኢና። ኦኬ። እሺ ሓራይ፣ ኣብ መሰንጀር ክፅሕፈልክ እሞ። ኣብቲ ሓደ ኤዚ ሆሊስቲክ ድብል ኣብኡ ፀሓፍለይ፣ ኣብዚ ክገብረልኩም እየ ኩሉ። ኣብ መሰንጀር ብዙሕ ሰብ ስለ ዝፅሕፈለይ ኣይርእዮን እየ። ኦኬ። ኦኬ፣ ብጣዕሚ እናመስገንኩ እግዚኣብሔር ዕድመን ጥዕናን ይሃብክን። ኣሜን። ምስ ኩሉ ፍቅሪ ስሌት ንግበረልክ ዝሓፍተይ። ኣሜን ንኩልና። ብጣዕሚ የመስግን። ኣሜን ንኩልና ዝሓፍተይ። ሓራይ ባይ። Okay, one more person then ክኸይድ ኣለኒ። One more person፣ ሓደ ሰብ፣ ሓደ ሰብ ክብለ and then I have to go. Oh, ብስራት ትድውል ኣለኻ። Okay, I'll call you. I can, you know what፣ ብስራት ዳሕራይ ክድውለልክ እየ ንዓኺ፣ ዳሕራይ ክድውለልክ እየ ንዓኺ። ነቶም ካልኦት ተኣሽሙ ክንቦም እሞኒ ኢሜይል ክስደድለይ ጥራሕ፣ ኢሜይል ክስደድለይ እሞ እቲ ዝበልክኒ ክሰደልክ እየ። ኦኬ ብስራት ሓፍተይ፣ እቲ ኢሜይል ኪ ስደድለይ። Let me see. All right, one more person, one more person ክብለ። All right, I see you ብስራት፣ ይርእየክ ኣለኹ። ኢሜይል ክስደድለይ ኣብዚ እሞ ክሰደልክ እየ ናብኡ ትድበልክኒ። ኦኬ፣ በፂሕኒ። ኣቢኒ እቲ ግሩፕ ክሰደልክ እየ። ነቢያት ግሩፕ ኣብዚ ገይረ ኣለኹ፣ ክሰደልክ እየ። ኣይሕልፈክኒ because ትሕቶ ክትምልስ የለኪ። ሽዑ ኣነ ከዓ ተኣሽሙ ክገብረለኒ ከእትወክ ኣለኒ። እዚ ኦ ያ ክሰደልክ እየ፣ ክሰደልክ እየ። እቲ ኢሜይል ስደድለይ። ኦኬ፣ one more person፣ ሓደ ሰብ ክወስድ እየ። How do I call you? ኣብ መሰንጀር ናዝሬት፣ ኣብ መሰንጀር ክትኣትዊ ኣለኺ። One person፣ ሓደ ሰብ ናይ መወዳእታ ደውልለይ ክኸይደ ሽዑ። ሃይ ላቭ ኤርትራ፣ ሃይ፣ I see you። ይርእየካ ኣለኹ፣ ይርእየኪ ኣለኹ። ሃይ። ያ፣ ኣብ ዩቱብ ክገብሮ እየ ነቢያት፣ ኣብ ዩቱብ ክገብሮ እየ እሱ። ኦኬ። One more person ክበኩም እየ ተኣሽሙ ከዚ ግዜ ስለ ዝኣኸለ። ኩሉ ክገብረልኩም እየ፣ ኣብኡ ክገብረልኩም እየ ኩሉ። ወዘ መድሃኔ፣ you can try። ሕጂ ክትብል ትኽእል ኢኻ። One more person። እንድሕር ደየለ ወዲአ ኣለኹ ማለት እየ። ኦኬ፣ ኩሉ እቲ ተኣሽሙ ክገብረልኩም እየ። እቲ ድበልክዎ ኣብዚ ገይረ ኣለኹ። እንድሕር ኣብቲ ዲስክሪፕሽን ክገብረልኩም እየ። ከምቲ ዝበልክዎ ናይቲ ግሩፕ፣ ኣው ናይቲ ዙም ኣቢኩም። ኦኬ፣ ኣብዚ ክሰደልኩም ኢኻ ናይ ዙም። ኣብኣ ኢኹም ትፀቕጡ። ኣብታ ናይ ዙም ምስ ፀቐጥኩም and then ተኣሽሙ ክትገብሩ ኣለኩም። ከምዚ ኣካውንት ክትከፍቱ ኣለኩም ናይ ዙም ማለት እዩ። ኦኬ፣ ኣብቲ ናይ ዙም ምስ ከፈትኩም and then እቲ ናትና ናይ ኢንፎርሜሽን፣ እቲ ሚቲንግ ID ኣብኡ ክትእትዎ ኣለኩም። ክሰደልኩም እየ፣ ኣብዚ ክገብረልኩም እየ። ባይ ዘ ወይ፣ እዚ ኩሉ ዝዛረበሉ ዘለኹ ኣብቲ ዲስክሪፕሽን ይገብረልኩም እየ ኩሉ ግዜ። ናይቲ ቪድዮታት ናይ ኣውቲዝም እንተዛረብኩ ኣብቲ ዲስክሪፕሽን እንድሕር ከይድኩም ኩሉ ኣለኩም። እዚ who's መን ደው ኢሉ? ራሄል። Okay, I'll try to call you, Rahel. Wait, Rahel, did I already talk to you? One more person. Rahel, I'm calling you. Hi, Rahel. ሄሎ። Hi, Rahel. ሃይ ኣድሓነት፣ ከመይ ቀኒኺ? ደሓን ዶ? እግዚኣብሔር ይመስገን፣ ጽቡቅ። ደሓን ዶ? እግዚኣብሔር ይመስገን ኣድሕን ሓፍተይ፣ ኣምላኽ ይባርኽኪ። ብዙሕ ግዜ ክፍትነ ክረኽበኪ ፈቲነ። ምሽ፣ I know, I know. መስመር ብዙሕ ኣብይኒ እሞ ከይሒዘኪ ሰብ ክሓተኪ ኣድሕን ሓፍተይ። ቆልዓ ወዲ 5 ዓመት ኣለኒ፣ ሕጂ ዳርጋ 6 ወርሒ ይገብር ኦቲዝም ኣለዎ ኢሎሞ። ኦኬ። ኣብ ባህሪኡ ከዓ መፅሓፍ ምንባብ ይፈቱ፣ መፅሓፍ የንብብ ፅቡቅ፣ ቃላት ይፈልጦ ፅቡቅ ገይሩ ከንብቦ ይኽእል ዝኾነ መፅሓፍቲ። ዘረባ ግን ኣይጀመረን። ኦኬ። ኮሚኒኬሽን የብሉን። ነታ ደለያ ነገር ጥራይ ይሓትት። ሕጂ ኣፕል እንድሕር ደልዩ እታ ሽማ ኣፕል ሓንቲ ቃል ጥራሕ፣ ያ ያ። ሓንቲ ቃል። ክሸይ እንተደልዩ ከዓ ዊዊ ይብላ ወይ ቶይለት ይብል። ኦኬ። ሕጂ ብቅድሚኡ እንታይ ጀሚረሉ ኣነ? "Can I have apple? Can I have yogurt?" በል ይብሎ። እተን ዝደለየን ቃላት ኣብ ገዛ ሰን ይጥቀመለን። ኦኬ። ሰንተንስ ግን ክዛረብ ኣይክእልን። ያ። ትምህርቲ ውዒሉ ምስ መፀ እውን "How your day?" ኢልካዮ ኣይምልስን። ምንም የብሉን። ኦኬ። ሕጂ እንታይ ክሕግዞ ትሕግዝኒ ኣድሒን ሓፍተይ? ኣብቲ መጀመርያ ይከታተለኪ ነይረ፣ ድሓር ግን እቲ ናይ ዙም ገለ መለ ኣገባብራ ከዓ ጠፊእና ኣብኒ ክረኽበኪ ይከኣልኩን። ኦኬ፣ እቲ ናይ ዙም ኣብዚ ክገብረልኩም እየ። ዳውንሎድ ክትገብሪ የለኪ። እቲ ዙም መጀመርያ ከምዚ ኣፕ እዩ። ኣፕ ስለ ዝኾነ ክገብረልኩም እየ። እዚ መጀመርያ ዳውንሎድ ክትገብሪ የለኪ። ዳውንሎድ ምስ ገበርክዮ ኣብቲ ኣነ ዝሰደልኩም እንድሕር ፀቂጥኩም ተኻቢሉ ናብኡ ክወስደኩም እዩ። እንድሕር ዙም ኣለኩም ናብቲ ሚቲንግ ከእትወኩም እዩ። እቲ ሚቲንግ ID እትውዎ ክብለኩም እዩ፣ ክህልወኩም ኣለዎ። እንድሕር ደይብልክ ከዓኒ ዳውንሎድ ግበርዮ ክብለኪ። So መጀመርያ ዳውንሎድ ክንገብሮ ኣለና። ሽዑኡ ኣካውንት ክንከፍት ኣለና። ኢሜይል ናትኪ ፓስወርድ ክትገብሪ ኣለኪ ማለት እዩ። ሽዑ ተመሊስኪ እንድሕር ናብኣ ጠዊዕኪ ናብታ ዝሰደድኩልኪ እታ ሚቲንግ ID ክብለኪ እዩ። እታ ሚቲንግ ID ሽዑ ተእትውያ ኣብኣ። እቲ ናይ ኦቲዝም ግሩፕ ዝብል ነበረ ተሪፉ እዩ እሱ ማለት እዩ። ኖ ኖ፣ ኣሎ እሱ እንዲ። ናይቲ ሚቲንግ ID እኳ ናይቲ ኦቲዝም ግሩፕ እዩ እሱ። ቀዳም ቀዳም ኢና ንራኸብ። ኦኬ፣ እሱ ዳ ኣለኒ። ኦኬ፣ እሱ ኣለኒ። እቲ ኦቲዝም ፓረንት ናይ ኦቲዝም ትብል እሱ ኣለኒ። ቀዳም ቀዳም። So that's it, the same፣ ኣይቀየርናያን። እታ ሚቲንግ ID ኣላ ናታ ምሽ፣ እሳ ከተእትውያ እሳ። Of course ኣብታ ግዜ ከዓ ክትመፅእ ኣለኪ። ብዓይ ሰዓት 10 ናይ ንግሆ እዩ፣ ሰንትራል ማለት እዩ። ብኣኻትኩም ኣበይ ዓዲ ኢኺ ዘለኺ? ኦኬ፣ UK ኣለኹ። UK እንድሕር ኣለኺ ሰዓት 6 ብኣኻትኩም እዩ ማለት እዩ። እዚ ሰዓት 6? Hold on. ናይ ምሸት። No, hold on. እዚ ሰዓት 6? 6 ሰዓት ኢኹም ንስኻትኩም ትብሉና። እዚ ሰዓት 1 or ንቕድመኩም። 6 ሰዓት። So ንሕና ሰዓት 10 ናይ ንግሆ እንድዩ፣ 6 ወስኽሉ። Yeah, it's gonna be ክንደይ? ሰዓት 5 ድዩ ገለ? 5 ገለ መለ ከባቢ። Yeah, ከምኡታት። So ኣብቲ ሽዑ ተብል ማለት እዩ። ቀዳም ቀዳም ኣብኡ ኣለና። እንድሕር ኣብኡ ኣብቲ ግዜኡ እንድሕር ደይመፃኺ የላን ክብለኪ እዩ። እታ ሆስት የላን ክብለኪ እዩ። ኣብታ ግዜኣ ደይመፃኺ ማለት እዩ። ስለምንታይ? ላይቭ ስለ ዝኾነ ከምዚ ክትኣትው ኣለኪ ሽዑ። እቲ ዲፍረንስ is ከምዚ። Go ahead፣ እንታይ ኢልኪ? እንታይ ደልየ፣ እቲ ናይ ጓልኪ እቲ መድሃኒት ትጥቀምሉ ዘለኺ ሓጊዝዋ ንዘረባ ክትብሊ ከዓ ሰማዕኩ እየ፣ ሞር ታሽሙ ኮይነ። Yeah, ናቲ yeah ሰሚዕኺ ምሽ ነርኪ? ልክዕ ከምቲ ናይ ወድኺ እያ ነይራ፣ ኣብኡ በፂሓ ነይራ ማለት እዩ። ኣይትዛረብን ነይራ፣ ሽዑ ብዙሕ ሓገዝ እንዳገበርናላ ኣብቲ ናይ ወድኺ በፂሓ ማለት እዩ። ኣብዚ ሕጂ ግዜ እዚ ከዓኒ እቲ ምስ ገበርናላ፣ እቲ ሳፕልመንት ምስ ገበርናላ፣ እቲ ቪታሚናት ገለ ምስ ገበርናላ፣ ሽዑ ዘረባ ስሩዕ። 3 ሰሙን እያ ወሲዳሃላ። 3 ሰሙን ከማን ኣይገበረትን ኣብኡ እቲ ዘረባ ካብ ትጅምሮ ማለት እዩ። 3 ሰሙን ኣይወሰደላን ማለት እዩ። ፅቡቅ። So you can ኣብቲ ግሩፕ ከዓ make sure ኣብቲ ግሩፕ እተዊ። ኣድሓነት ሰላም በላ። Okay. Is he there? Is he there? ሓራይ ኣድሒን ሓፍተይ። ኣለዉ? Yeah, ኣድሓነት ሰላም በልያ። መን? Wait, what are you saying? ኣድሓነት ሰላም በልያ። እንታይ ኢልኪ? እንድሕር ድገም ኢለዮ፣ ከምዚ ሃይ ኣድሓነት በላ ኢለዮ፣ ሃይ ኣድሓነት ይብለኪ። ኣነ ዝበልክዎ ረፒት ክገብሮ ይኽእል። እቲ ዝሰምዖ ሙዚቃታት ከዓ ይዝምሮ ፅቡቅ፣ ዋላ ትግርኛ፣ ኣምሓርኛ፣ እንግሊሽ ይደግም ፅቡቅ። መዝሙር ስፔሻሊ ይደግም ፅቡቅ ይዝምሮ። ኮኔክሽን ሰንተንስ ግን፣ ፉል ሰንተንስ ግን ኣይዛረብን። Yeah, ግሬሲ ከምኡ ነይራ። I mean መዝሙር ካብ 3፣ ጓል 3 ዓመት ሲ ተንብብ ነይራ፣ already ተንብብ ነይራ። ግን ኣይትዛረብና ነይራ። There's a difference። ምድጋምን ምዝራብን ሓደ ዓይነት ኣይኮነን። ከምዚ ኩሉ ግዜ ድብሎም everything መዝሙር ብጣዕሚ ትዝምር ነይራ። እንድሕር ሪኢኹማ ናይ ቅድም ዋላ ምንባብ ተንብብ ነይራ። ሪኢኻ ኣለኺ? ምንባብ ተንብብ ነይራ፣ ግን ዘረባ እቲ ናታ ተኣሽሙ፣ እቲ ናታ ሓሳብ ክትነግረካ ክትገልፅ ኣይትኽእልን እያ ነይራ። Okay. ኣይትኽእልን እያ። ኣነ ከዓ እሱ እዩ ዘሻቐለኒ። ሕጂ እቲ ምንባብ ፅቡቅ፣ ሕጂ ዋላ ኣብቲ ትምህርቲ ኣይዛረብን ስለ ዝነበረ ቁሩብ ተኣሽሙ ኮይኖም፣ ድሓር ከንብብ ምስ ጀመረ ሰንቢዶም። ኣብ ክሪስማስ ከባቢ እዩ ከንብብ ጀሚሩ። መዝሙር ሂቦሞም ዝንበብ ሲ ሒዛሃሉ ከላስ ኣንቢብዎ እታ መምህር ሰንቢዳ። የንብብ ኣሎ ብጣዕሚ ኢልሃኒ። ሕጂ ቁሩብ ለውጢ ንዓይ ተስፋ ገይረ፣ ግን ሓሳቡ ክገልፅ ስለ ዘይክእል ከዓ ተኣሽሙ ይገብረኒ፣ የጨንቐኒ። He will ክገብር ይኽእል እዩ። Because ለምንታይ? ኣፉ ከፊቱ ኣሎ already። ኣፎም እንድሕር ከፊቶም የብልልኩም ኣለዉ፣ ተኣሽሙ እዮም ድነግርኩም ዘለዉ። Already ክእለት ከም ዘለዎም ይነግርኩ ኣለዉ። ቁሩብ ጥራሕ ምድፋእ እያ ድደልዩ ዘለዉ ማለት እዩ። So እቲ ተኣሽሙ ኣብቲ ግሩፕ ኣለኺ ዲኺ? ኣብቲ ግሩፕ ኣለኺ? ኣብቲ ግሩፕ ኣለኹ። That's good. So እሞ ርኢኽዮ ኣለኺ ማለት እዩ። እቲ ዶኪመንት ገይረዮ ዘለኹ መዓስ እየ? ትማሊ ድየ ገይረዮ ዘለኹ? ርኢኽዮ ኣለኺ? ሕጂ ኣይመፀንን ኣሎ። I don't know, that's why እንዲ ደኣ ቅድሚ ሕጂ እውን ፅሒፈልኪ ነይረ መሰንጀር መልእኽቲ፣ ኢሜይል ሰዲደልኪ ጌጋ ኢሜይል። ኣብ መሰንጀር ኣይትብልለይ። ኣብዚ ኣብቲ ተኣሽሙ ክትፅሕፍለይ ትኽእል ኢኻ ኣብቲ ግሩፕ። ንምንታይ? ኣብቲ ግሩፕ ቁሩብ ሰብ ስለ ዝኾነ I know ከብል ይኽእል። ኣብ መሰንጀር too many people፣ ብዙሓት ሰባት እዮም ዝፅሕፍለይ። ሕጂ መን እዩ ነየናይ ደልዩ ይብለኒ ኣሎ ክገብሮ፣ ሙሉእ መዓልቲ ኮፍ ኢለ ንዕኡ ክገብር ክውዕል ኣለኒ ማለት እዩ። But ኣብቲ ግሩፕ ኣብኡ ክትፅሕፍለይ ትኽእል ኢኺ። ኣሎ ከዓ ከም ዝበልኩ ዝኾነ ሰብ ከዓ ኣብኡ ደሎ ሲ ኩሉ ፈልጦ እዩ። እዚ ኣብኡ ደሎ ስድራ ቤት ኩሉ ፈልጦ እዩ። እዚ ስለምንታይ ንዓይ ይረኽቡኒ ኣለኹ፣ ሓደ ብሓደ ይዛረቡኒ ኣለዉ፣ ኣብቲ ናይ ቀዳም ይመፁ ኣለዉ። እዚታት ኩሉ ይፈልጥዎ ኣለዉ already። So ዋላ ኣነ ተደይመለስኩልክ እውን anybody ክምልሰልክ ክኽእል እዩ። Okay. ሕጂ 10 ብኣኻትኩም ኢኺ ትኣትዉ ዘለኺ ቀዳም? ናይ ንግሆ፣ yeah, Central 10 ብኣኻትኩም። I'm trying to remember. Wait, hold on፣ ክነግረኪ እየ ብኣኻትኩም። ካልኩሌት ገይረ ባዕለይ ተኣሽሙ ክገብሮ እየ። Actually I can tell you፣ ኣብዚ ፅሕፈ ነይረ፣ ዓንተወ ይነግሮም ነይረ ብኣኻትኩም። I can tell you actually here፣ ንኩላኻትኩም ክበኩም እየ actually ናይ ቀዳም ቀዳም። ብኣኻትኩም ሰዓት ክንደይ ይኸውን ኣሎ? UK is 4፣ ሰዓት 4 ናይ ምሸት። 4። Yeah፣ ሰዓት 4። And then ኣብዚ ክገብረልኩም እየ ናይ ተኣሽሙ፣ let me see፣ ናይ ቀዳም ቀዳም ኢለ ኣብዚ ክገብረልኩም እየ። እቲ መእተዊ ዋላ ኩሉ ብዚ ክገብረልኩም እየ። Then okay በለ፣ ሓራይ፣ ቻው። እግዚኣብሔር ፀጉኡ የብዝሓልኪ መመሊሱ። ኣሜን። ብዙሓን በረኸት ኩኒ። ኣሜን፣ ኣሜን፣ ኣሜን ዝሓፍተይ፣ ኣሜን። ሓራይ፣ ቻው። Okay, bye. Hello, who's that? Somebody ደዊልካ ኣለኻ። Hold on. Okay. ገይረልኩም። Let's see. እቲ ናይ ቀዳም ቀዳም ኣብዚ ክሰደልኩም እየ፣ ኦኬ? I think በዚሑ ኣሎ። ቁሩብ ገይረ maybe ክሰደልኩም እየ። ፅንሑ ክሰደልኩም እየ። ኩሉ ኣይወሰደለይን፣ so ፈፍርቂ ገይረ ዋላ ክሰደልኩም እየ፣ ኦኬ? Here you go. እቲ ሰዓታት እናሃለ ሰዲደልኩም ኣለኹ። And then እቲ ኢንፎርሜሽን ከዓ እናሃለኩም እቲ ክትርእይዎ ትኽእሉ ማለት እዩ። እቲ ዙም ኣብኡ እንድሕር ኣቢልኩም እቲ ሰዓታት ከዓ እናሃለኩም ይነግረኩም በብዓዱ። ቀዳም ቀዳም ኢና ንገብሮ ሰዓት 10 ብኣና። So በቲ ናይ ዓድኹም ናይ ዓዲ እንግሊዝ ሰዓት 4 እዩ ማለት እዩ ናይ ምሸት። ብስዊድን ዘለኹም ኣምስተርዳም፣ ኦስሎ ገለ ዘለኹም ሰዓት 5 ናይ ምሸት እዩ ማለት እዩ ብኣኻትኩም። ኣብ ኣፍሪቃ ኣብ ኣስመራ፣ ኣዲስ ኣበባ ገለ ዘለኹም ሰዓት 7 ብኣኻትኩም። ኣብ ቶሮንቶ ዘለኹም ሰዓት 11 ናይ ንግሆ ማለት እዩ። ብኣይ ከዓ ሰዓት 11፣ I mean ሰዓት 10። So ኣብኡ ከተብሉ ትኽእሉ ኢኹም ማለት እዩ። እቲ ግሩፕ፣ no፣ እቲ ተኣሽሙ፣ እቲ ግሩፕ ናይ ፌስቡክ ግሩፕ Our Family Life with Autism እዩ ድብል። Our Family Life with Autism እንድሕር ኢልኩም ኣብ ግሩፕ ኣብቲ ፌስቡክ ክትረኽብዎ ኢኹም። ጆይን ክትገብሩ ኣለኩም። እዚ ካልእ ግሩፕ ንብሎ ዘለና ናይ ቀዳም ቀዳም ንብሎ ዘለና ግን ኣብ ዙም ኢና ንራኸብ። ከምዚ እዚ ትድውሉለይ ማለት እዩ፣ ቪድዮ ተኣሽሙ ኩሉ ሰብ ነብል ማለት እዩ። ብዙሓት መፂና ነርና ሎማዓንቲ። ሕጂ I think ሰብ ከማን ስለ ዝበዝሕ ደሎ፣ I think እታ ክገብረ ናይ ሰዓት 10 ክገብረ፣ ሰዓት 11 ከዓ ክገብረ። ንምንታይ ገሊኡ ሰብ ኦረዲ ኣብቲ ፕሮግራም ዝኣተወ፣ ለውጢ ዝርኢ ደሎ ገለ እንዲ ንዓኣቶም I think ሓደ ሰዓት ክገብረሎም እየ። ነቶም ሓደሽቲ ትኣትዉ ደለኹም ከዓኒ ሓድሽ ክገብረልኩም እየ። ስለምንታይ ኩሉ ሰብ እንዳተበለ እቲ ነናቱ ምእንቲ ክረክብ። ከዚ ገሊኦም ኣለዉ ኦረዲ ተማሂሮም ኣብ ፍርቂ ዝበፃሕና ስለ ዘለና ከምኡ ክገብር እየ። ተኣሽሙ ከምኡ ክገብር እየ። Anyway፣ እቲ ግሩፕ ሕቶ እንድሕር ኣለኩም፣ እንድሕር ክትብሉ ደሊኹም፣ ክትጅምርዎ እንድሕር ደሊኹም፣ ነዚ ከመይ ጌርካ ከም ዝጅመር ንሕብረኩም ማለት እዩ። ካልእ ከዓኒ ነቶም ዝጀመርኩሞ ከዓኒ ለውጢ ትርእዩ ኣለኹም ዲኹም? እንድሕር ለውጢ ዘይትርእዩ ኣለኹም እንታይ ክትገብሩ ከም ዘለኩም ካልእን ንነግረኩም፣ ይሕብረኩም ማለት እየ። ኦኬ፣ ኦራይት፣ ክገድፈኩም እየ። ኔክስት ታይም ከዓኒ ክብለ ብስራት ረኺበ ኣለኺ፣ ርእየ ኣለኹ እቲ ቆፀራ ጌርክዮ ዘለኺ። ኔክስት ታይም ከዓ ከምዚ ገይረ I'm gonna try ከምዚ ገይረ ክኣቱ ማለት እየ። ግዜ ክህልወኒ ከሎ ገለ። That's why ኣብ ኩሉ ክገብር ኣይክእልን እየ። ኣብ ሓደ ሓደ ግዜ ኣብ ፌስቡክ ላይቭ ከብል፣ I think ክነግረኩም እየ ነቶም ከምዚ ትብሉ ማለት እዩ፣ ብናይ ኦቲዝም ገለ ሕቶታት ዘለኩም ኣብዚ ከብለኩም እየ ማለት እዩ። ሕጂ ክቕበል ኣይክእልን እየ። ኦኬ፣ እንድሕር ቆፀራ ክትገብሩ ደሊኹም ሓደ ብሓደ ቆፀራ ትገብሩ ትኽእሉ ኢኹም። I do charge ሓደ ብሓደ እንድሕር ከምዚ ገይረ ክምህር ከለኹ ወላ ሓንቲ ቻርጅ ኣይገብርን እየ። That's why ኣብዚ ሕቶ ግበሩ ይብለኩም። ሓደ ብሓደ እንድሕር ግዜ ደሊኹም ቻርጅ ይገብር እየ። ከምዞም ናይዚ ዓዲ ከማን ኣይኮንኩን ቻርጅ ዝገብረኩም። መብዛሕትኡ ግዜ ነዚኦም ሓበሻ ወይ ብተኣሽሙ ትመፁ ኣብቲ ግሩፕ ዘለኹም ገለ 50 ቅርሺ ንሰዓት እየ ደብለኩም ማለት እዩ፣ ኮንሰልት ገለ ክንገብር። So ብከምዚ ገይረ በዚ ድህቦ ተኣሽሙ it's free service እዩ ንዓይ። ደስ ኢልኒ ክምህር ስለ ባህጊ ደለኒ ኢለ ድገብሮ ማለት እዩ። ኩሉ ነገር anyway ካብ እግዚኣብሄር እየ ድረኽቦ። ኣብ ከማና ዝረኸቦ ብዙሕ ነገር የለን። ሰብ ብከምኡ ደብሎ እዩ። ብሓደ ግዜ እንድሕር ክብለኩም ደሊኹም ግን that's ስራሐይ እሱ። That's what I do። ሓደ ብሓደ እንድሕር ትገብሩ ከለኩም I do charge። እኒ ይነግረኩም እየ ኣብቲ ካላንደር ገለ ማለት እዩ። ክትሕዙ ትኽእሉ ኢኹም ማለት እዩ። ሕጂ ቡክ፣ ኩሉ ቡክ እየ ኮይነ ዘለኹ። I think ስጋዕ ኔክስት ዊክ ድዩ ገለ ነገር ቡክ እዩ ኮይኑ ዘሎ። ክትብሉ ትኽእሉ ኢኹም ማለት እዩ። ኣብኡ ክትሕዙ ትኽእሉ ኢኹም። Yeah, I'm very book እየ ኮይነ ዘለኹ ስጋዕ 2 3 weeks። I think ነቶም ገሊኦም ከተብሉ ትኽእሉ ኣብ ዕለት 7፣ ዕለት 9፣ ዕለት 20 ይርኢ ኣለኹ ተኣሽሙ ኦፕን እንደኾነ ገለመታት ኣብኡታት ክትኣትዉ ትኽእሉ ኢኹም ማለት እዩ። Anyway፣ ክገድፈኩም እየ። ፅቡቅ ርሑስ ቀዳመ ሰንበት ይግበረልኩም። ከምዚ ጌርኩም እንድሕር ክትብሉ ደሊኹም ኣብ ዩቱብ ክኣቱ ድደለኹ ከዓኒ እዚ ዩቱብ ብዙሕ ኣይጥቀመሉን እየ። ኣብኡ እተዊ፣ ስለምንታይ ኣብኡ ደይትኣትዊ ገለ እዩ ሰብ ድብለኒ። ግዜ ከዓ የብለይን። ዋላ እቲ ናይ ፌስቡክ ከማን ናብዚ ክገብሮ ግዜ ገለመለ የብለይን። So it's easy። ካብዚ ናብ ፌስቡክ ሼር ክገብሮ is easy። ካብ ነቲ ናይ ፌስቡክ ዳውንሎድ ገይረ ናብዚ ከብል ገለ ግዜ ኣብኡ የጥፍእ ብዙሕ ማለት እዩ። So ግዜ ከዓ ኣብ ምምሃር ምጥፋእ ይሕሸኒ ካብ ናብዚ ናብዚ ከብል ማለት እዩ። ኩሉ ባዕለይ ስለ ዝገብሮ። ቆፀራ ሕዙ፣ somebody ተብሉለይ ኣለኹም ኣብ ዋትሳፕ፣ ቆፀራ ሕዙ ኣብቲ ካላንደር ዝገበርኩልኩም። ኣብዚ ክገብረልኩም እየ ኩሉ፣ by the way፣ ኦኬ? ብዛዕባ ADHD ቆልዓ ኣለዎም፣ ውዑያት እዮም ገለ እንድሕር ድብልኹም ኮይኖም፣ ኦቲዝም እንድሕር ፀገም ኣለዎም፣ ወይ ከዓኒ እቲ ምልክታት እንድሕር ትርእይዎ ኣለኹም፣ ወይ ዝኾነ ድለይ ዘለዎም፣ ኣብ ዘረባ ድዮም ድለይ ዘለዎም፣ ዝኾነ ነገራት ክትብሉ ትኽእሉ ኢኹም ማለት እዩ። ዋላ ናይ ተኣሽሙ ኣለዉ ብዙሓት ከማን ናይ ኤንግዛይቲ፣ ገሊኦም ቆልዑት ኤንግዛይቲ ዘለዎም ኣለዉ። ምስኣቶም እውን ይራኸብ እየ። ብዙሕ ተኣሽሙ እየ። ዳት ስርሐይ ከምኡ እየ ዝገብር። ብዙሕ ኣብ ናይ ሓዳር ሽግር ዘለኩም ገሊኹም ትድውሉለይ ኢኹም ኦረዲ፣ ምስ ብዙሓት ሓበሻ ዝሰርሕ ኣለኹ ከምኡታት። ብዙሕ ኣንስቲ ብናይ ፖስትፓርተም እንድሕር ትብላ ኣለኽን፣ ብዙሕ ነገራት ብከምኡታት እየ ዝሰርሕ ማለት እዩ። So ኢንፎርሜሽን ናተይ ኣለኩም ማለት እዩ። ኣዜብ ኣብቲ ግሩፕ እተዊ፣ I can't፣ ሕጂ ወዲአ ስለ ዘለኹ ከብለልኩም ኣይትኽእልነ። And then ኣብቲ ዩቱብ ከይድኩም ኣለኩም ናይ ፕሮቶኮል ናይቲ ትብልዮ ዘለኺ ኣብ ዩቱብ ኣሎ። ምሂረዮ ስለ ዝኾንኩ ብዛዕባኡ ኣብኡ ኣትየ ክርእዮ፣ ኦኬ? ሕራይ፣ ቻው። ርሑስ ሰላም ቀዳመ ሰንበት ይግበረልኩም። ባይ። ሃይ፣ ቻው።